ኮነይ ብማዕዶ፣ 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 ብማዕዶ። ሰብ ዝበለ ይበል ንግበሮ ግህዶ፣ ንግበሮ ብግህዶ። ዝፈትወኪ ሓፍተይ ወይ ብቁም ነገር። ይስማዕ ኣሎ ዶ እስከ ሓደ ሓደ? ሓባ ሓባ እስከ ሃቡና። ይስማዕ ኣሎ ድዩ? ይስማዕ ኣሎ ማለት እዩ። ፍቕርና ካብ ኮነ ብሃይታ፣ ሃይታ፣ ብሃይታ፣ ሃይታ። ንኺድ ንዓድና ክንበልዕ ጣይታ፣ ክንበልዕ ጣይታ። ዝበደጊ ሓብተይ ወይ ቁም ነገር። ኣነሲ፣ ሓደ ሓደ ግዜ ድምፁ ብለካ ናይዞም ደንብያውያን ነው። እስከ ስጋብ ቁርብተይ ግዜና ዝኣክል ድራማ ንስማዕ። እስከ ናይዞም ደንብያውያን ድራማ ንስማዕ። ብፍላይ ከዓ፣ ብፍላይ ኣብ ብትግራይ ገይሮም ዝመፁ እዮም እዞም ሰባት እዚኣቶም። መብዛሕትኦም ተሪኦሞም ብትግራይ እዮም መፅኦም። ሕጂ ብትግራይ ክመፁ ከለዉ ኣብ እቲ መዓስከር ከሎ፣ ወያነ ከምዚ ገይሮምና፣ ወያነ ብሩኻት እዮም ገለ ነይሮም ግምጥል ኢሎም፣ እንታይ ከም ዝብሉ ከዓ ንስማዕ እዮም። መጀመርያ ሸር እሞ ግበርዎ፣ ናብ ኩሉ ክበፅሕ። ክቡራት ኣሕዋት ሸር ግበርዎ እስከ። ሸር፣ ሸር ሲ ሳንቲም ዕውርቲ ትኸፍሉላን ኢኹም ኖ? እንታይ ኢኹም ኮንኩም? ሸር ግበርዎ፣ ሸር፣ ሸር። እስከ ንደንብያውያን ንስማዕ እዮም እስከ። እቲ ቆማል ክሳዱ ረጊጹ ትሕቲ መሬት ስለ ዘሕደሮ፣ በዚ ሓጎስና ወሰን የብሉን። ቆማላት ኩሉ ግዜ ንታሕቲ እዮም። እዚ እንዳውሓዶም እዩ። ከምዚ ሕጂ እውን ትሕቲ መሬት ይእተዉ። የቐነለይ፣ ዓወት ንሓፋሽ። ወያነ ዕርበታ ትማሊ ኣብ መቓብራ ስለ ዝኣተወት፣ ዓወት ንሓፋሽ። ተሓበኑ ኤርትራውያን፣ ንሕና እውን ሕቡናት ኢና። ዓወት ንሓፋሽ። በዚ ሓመድ ድበ ናይ ወያነ ብጣዕሚ ተሓጒስና ኢና። ዕድመ ንህዝባዊ ግንባር፣ ዕድመ ንመራሕትና፣ ሓጎስና ወሰን የብሉን። ዓወት ንሓፋሽ። ዓወት ንሓፋሽ። እቲ ዘራጊ ሰላም፣ ሓመድ ድበ ኣብዚ ከነውዕል፣ ሓጎሰይ ወሰን የብሉን። የውሃና ንህዝቢ ኢትዮጵያን ኤርትራን። እግዚኣብሔር ኣምላኽ ምሳና ኣሎ። ኣጆኹም፣ ብጣዕሚ ዓወት ተሓጒስና ኣለና። ከምታ ዝበለት ሓፍትና፣ ህዝቢ ኢትዮጵያን ኤርትራን ተሓጎሰ። ኣብ ውሽጥና ዘሰቀየና ዝነበረ ስርዓት፣ ዮሃና ንምሉእ ህዝቢ ኤርትራ፣ ዮሃና ክቡር ሃገር ኤርትራ፣ ፕረዚደንት ሃገር ኤርትራ ኢሳያስ ኣፈወርቂ፣ እንቋዕ ኣሓጎሰኩም። ቀንዲ ንስኹም ስለ ዝመከትኩም፣ ቀንዲ ንስኹም ስለ ተጸመምኩም ኣብ ደረጃ እዚ እንቋዕ ኣርእየኩም ኣምላኽ። ናይ ብሓቂ ተሓጒስና፣ ዮሃና። ሪኢኹሞም ዶ? እዚኦም እዮም። እታ ኩሉ ግዜ ርእሲ ደንብያ፣ ዋላ ደፋእ ኢላ ኣውሮጳ ተመፀት፣ ኣሜሪካ ተኸደት፣ ኣብ ገለ ተኸደት፣ እታ ርእሶም ሓንቲ እያ። እዞም ሰባት እዚኣቶም ድሕር ዳሪኾም፣ ድሕሪ ባይቶኦም ብትግራይ ገይሮም እዮም መፂኦም። ብትግራይ መፂኦም ከብቅዑ፣ ሕጂ ኣብ ልዕሊ ህዝቢ ትግራይ ተፈፀመ ገበን ወይ ከዓ ወንጀል ከም ሓደ ፅቡቕ ገይሮም ወሲዶም፣ ዮሃና ንህዝቢ ኤርትራ፣ ዮሃና ንፕሬዚደንት ኢሳያስ ኣፈወርቂ። ወኢሳያስ ኣፈወርቂ ማዕከሮም ኣግፊሑ እዩ ንኣውሮጳ ሰይግዎም። ሕጂ እቶም ርእሲ ደንብያ ከምዚ እዩ ርእሶም፣ ዋላ ሓንቲ የብሎም፣ ባዶ እዩ። ችከና ናቶም ኩሉ ግዜ ዓሪቢ፣ ዋላ ሓንቲ የብሉን። እቲ ችከና ናቶም ፍልሖ በሊዕዎ እዩ። የብሎምን። ከም ሰብ ዓጽምን ስጋን ሒዞም ጥራሕ እዮም ዝኸዱ እምበር መንፈስ የብሎም። መንፈሶም ብኾኽ ኢሉ ኸይዱ እዩ። ሕጂ ጽልኢ ጥራሕ እዩ። ካልእ ዋላ ሓንቲ የብሎምን። ስለዚ ኣነ ነዚ ክሪኦ ከለኹ ምስ ከመይ ዓይነት ሕብረተሰብ ኢና ንነብር ኔርና? እንታይ ዓይነት ፍጥረት እዮም እዚኣቶም? ማለትሲ ኣብ ሓደ ሕብረተሰብ ጽንተት ወይ ከዓ ሶሳይቲ እንዳኸደ ከሎስ እንድሕር ደኣ እሳቶም ብዮሃና ዝገልጽዎ እንተኾይኖም፣ እንታይ ዓይነት ዮሃና? እንታይ ማለት እዩ ዮሃና? ዮሃና ትብሎ ንምንታይ እዩ? እሳቶም ዓዶም ገዲፎም እዮም መፂኦም ዘለዉ። ኣብ ትግራይ ከዓ መዓስከር ሽመልባ ይኹን ኣብ ካልእ ኣብ ካልእ ተዓቒቦም ነይሮም ከም ኩሉ ሕብረተሰብ ማለት እዩ። ስለዚ እዚኣቶም እዮም። ኣነ ደንቢያ ክብሎም ከለኹ ካብ ዜሮ ተበጊሰ ኣይኮንኩን። ደንቢያ ማለት ጥምቢ እዩ። ሓንቲ ጥንቢ እንድሕር ዳ ሪኢኹማ ኣብ ሓዊ እንድሕር ኣትያ ጥሽ ትብል፣ ምሽ ትኪ ተውፅእ፣ ጨና ግን ክትከፍእ መዓት እያ። ገንቢ እዮም እዚኦም፣ ገንቢ ሃገር እዮም። ጥንቢ ዞባ ቃዛ ዋላ ሓንቲ ማዕቢሎም ተተባሂሎም ኢላ ደፋእ እንተ ኢሎም ኣውሮጳ ተኣትዮም ክዳን ይቕይሩ። እታ ክዳን፣ እታ ልሕቲት ክዳኖም፣ እታ ላም ዝለሓሰታ ወይ ከዓ ዝሓየኸታ ትመስል ሓንቲ ክዳን ሒዞም እዮም ዝነብሩ። ብኣ ጥራሕ እዮም ዝነብሩ። ኣብ መጨረሻ ኣውሮጳ ተኸይዱ ኣብ ሱዳን ጀለብያ ቀይሩ፣ ኣውሮጳ ተመፂኦም ከዓ ክልተ ላንግረር ይቕይሩ። ክልተ ላንግረር እዮም ዝቕይሩ። እታ ሓንቲ ከዓ ከም ገለ ዓይነት ማልያ ወይ ጃኬት ገብሩ። ሽዑ ሓሪፎም ማለት እዮም። ኣውሮጳ መፂኦም ብእሰያስ ገፊሖም ከብቅዑ ኣብዚ መፂኦም ሽዑ እንታይ እዮም ዝብሉና ንዓና? ከዳዓት፣ ከዳዓት ሃገር፣ ንሕና ደቀባት፣ ንሕና ሓደ ልቢ፣ ሓደ መዓንጣ፣ ሓደ ርእሲ፣ ሓደ ኩሊት፣ ሓደ መሸኒት፣ ሓደ ሽልሖ ገለ ብሉና። ግርም እዩ ዝብለካ። ሕጂ ምስዚኣቶም ኢና ኤርትራውያን ንፅዋዕ ነርና። እዚ ዘበን ብጣዕሚ እዩ ዝገርመካ። ዘበን ሲ ንወዲ ሰብ ዘበን ምህሮ እዩ። መን እንታይ ኣበይ ምስ መን ኩሉ ግዜ ክትመሃር ኣለካ። ካብ ዘበን እንተዘይተማሂርካ ትመሃሮ ነጥቢ ዋላ ሓደ የለን። ስለዚ እዚኣቶም እዮም፣ ምስዚኦም ኢና ንነብር ነርና። ብዝኾነ ከም ሓደ ፋኒ ወይ ከዓ መሕለፍ ግዜ ኢና ንጥቀመሎም እምበር ነዚኦም ዋላ ሓንቲ ክንገብሮም ኣይንኽእል ኢና። ምክንያቱ ኦረዲ ርእሶም ኢሳያስ ተጋይስዎ እዩ። እሳቶም ከይተጋየስካዮም ግሱሳት እዮም። ኣብ ዝበፅሕዎ ነገር የብሎም። ሕጂ ደንቢያውያን እዚ እዩ ርእሶም ብምሎም ካብቲኦም እዞም ዝረኣኹሞም ብምሎም ኣነ ድሕሪ ባይቶም ፈልጦም እየ። ኣስማቶም ዋላ ክነግረኩም ኸል ብምሎም ደቂ ዓንሰባ ጋሽ ባርካ ዝዓበዩ፣ ታሕታይ ጋሽ ባርካ ዝዓበዩ እዮም። ኣብ በዓል እቲ ንፈልጦ ማለት እዩ፣ እቲ ናይ ሰበኽ ሳግም። ሕጂ ሓደ ሰበኽ ሳግም እዚኣቶምን ማሕበር ባዞን እኮኒ፣ እቶም ማሕበር ባዞ ካብዚኦም ዘፍልዮም ምክንያት እንታይ እዩ? ማሕበር ባዞ ኣየምልኹን እዮም። ማሕበር ባዞ እታ ናይ ፖለቲካ ርእሲ ዳኣላ ዘይብሎም እምበር ንፀላእዮም ብፅቡቅ ገይሮም ፈልጡ ይቃወሙ። እቲ ፀገም ግን እንታይ እዩ? ፀላእዮምን ፈታዊዮምን መምዮም ክፈልጡ ይክእሉን እዮም። ኣይ ናይ ፖለቲካ የዕውተካ፣ ኣይ ናይ ይኽስረካ ክፈልጡ ይክእሉን እዮም። እሱ እቲ ናይ ማሕበር ባዞ ፀገምና ካባይ ኣትሒዝካ ማለት እዩ። እዚኦም ግን እዞም ትርእይዎም ዘለኹም መበቆል ሰረቶም ድሕር ዳሪእናዮም እዞም ዓንሰባ ዝበሃሉ መበቆል ሰረቶም ካብ ራያ እዮም። ራያ እዮም፣ ተጋሩ እዮም። ዋላ እቲ ላህጃ ናቶም ረኣይዎም እንዶኒ። ስጋብ ሕጂ እኮ ኣብ ኤርትራ እኮ ከም ናቶም ትግርኛ ዝዛረብ ሰብ ዋላ ሓደ የለን። ሕጂ እንታይ እዩ? ሕሉፋት ኤርትራውያን ክኾኑ ደልዩ። ነቲ እሳቶም ዝመፁሉ ዓድስ ዝፀልእዎ። ሕጂ እዞም ደንቢያ እዚኣቶም እንታይ እዮም ክኾኑ ዘለዎም መሲልካ? ንዓ ኣብ ጋሽ ባርካ ትሕርሶም ጥራይ ኢኻ። ትሕርሶም፣ ትቆጥቁጦም፣ ማሸላ ዓፂድ ትዕፅዶም፣ ኣብ ሕርሶ ዝለገሰ ፀሃያይ ተፅህዮም፣ ካልእ ዋላ ሓንቲ የብለን። ኣለዋ ካተን ጋሕሸራት ኣዋልዶም፣ ኣብ ሰብሲ ሓንቲ ጓል ተነስተይቲ ኣብ ዓመት ሓንቲ ግዜ እያ ትወልድ፣ እንተዘይተጋግየ ኣነ። ንሳተን ተን ኣንስቶም ግን ኣብ 6 ወርሒ ሓንቲ ግዜ ትወልድ። ኣብ ዓመት ክልተ ማለት እዩ። ኣብ 6 ወርሒ፣ ኣብ 6 ወርሒ። ከመይ ትንቋቑሐን እንድዒ፣ I don't know፣ ክርዳእኒ ይክእልኒ። እቲ ማሸላ እቲ ፑልቱግ ማለት ብዙሕ ክሳይ ነዳዲ ስለ ዘለዎ፣ ፈሳሲ ስለ ዘለዎ ድዩ ቀልጢፉ ዘጥንሶን፣ I don't know። ኣብ ሓራስ ኮላ፣ ሓራስ ኮላ፣ ንሓራስ ኣይትንቀፍኖ። ካቢ ክንደይ ኣዋርሕ ኢኻ ትጽበ ወይ መዓልታት ኢኻ ትጽበ ምስ ሓረሰት ንሰበይትኻ ስጋዊ ርክብ ኣይትፍጽመላን። ሕዚኦም ግን ሓራስ ምስ ደማ ከሎ እዮም ዝራኸቡ ነንሶም። ሕጂ ደንቢያ ስለ ዝኾኑ፣ ጸማማት ስለ ዝኾኑ፣ ርእሲ ስለ ዘይብሎም ኣብ ከምዚ ዓይነት ህይወት ኣትዉ ማለት እዩ። ኣብዚ መጺኦም ሽዑ ሕሉፋት ኤርትራውያን ኮይኖም ንሕና ሓደ ልቢ፣ ሓደ መዓንጣ፣ ሓደ ርእሲ ገለ ብልና። ካልእ እንታይ እዩ? ናይዚ ወዲ እዚ ማዕበል ክፍላይ ዝበሃል እዚ ጅፍጅፍ ዓጢነ፣ ኣነ እኳ ስለምንታይ ጆን ብላክ ብዛዕባ ማዕበል ዘይትዛረብ፣ ንምንታይ ኢኻ ዘይተብል ገለ ትብልኒ ትኾኑ። ንማዕበል ኣነ ሰብ ኣይሓስቦን እየ። ማዕበልን ሞዴስ ኤልሳ ጭሩምን ሓደ እዮም ንዓይ። ስለዚ ንማዕበል ምዝራብ ማለት ፋይዳ ኣልቦ እዩ፣ ትርጉም የብሉን። ግን ትማሊ ንዓይ የሐጉስኒ፣ ብጣዕሚ የሐጉስኒ። ምክንያቱ ነዞም ርእሲ ኣልቦ ደንቢያውያን መብዛሕቶም ረኺብዎም እዩ። ረኺቦም ተማም ገይሩ ሰግሲጉ፣ ሰግሲጉ፣ ሸርሺሩ፣ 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 ሸርሺሩ ገንዘቡ ኣብዛ ትሕቲ ቁፅፅሩ እትዋ። 20,000 ኣይኮን ዋላ 50,000 ተዝኾን ከማን ንዓይ ኣነ ሕጉስ እየ። ምክንያቱ ነዚኦም ክብልዑ ጥራሕ እዩ ዘለዎም። ክዳን ኣይቅይሩ፣ ደገ ኣይወፁ፣ ኣብታ ገዛ ተዓፅዮም ዋላ ሓንቲ ሙያ ከ የብልዎም፣ ሙያ ክመሃሩ ኣይክእሉን እዮም፣ ዓቕሚ የለን። ምክንያቱ ተምሃራ ዓቕሚ የብሎምን። ሓገዝ ብሓገዝ እዮም ዝነብሩ። ሕጂ እተን ዝኣከብወን ገንዘብ ንዑ ጥራሕ ብሃገራዊ እንዳሸቀጠሱ ንዑ ጥራሕ እዮም ክስታይ ዝገብርዎ ማለት እዩ። ይቕልብዎ። ሕጂ ተፃዊትሎም፣ ማዕበል ከዓ ጎራሕ እዩ፣ ተፃዊትሎም ማለት እዩ። እንታይ ኮይኑ እዩ ዝድወለይ ዘሎ? እስከ ሰምዒ ኢና። ጋሽና ሓበን ደሴ። ኣታ ግደፈኒ እስከ፣ ኣብ ላይፍ እየ ዘለኹ። ሓንሳብ እቶም ትድውሉ ዘለኹም ከይጉሕፈኩም፣ ከይጉሕፈኩም ኣይትደውሉለይ። ክትድውሉ ተደሊኹም ኣነ ሓሳበይ ምስ ገለፅኩ ትድውሉ። ስለዚ ናብ መደብና ክንኣቱ፣ ናይ ሎማዓንቲ መደበይ ብዛዕባ እዚ ኣብ ደንበ ተቃውሞ ተሓቢኡ ዝፀንሐ ሰራቒ ብሽም ቀንዲ ሽሙ ሰሎሙን ኣይኮነን። ማለት ሰሎሙን ደሓን ሰሎሙን መብሎታ ተስፋማርያም ግን ተስፋማርያም ኣይኮነን። ተሻገር እዩ ዝበሃል ኣቦኡ ተሻገር፣ ኣምሓራ እዩ ኣቦኡ። ባይዘወይ ግን ከም ሰሎሙን ተስፋማርያም ወይ ከዓ ወዲ መሬት ኢሉ እዩ ዝኣቱ ነይሩ ፓልቶክ። ኣብዚ ሆላንድ እዩ ምሳና ነይሩ። ኣብ ሆላንድ ክንደይ ግዜ ቆፂርና ምሳና ኣይክመፅእን እዩ። ምክንያቱ ንፈልጦ ኢና ኣይመፅእን እዩ። ሓደ እዋን ምርጫ ናይ ደንበ ተቃውሞ ወያነ ጠለብ ገይሩ ካብዞም ተቃወምቲ ማለት እዩ። በዓል እሱ ትኬት ተዋሂብዎም እታ መበለት ሸርሙጣ ሰበይቱ ጴንጤ እያ ነይራ ሽዑ። ዳሓር ግን ኣምሓረይቲ እያ። ካብ ኣብ ጎጃም ጎንደር ተወለደት ኣምሓረይቲ እያ። ዋላ ኣብ ስመርዋን ከማን ኣድሚን ክትከውን ኢላ ኣብኡ መሪፆማ ነይሮም። ኣድሚን ኮይና ትሰርሕ ነይራ። ስለዚ ትኬት ተዋሂቦም ንደብረ ዘይት ንክምረፅ ኢሉ ከይዱ ካብቶም ተመረፁ ማለት እዩ። ከይዱ እሱ ግን ሒዛቶ ምስ ከደት ዓዲ ኣቦታታ ኣላልያቶ፣ ምስ ስድራ ቤታ ኣላልያቶ፣ ዓዲ ኣቦታታ ኣላልያቶ፣ ገለመታት ኣብኡ እንጀይ ገይሩ ገለ ተመሊሱ። ሕጂ እዚ ትሪእዎ ዘለኹም ሰሎሙን ሕጂ ሲሎ ግራንደ እዩ ዝኣትዩ ዘሎ። ካብ ስር መሰረቱ ኣብ ሆላንድ ከሎ በዚ ኣልከማር ዝበሃል ቦታ ይቕመጥ ነይሩ። ኣብኡ ይቕመጥ ነይሩ። ነቲ ምምሕዳር ናይ ኬሜንተ ወይ ከዓ ምምሕዳር ናይቲ ዝቕመጦ ቦታ እንታይ ኢሉ ሂብዎም? ኣነሲ ከም ገይረ ባር ዝኾነ ሓንቲ ሾፕ ከውፅእ ደልየስ ሓገዝ ገለ ኢሉ ሓቱ 30,000 እዮም 40,000 ዩሮ ሂቦሞ። ኣብ መጨረሻ ነዘን ገንዘብ እዚአን ሒዝወን ምስ ሰበይቱ ተማላጠት ንካናዱ። ሕጂ ስጋብ ሕጂ ንሳቶም ኣብ ሊስት እዮም ዝደልይዎ። ገንዘቡ ናይቲ ገዛ ክራይ ኣይከፈለ፣ ናይ ገለ ኣይከፈለ፣ ንብረቱ ኣየበለ፣ ብኣ ገይሩ ሃዲሙ ካናዳ ኣትዩ ማለት እዩ። ኣብ ካናዳ ኣትዩ ሕጂ ትሪእዎ ዘለኹም ዝሰርቕ ዘሎ። ሎማዓንቲ ብዛዕባ ናቱ ኣለኒ። ካልእ እዚ ናይ መቐለ ደብዳብ እዩ። ሳልሳይ እዛ ገፋሕ መዓኮራ ሓሊብካያ ወይ ከዓ ሓቒንካያ ጸባ ዘይተውፅእ እዛ ስታዝ ስዒድ ዶ ዋላ ዓብዱ ዶ ዋላ ገለ ትበሃል ትግራወይቲ እየ ትብል ግን ናይ ትግራይ መንነት ዘይብላ ጀልጃል ገፋሕ መዓኮር ኣረጊት ንዓ ሎማዓንቲ ከስምረላ ጽቡቅ ገይረ ጢዛ ክውቅጣ እየ። ከም ሳልሳይ እዞም መራሕቲ ሃይማኖት ኦርቶዶክስ ኣገልገልቲ ስርዓት ዶ ኣገልገልቲ ህዝቢ እዚኣ ኣላትኒ። ሎማዓንቲ ውሕውሕ ከብለኩም እየ። ሸር ግበርዎ። ክትዛነዮ ምጆም ብላኪኖ ዘማሳዊኖ ገጂ መለኪኖ። ሓንቲ ግን ክነግረኩም እየ። እዚ ዋዜማ ኢሉ ኣትዩ ዘሎ ኣብ ፌስቡክ ሓንቲ ካሴት ሓቲሙ ኣሎ ወይ ከዓ ሓንቲ ሲንግል ደርፊ ደሪፉ ኣሎ። ሚካኤለ ወልደ ገብርኤል። ስለዚ ናቱ ከስምዓኩም እየ። ኣብቲ ዩቱብ ኣቲኹም በቲ ናተይ ፔጅ ኣለኩም ድሕሪት ሸር ገይረ ኣለኹ። ሳብስክራይብ ሸር ግበርሉ። ምክንያቱ ሰብዚ ውፁዕ እዩ፣ ተቃላሳይ እዩ፣ መንእሰይ እዩ፣ ስማርት ማይንድ ዝኾነ ሓንጎል ዘለዎ ሰብ እዩ። ናቱ ሙዚቃ ሓንቲ ከስምዓኩም እየ። ድሒሩ ኣብ መደበይ ንኺድ። ሌትስ ጎ። ሸር በለታ ወዲ። እሳተ ጎሞራ ይዕጽፍ ቅልጽሙ ናይ ሰማይ ኣሞራ። ኮብራ እሳተ ጎሞራ ይዕጽፍ ቅልጽሙ ናይ ሰማይ ኣሞራ። ኮብራ እሳተ ጎሞራ ይዕጽፍ ቅልጽሙ ናይ ሰማይ ኣሞራ። ብላዕሊ መፅየ ቆሊብካየ። ስማዕ ኣሎ ድዩ? ኣቃፂልካየ። ንፅህ ደካ ሓቂ ዝዛሪ። ስማዕ ኣሎ። ኣደስ ወሊዳ ተባዕታይ ነብሪ። ሽላ ወሽላ፣ ሽላ ቆሊባ ዘይብትኽ ማሕተም። ተቐኒትካ ኣርኢኻዮም መንነትካ። ሽላ ወሽላ፣ ሽላ ቆሊባ ዘይብትኽ ማሕተም። ተቐኒትካ ኣርኢኻዮም መንነትካ። መን ዲኻ? ኣየ ትግራዋይ። ወዲ መን? ወዲ ወያናይ። መን ዲኻ? ኣየ ትግራዋይ። ወዲ መን? ወዲ ወያናይ። ኣታ በዓል ከበሮ፣ በሎ እስከ ደክሮ፣ ጥዑም ጥዑም እዩ ዘሎ፣ ጓይላና ነመክሮ። ኣታ በዓል ከበሮ፣ በሎ እስከ ደክሮ፣ ጥዑም ጥዑም እዩ ዘሎ፣ ጓይላና ነመክሮ። ዕልል እዮም እኮ፣ ሰላም ከሊኦም ናቶም ሰባት። ሓንቲ ቃሉ። ኣታ ወዲ ኣብ ላይፍ ኣሎ፣ ኣነ ብጉሕፈካ ዶ? ከምኡ ነይሩ ታሪኽ ዓዲ። ኣንታ እዞም ማሕበረሰብ እዚኦም እኮ፣ ኣታ ኣብ ላይፍ ኣለኹ፣ ሰምዓን ላምሽ? ኦኬ፣ ሶሪ፣ ሶሪ፣ ጆን ብላክ። ኦኬ፣ ጠዋሊ። ኦ ማይ ጋድ። ወሪስካዮ። ንዓስከ ንዓ፣ ንዓ፣ ሻሕ በል። ሕድርኻ። ኣሰይ ዕልል፣ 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 ዕልል። ንህልእ ጎሚላ ትግራይ ከም ልቡ ይዘልል። ኣሰይ ዕልል፣ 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 ዕልል። ንህልእ ጎሚላ ትግራይ ከም ልቡ ይዘልል። ኣሰይ፣ ሰይ፣ ሰይ። ኣታ በዓል ከበሮ፣ በሎ እስከ ዘክሮ፣ ጥዑም ጥዑም እዩ ዘሎ፣ ጓይላና ንመክሮ። ኣታ በዓል ከበሮ፣ በሎ እስከ ዘክሮ፣ ጥዑም ጥዑም እዩ ዘሎ፣ ጓይላና ንመክሮ። ዕልል በሊ ወላዲ ሓየት ኣደ ጅግና ተባዕ ንመኸተ ዕልል ዕልል በሊ እስከ ዓልሊ ዕልል ዕልል በሊ እስከ ዓልሊ ዕልል በሊ ዕልል በሊ ንወ ኣደ ጅግና መሊስካ ዓልሊ። ግዜ ዘይህብ ግዚኡ ክዝመት ሓንቲ ቃሉ ትግራዋይ ወይ ሞት ከምኡ ነይሩ ታሪኽ ዓዲ ኣቦኻ ወሪስካዮ ተቐቢልካ ሕድርኻ። ኣሰይ ዕልል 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 ንህልእ ጎሚላ ትግራይ ከም ልቡ ይዘልል። ኣሰይ ዕልል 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 ንህልእ ጎሚላ ትግራይ ከም ልቡ ይዘልል። ኣሰይ ሰይ ሰይ። ቴንክ ዩ፣ ቴንክ ዩ፣ ኣዝየ መዓርከይ፣ ንእሽቶ ሓወይ፣ ቴንክ ዩ፣ ቴንክ ዩ። ቀጽሎ፣ ቀጽሎ ኣጆኻ። ናይ ብሓቂ ድምጺ፣ ናይ ብሓቂ ግጥሚ፣ ዋላ እቲ ዜማ ከማን፣ ብጣዕሚ ጽቡቕ። ስለዚ፣ ኣተባብዕዎ፣ ንእሽቶ መንእሰይ እዩ፣ ሓያል እዩ። ክንተሓወሮ እዩ ዝግብኣና፣ ንኻልኦት ከማን ተብልኹም። ስለዚ ናብ መደበይ ክኸይድ እየ። ሎማዓንቲ ኣብይ ኣብ መቐለ፣ ትማሊ ደብዲቡ ኣሎ። ኣብ መቐለ ማለት እዩ፣ ገባር ዘለዎ ወይ ከዓ ሲቪላን ዘለዎ ገባር ደብዲቡ ኣሎ ነፋሪት። ሕጂ ብዙሓት ሰባት ቀቲሉ ኣሎ። እንታይ እዩ ዘርእየካ? ንዓይ ናበይ መልሰኒ? ንድሕሪት ናይ መንግስቱ ሃይለማርያም ኣብ 1990 ባጽዕ ውድቀቱ ምስ ተቐራረበ፣ ኩሉ ግዜ ዲክታተራውያን ወይ ኣምሓሩ ኣብ ውድቀቶም ምስ ቀረበ እንታይ እዮም ዝገብሩ? በቃ ብድሕረይ ሳዕሪ ትብቆላ ኣድጊ ዝዓይነቱ ስራሕ እዮም ዝሰርሑ። ሕጂ ቅብጸት ናይ ባጽዕ እዩ ንዓይ ዘዘኻኽረኒ። ቅብጸት ናይ ባጽዕ፣ ህዝባዊ ግንባር ባጽዕ ምስ ሓዛ፣ ኣብ ገባር እዩ፣ ደብዳብ ጀሚሩ መንግስቱ ሃይለማርያም። እዚ ትሪእዎ ዘለኹም ቆልዓ እዚ ኣብይ ዝበሃል መጀመርያ ዝኾነ ሰብ ክፈልጦ ዘለዎ፣ እዚ ናይ ኣብይ መልእኽቲ ኣይኮነን፣ እዚ ናይ ኢሳያስ መልእኽቲ በሎ ስለ ዝበለ እዩ። ምኽንያቱ ብወታደራዊ ዓይኒ እንተርኢናዮ ብኣጋር ስለ ዘይከኣልናዮም ንኣዲስ ኣበባ ይቀራረቡ ስለ ዘለዉ፣ እንድሕር ደኣ ንመቐለ ክንድብድብ ጀሚርና፣ እሳቶም ምእንቲ ህዝቦም ከድሕኑ ክብሉ ንድሕሪት ክምለሱ እዮም፣ ሪትለስ ክገብሩ እዮም፣ ወይ ከዓ ከዝልቑ እዮም። እዚ ዓይነት ወታደራዊ ሓሳብ እዮም ከይዶሞ። ግን ኣይከኣልን እዩ። ደብዳብ ክገብሩ ክብሉ እዮም፣ ሰብ ክቐትሉ ክብሉ እዮም፣ ቆልዑት መንእሰያት ክቐትሉ ክብሉ እዮም፣ ግን ኣይከኣልን እዩ። ኣብዚ ሕጂ እዋን፣ ኣምሓሩ ደሞም ዝስተየሉ ዘሎ እዋን፣ ኣብ መቐለ ከይዶም ሰባት ተቐተሉ፣ ኣብ መቐለ ከይዶም ክሳይ ተገበሩ፣ ነፋሪት ገለ እንተደብደቡ፣ ነቲ ዘሎ ቃልሲ ንድሕሪት ዝመልሶ ኣይኮነን። እንታይ ደኣ? ኩሉ ግዜ ዲክታተራውያን ኣብ ውድቀቶም ከምዚኦም ዘርኣዩ። ኢሳያስ ኣፈወርቂ ንኣብነት፣ G15 ኣብ ሕቶታት፣ ብኽሳዱ ሕቶታት፣ ብኽሳዱ ሓንቆም ምስ ጀመሩ፣ እንታይ ገይሩ? ክኣስሮም እዩ ጀሚሩ። እዚኣ ዲክታተር እንድሕር ደኣ በታ ንዕኡ ትሕምቖ ነገር እንድሕር መጺኡ፣ ኣማራጺ የብሉን። እታ ዝወስዳ ሳይት ምቕታል፣ ምሕራድ ወይ ምእሳር እዩ። ኢሳያስ ከኣ ከምኣ እዩ ገይሩ ንG15። ሕጂ ከምዚ ዓይነት ክስታይ እዮም ዝወስዱ። ሕጂ ኣብይ ኣብ መቐለ ገይርዎ ዘሎ ፍሽለት እዩ። ዓለም ከኣ ትርላ። ዓለም ግን ሓሳዊት እያ። በዓል ኣሜሪካ ዝኾነ ሰብ ክፈልጥ ኣለዎ። ነዚ ኲናት እዚ ካብ መጀመርያ ቅድሚ ዓመት ነጊረኩም እየ። እዚ ኲናት እዚ CIA ናይ ኣሜሪካ ኲናት እዩ። እሳቶም እዮም ጀሚሮሞ። ምኽንያቱ ወያነ ክህረም ኣለዎ፣ እሳቶም እዮም ዘይግዝኡና። ንኢትዮጵያ ከም ድሌትካ ክትዕንድረላ እንተኾንካ፣ ነምሓራ ሓንቲ ገፊሕ መዓኮራ ጓል ደንቢያ ተሂብካዮ ብዛዕባ ሃገር ጉዳይ ኣይኮነን። ስጋ ኣብልዓዮ፣ ምጥሪ ሃቦ፣ ኣምሓራ እንድድሽ። እንዴ፣ የኔ ኣበባ፣ የኔ ቆንጆ። ኣምሓራ ዋላ ኣምሓራ እንታይ ኣለዎ? ኣምሓራ ምስኪን እዩ። ከብዱ ስጋ፣ ከብዱ ጥራሕ ኣይትጥመ። ከብዱ ኣይትጥመ እምበር ብዛዕባ ሃገር እንታይ ኣፍሊጥዎ? ስለዚ ኣሜሪካውያን ንኢትዮጵያ ከይዕንድሩላ መን ቀንዲ እሾኽ ኮይንዎም ነይሩ? ወያነ እዩ። ንወያነ ክጠፍእ እንተኾይኑ ከዓ ነዚ ብምርጫ ናይ ትራምፕ ወይ ከዓ ናይ ምርጫ ናይ ትራምፕ ዝነበረ ናይ ኣሜሪካ እሱ እንዳተኻየደ ከሎ ህረሞ እዩ ተባሂሉ። ኢሳያስ እንታይ መዓንጣ ኣለዎ ዶባት ሰጊሩ ሰብ ክሃርም? እዚ ናይ CIA ሚሽን እዩ። ቅድሚ ዓመት እየ ተዛሪበኩም ኣነ። ወዳ ስኻትኩም ዝበላዕኹሞ ትርስዑ ኮንኩም። ሕጂ ኣሜሪካውያን ነዚ ኲናት ጠጠው ከብሎ ቀደም ጠጠው ምበልዎ። ቀደም፣ ቀደም፣ ቀደም። ኣይደለዩን። ምኽንያቱ ኢትዮጵያ ክትፈርስ ኣይደልይዋን እዮም። ዋላ ንወያነ፣ ወያነ ሕጂ ቁማር ዝፃወቶ ዘሎ ብህዝቢ ትግራይ መልእኽቲ ናይ ኣሜሪካ ስለ ዝሰምዕ እዩ። ደሓን ኣዳኹሞ ጥራሕ ንኣዲስ ኣበባ ክትኣቱ የብልካን። ምኽንያቱ ኢትዮጵያ ክትፋሕ ክትብል ኣይደልይዋን እዮም። ኣውሮጳውያን ይኹኑ፣ ኣሜሪካውያን ይኹኑ፣ ገለ ይኹኑ። እዚ ናይ በዓል ራሻ፣ ናይ በዓል ቻይና፣ ናይ በዓል ቱርኪ ንጥቕሚ እዩ። ትካላት ክሕዙ፣ መሬት ክገዝኡ፣ ንብረቶም ክሸጡ ተዘይኮይኖም፣ ንኣሜሪካ እዝኒ ገይሮምላ ኣይፈልጡን እዮም። ንኢትዮጵያ ቀንዲ ዝከላኸል ዘሎ ኣሜሪካ እዩ። ኣሜሪካ እዩ ናይዚ ኲናት ዘወላዒ። ኣሜሪካውያን ከ ነዚ ኲናት ጠጠው ከብልዎ ተዝደልዩ ነይሮም፣ ዘደይዋን ጠጠው ምበልዎ። ግን ኣይደለዩን፣ ኣይደለዩን፣ ኣይደለዩን። ምኽንያቱ ሕጂ ኣበ ኸዓ ኣንጻር ኣሜሪካ እዩ ዝመስል እምበር ምስ ኣሜሪካ ውሽጣዊ ርክብ መዓት እዩ ዘለዎ። ንኣብነት ኢሳያስ ረኣይዎ። ኢሳያስ ንኣሜሪካ 24 ሰዓት ክጸርፍ ይውዕል። ንኣሜሪካ 24 ሰዓት ክጸርፍ ይውዕል። ኣብ ትሕቲ ጠረጴዛ ግን ምስ ኣሜሪካ ርክብ ኣለዎ። ኣብነት ክነግረኩም እየ። እዛ ዓረብ ስፕሪንግ ወይ ከዓ ናይ ዓረብ መፈንቀሊ ምንዋጥ ዝመፀ ብናይ CIA ኣሜሪካ ኣይኮነን። ንእሳያስን ናይ ሙሳድን ስለያ ተሰዲዶም ነዚ ናይ ዓረብ ስፕሪንግ ወይ ከዓ ምንቕናቕ ወይ ከዓ ምዕናው መፅዩ ማለት እዩ። ሕጂ ይጥቀምሉ እዮም። ንእሳያስ ኣፈወርቂ ካብ 1970 ናይ CIA ኣባል እዩ፣ ናይ ኣሜሪካ CIA እዩ። ስለዚ እንታይ እዩ፣ ብኣፉ ኣሜሪካ ዶ ከምዚ ገለ ገለ ተበለ ውሽጢ ውሽጢ ይሰርሕ እዩ፣ ምስኣቶም እዩ ዝሰርሕ። ሰብ ግን ኣይርድኦን እዩ። ኣሜሪካ ጸላእትና፣ ኣሜሪካ ጸላእትና ክብሉ ከሎ እቶም ደናቑር ደንቢያውያን ዞባ ቃዛ ኣይርድኦምን እዩ። ኢሳያስ ስጋብ ሎሚ ሰርቫይቭ ገይሩ ዘሎ ብኣሜሪካውያን እዩ። እምበር ኣሜሪካ ቀትሎ እንተደሊ ሓደ ግዜ ሄርታ ኣታክ ኣጥቂዕዎ ከሎ፣ ኣብ ቀጠር ከይዳ፣ ቀጠር ኣብ ትሕቲ ኣሜሪካ ቀደም ምቐተልዎ። ኣብ 1991 ሓሚሙ ናይ ጣንጥሮ ደም ገለ ተመሪዙ ክመጽእ ከሎ፣ እስራኤል ክመጽእ ከሎ ምቐተልዎ ቀደም። ኣይደለይዎን። ይጥቀምሉ እዮም ግን። ሓንቲ ነገር ግን ክነግረኩም፣ በዓል ኣሜሪካ CIA ንሳዳም ሕሰን ናይ CIA ኣባል ነይሩ። ቀዳፊ ናይ CIA ኣባል ነይሩ። ኣብ መጨረሻ ባዕላቶም እዮም ዘዕንውዎ፣ ባዕሎም እዮም ዝቐትልዎ። ይጥቀምሎም፣ ይጥቀምሎም፣ ኣብ መጨረሻ ኣልይዎም። ንእሳያስ ከኣ ይጥቀምሉ፣ ይጥቀምሉ፣ ሕጂ እቲ ዝተጠቐምሉ ኩሉ ወዲኦም እዮም። ኣሜሪካውያን ኩሉ ደልዮም ክገብረሎም ዝግብኦም ንድሕነት እስራኤል ሰሪሑ እዩ። ንነብሱ ከኣ ን30 40 ዓመት ኣብ ስልጣን ጸኒሑ እዩ። ኣብ መጨረሻ ግን ሕማቕ ኣጠፋፍኣ እዮም ከጥፍዎ። ነዚ ክትፈልጡ ክትክእሉ ኣለኩም። ስለዚ እንታይ እየ ዝብል ዘለኹ? እዚ ናይ ኣብይ ስዕረት እዩ። ፍርሓት እዩ። ሓንቲ ነገር ግን ዘይተረድኣኒ ነገር ኣሎ። ሓንቲ ነገር ዘይተረድኣኒ ነገር ኣሎ። ኣብ ናይ ቅድሚ ናጽነት ንሚግ 21 ብ14.4 ረሻሽ ትወድቕ ነይራ። ሚንጣዕ ማለት እዩ፣ ትወድቕ ነይራ። እዘን ናይ ሎሚ ደሓን እስከ ማዕቢለን ይበሃላ። ኣብዚ ሕጂ እዋን TDF ወይ ከዓ ሰራዊት ትግራይ ኣነ ዝበለ ኣፅዋር እዩ ወሲዱ ዘሎ። ኣነ ዝበለ ኣፅዋር እዩ ሒዙ ዘሎ። መዓት፣ መዓት ስዳን ስቲንግ ሚሳይል ዝበሃል ካብ በዓል መቐለ ንበዓል ጎጃም፣ ጎንደር፣ ደሴ ዝሃርም ኣለዎ። ነዚኣተን ክሃርማ ከለዋ፣ ክመፃ ከለዋ ሲ ዘየውድቐሉ ምኽንያት እንታይ? ሸለልትነት ድዩ ዋላ እንታይ? ኣፍኮርስ እፈልጥ እየ ኣነ ከም ወተሃደር ኮምፕሬሰር ኣለወን። እዘን ናይ ሎሚ ኮምፕሬሰር ኣለወን። ዝኾነ ሚሳይል ክመፅእ ከሎ ናይ ዝከላኸል ናተን ፀረ ሚሳይል ዝሃርም ኮምፕሬሰር ወይ ከዓ ዝነጥጎ ኣሎ። ግን ከምዚ ዓይነት ኣብ ማእኸል ከተማ መፅያ ክትሃርም ከላ ገለ ክገብሩ ኣለዎም። ሕጂ ግብረ መልሲ እዚ ሚሳይል ዘርእዩና ዝነበሩ ካብ መቐለ ዝተተሓዘ ሚሳይል ዶ ገለገለ ዝበሃል ሕጂ ንመቐለ ንጎጃም፣ ጎንደር ወይ ደብረ ዘይቲ ወይ ኣዲስ ኣበባ ክትድብደብ ኣለዋ። ግብረ መልሲ ፊድባክ ክበሃል እዚ። እንድሕር መቐለ ተሃሪማ ኣዲስ ኣበባ ክትድሰቕ ኣለዋ። ኣነ ከም ዝብል እምነት እዩ ዘለኒ። ስለዚ ስዕረት እዩ። ትግራይ ትዕወት፣ ሰራዊት ትግራይ ክዕወት እዩ ስጋብ መጨረሻ። እቶም ንህዝቢ ትግራይ ንሞት ትጽበዩ ዝነበርኩም ኤርትራውያን ጻዕጺዕኩም ኢኹም። በዓል ኣባ ጃማ ሕጂ ትማሊ እንታይ ይብል ነይሩ ሰሚዕኩሞ ኢኹም። ኣባ ጃማ ዓርኪ ኣባ ገሪማ ሪኢኹሞ ኢኹም። ዝሕዞን ዝጭብጦን ስኢኑ ከም ከልቢ ውህ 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 ኣብ ስሩ ክሸይን ደልዩ። በዓል ጆን ብላካ ኣብ መትከልና ኢና። እዛ ኤርትራ ትበሃል ሃገር ዋላ ከም ሃገር ገደል ትእቶ። ንሕና መሬት ኣይኮነን ዘገድሰና ኣብዚ ሕጂ እዋን፣ ህዝቢ እዩ። ንዓይ ህዝቢ፣ ኣየናይ ህዝቢ የገድሰና? ነቲ ህዝቢ እየ ዝሓቕፎ። ብዛዕባ መሬት ኣከለ ጉዛይ ሃዘሞ፣ ጎቦ ተኺለ ኣበይ ከይከደና ኣብኡ ክጸኒሕ መጋሃጫ ኮይኑ መዐንደሪ ወኻሩ ኣዛብእ ኮይኑ ዝጸንሓኒ። ህዝቢ ግን ነቲ ህዝቢ ጥራሕ ሰርቫይቭ ክገብሮ ኣለኒ። ብዛዕባ ኤርትራ ዝሓስበሉ ምኽንያት የለን። ኣነ ኤርትራ ገደል ትእቶ ሸለው ትበል። ምኽንያቱ ንሕና ንኤርትራ ሰዊእና ኣለኒ። ስለዚ ናይ እቶም ትድውሉለይ ዘለኹም ኣይትደውሉለይ። ኣይስማዕ እንዴ ዘለኹ? እንታይ ኮይኑ ዳኣሉ ገለ ዘርእየኒ ዘሎ ወደይ ኣብዚ? ብዛዕባ፣ ኦኬ። ካልእ፣ ናብ ሰሎሙን ተሻገር ኢና ክንከይድ። ሰሎሙን ተሻገር፣ እዚ ወዲ በቕሊ ብሽም ሓማሴን ኣብ ናይ ዋን ኔሽን ኣባል ኮይኑ እዩ ቀሪቡ። ዋን ኔሽን ግን ብምሉኦም ተሪኹም በዓል ሰሎሙን ወዲ ኢሰፓ ካልኦትን ካልኦትን እዞም ኣድሓርሓርቲ ናይ ኣምሓራ ዘርኢ ዘለዎም ኣንጻር ኤርትራውነትን፣ ዋን ኔሽን ኢሎምኻ። ዋን ኔሽን፣ ንሕና ዋን ኔሽን ቀደም ኢና ኮይና። ሕጂ ዋን ኔሽን ከምጹልና ተደልዮም ኣይደኖ። ንዓንደ ብርሃን ኮራኹር መዓኮር ዓንደ ብርሃን ዝሓጡ ዝነበሩ ሕጂ ኣባሎም ኮይኑ እዩ ቀሪብና። ኣብ መጨረሻ ግን ሰብዚ ክንደይ ገንዘብ ኣታሊሉ፣ ክንደይ ሰብ ሰሪቑ፣ ዋላ እታ መበለት ሰበይቱ እታ ኣምሓረይቲ ጴንጤ ኮይና ቀሪባ ነተን ጴንጤ፣ "ሃሌሉያ! ኢየሱስና ከምዚ ገብረልና ኣሎ፣ ንኸምዚ መዐደሚ ገንዘብ" እንዳበለት ንኽንደይ ሰባት እያ በሊዓ፣ ሃሌሉያ እንዳበለት። ሕጂ ንስምዓዮ፣ እንታይ እዩ ዝብል ዘሎ እሞ ንስምዓዮ። እታ ጎፋንድሚ ኣውፂዋ ዘሎ ሪኢኹም ኣለኹም። እታ ጎፋንድሚ ኣነ ሃገራዊ እየ፣ ሃገራዊ ስለ ዝኾንኩ ነዚ ናተይ ማስ ሜድያ ስጋብ ኣብ ኤርትራ ዝስማዕ ወይ ከዓ ክኸይድ ምእንታን ኩሉ ኤርትራዊ፣ ኣነ ኤርትራዊ እየ ዘበለ እዚኣቶም ኣነ ሰላም ከሊኦም እንታይ ክገብሮም? ኣነ ዓወት ኣብ ዓወት መለስ ኢልካ ዘለኻ ኣነ ኣብ ላይፍ ኣለኹ። ሕቶ ተሊካ ድሓር ደውለለይ። ኣለኻ ዶ ዓወት? ወዲ እዛ ጓሓፍ ደንቢያ። እቶም ደንቢያ እዮም ድርብሽን ዘለዉ። ሕጂ ክሳይ እንዲ ቀጨጨጨጨጨጨጨ እንዲ ይብሎም። ዋይ፣ እዛ ሻንጣ ክንቀትላ ኢና። ዋይ፣ ዋይ፣ ዋይ። ሃይ እዮም ዝብሉ ዘለዉ። ሕጂ ፈሊጦም እዮም ዝድውሉልካ ኣብዚ። ከስርሑኻ ይደልዩ ነው። ሕጂ ነዚ ትሪእዎ ዘለኹም ሰሎሙን ተሻገር ኣቦ መሓራይ እንዲ ቀደም ኣቦ ኣብ 78 99 ተቐቲሉ ደሙ ደም ከልቢ ኮይኑ። ታዲኻ ሓማሴ ማለትሲ ኣብዚ ኸ በዓል እንደ ሓማሴን እዚ እንታይ እዩ ዝበሃል ዓዲ እያ። እተን ነጊረኩም እየ፣ እተን ሓማሴን ብምሉአን ኣብ ግዜ ደርጊ ካብ ኣምሓር እየን ወሊደን። ከምዚ ናይ ኣዴታትና ብባህሊ ይኮናን፣ ባህሊ ይጥርነፈን እዩ። ሰለፈን ሓፍ ኣብላ ይዝርጥጥለን፣ ኣምሓራ ይኸይድ፣ ሽዑ ብሽም ኣቦ ሓጎአን ይቕይሮ ማለት እዩ። ሕጂ ሰሎሙን ተሻገር፣ እዚ ሰሎሙን ተስፋማርያም ዝበሃል ዘሎ ተስፋማርያም ነታ ኣዲኡ ሓዋ እዩ። ሽፍ ዓሌካ ኣላ። እዚ ሰሎሙን ተስፋማርያም ረ፣ እዚ ተስፋማርያም ዝበሃል ነዲኡ ሓዋ እዩ። እቲ ተስፋማርያም ኣቦኡ ግን ሰሎሙን ተሻገር እዩ ዝበሃል። ሕጂ እተን ኣንስቲ ደንቢያ ሰለፈን ሓፍ የብላ ካብ ኣምሓሩ ወልዳ፣ ሽዑ ኣምሓሩ ስለ ዝሞቱ ካብ ኣምሓሩ ወሊድክን ከይበሃላ በብሓጎን ወይ ከዓ ብሓወን የጠምቆም። ከምዚ እየን ዝገብራ ነው። ሕጂ እዚ ወዲ መበለት፣ እዚ ወዲ መበለት ንስምዓዮ። እንታይ እዩ ዝብል ዘሎ ንስምዓዮ። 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 እንታይ ከኣ ጆኖሳይድ ትብሉና ዘለኹም፣ ዘርኢ ጸኒቱ ትብሉ ዘለኹም፣ ኣየናይ ዓሌት እዩ ጸኒቱ ትብሉ ዘለኹም? ግድን እዩ ህወሓት ብዝፈጸሞ ሮኬታት ናብ ኣስመራ፣ ናብ ደቀምሓረ ነፋሲት ክድርቢ ከሎ ሱቕ ኢልካ እትሪኦ ነገራት እውን ኣይኮነን። ከምቲ ሓማስ ናብ እስራኤል ክትድርቢ ኮላ ሮኬታት፣ እስራኤል ብትወስዶ ስጉምቲ ቅቡል እንድሕር ደኣ ኮይኑ፣ ኤርትራ ነቲ ስጉምቲ ከይዳ ምንጩ ከተድርቆ፣ ንውሕስነት ንህዝባ ክትብል፣ ነቲ ሮኬታት ክትዕንዎ ኣትያ፣ ናታ መብትን ናታ ሓላፍነት እዩ። ስለምንታይ ደኣ ሮኬት ክድርበ ከሎ ናብ ህዝቢ ኤርትራ፣ ከምዚ ሕጂ ናብ ባይደን ትጽሕፎ ዘለኹም፣ ኤርትራ ጆኖሳይድ ፈጺማ ትብሉ ኣለኹም? ብሳልሳይ ኣካል ክጻረ ከኣ ትጽውዑ ኣለኹም። ክልተ ተጋጫዊ ነገራት ኢኹም ትገብሩ ዘለኹም። በቲ ትኣምኑሉ እምበሺ፣ ኣሜሪካውያን ከማን፣ ከምኡ ኸኣ እንግሊዛውያን፣ ነቲ ኣብ ትግራይ ዝተፈጸመ ከም ጆኖሳይድ ገይሮም ኣይቆጽርዎን እዮም ዘለዉ። ካብቲ ቅድሚ ሕጂ ኣሜሪካ ጌጋ ኣካይዳ ዝኸድዎ ዝነበሩ፣ ነቲ ንዓስከ ዓወት መለስ፣ ዓወት መለስ። ኣሎ ጆኒ። ኣብ ላይፍ ኣለኹም ኢለካ፣ ኣንተ ስለምንታይ ትድውለላ ኣላ? ኣሎ። ኣይሰምዓን ድያ ዘላ? ኣሎ ጆን፣ ጆን፣ ሰላም ዶ? ኣብ ላይፍ ኣለኹ። ኣንታ ኣብ ላይፍ ዳ ዘላ? እወ። ድቃስ ኣቢና እንታይ ገብር ሓሽ ዘይተደቅሰና ግዳ። ድቃስካ ድቃስ ኣደይ ትኹን። ወድዛ ገሽላ፣ እሞ ኣነ እንታይ ክገብረካ ደልያ? ኺድ ንሰበይትኻ ኣባራብር ንበላ፣ ጻዕዳ በረኪና ጌርኪ ኣብ ጢዘ እትውለይ በላ እሞ ምስ በልዓካ ክትባራበር። ድቃስ ኣቢና ብለና። ንኺድ። ጆኖሳይ ትብሉና ዘለኹም፣ ዘርኢ ጸኒቱ ትብሉ ዘለኹም፣ ኣየናይ ዓሌት እዩ ጸኒቱ ትብሉ ዘለኹም? ግድን እዩ ህወሓት ብዝፈጸሞ ሮኬታ እቲ ኣብ ማይ ካድራ ልዕሊ 300 ገለ ንጹሃን ኣኪቡ ዝቐተለ ማለት እዩ ህወሓት እዩ። ንዚ ኸማን ጆኖሳይድ ኣይተባህለን። ከምኡ እውን ኣብ 98 99 ንባረንቱ ከምኡ ኸዓ ብወገን ተሰነይ ክኣቱ ከሎ፣ ኣብ መሬት ኤርትራ ክኣቱ ከሎ፣ ክቐትል ከሎ፣ ክዘምት ከሎ፣ ልክዕ ከምዚ ሕጂ ገይሩ ድዩ ኣይገበረን ኢልኩም ትዛረብዎ ትውዕሉ ዘለኹም፣ እዚ ኸማን ጆኖሳይድ ወይ ከዓ ዘይተገብረን ገይሩ ተባሂሉ ኸማን ብኤርትራውያን ከማን ልዕሊ እዚ ትህብዎ ዘለኹም ነገራት ኣይተጻሕፈን። ኪንኡ ዝኸደ ኸዓ ትርጉም ክትህብዎ ኸዓ ክትረኣዩ ከለኹም ብጣዕሚ ኢኹም ትሕዝኑ። ክገርመኩም ሬፕ ከም ዘይተገብረ እቲያ ናይ ኣብ ውድብ ሕቡራት ሃገራት ሕጂ ፋየር ኮይና ዘላ ኣፍሪቃዊት እሳ ኣብ ትግራይ ተፈጺሙ ዝበሃል ኣብ ማስ ሜድያ ኢዳ ኤግዛጀሬት ደኣ እምበር። እዚ እዩ ሕጂ እንታይ እዩ ዝብለና ዘሎ? ኢሳያስ ኣፈወርቂ ወይ ከዓ መንግስቲ ኤርትራ ወይ ከዓ መንግስቲ ደምቢያ ንህላውነቱ ንምርግጋጽ ኣብ ትግራይ ገበን ተፈጸመ ገበን ኣይኮነን። ምኽንያቱ ናይ ነብስኻ ምክልኻል መብቲ ኣለዎ ወይ መሰል ኣለዎ እዩ ዝብለና ዘሎ። ሓደ እዚ ጻሕጻሕ እዚ፣ እዚ ናይ ብፍላይ እዚ ናይ ሳልሳይ ወራር ናይ ተሰነይ ናይ ባሮንቱ ዝብሎ ዘሎ ኣነ ብኣካል ስለ ዝነበርኩሉ፣ ታሪኽ ስለ ዝኾነ ታሪኽ ኣይድምስሶን እየ። ኣብ ባሮንቱ ወያነ ክኣቱ ከሎ ኣብ ልዕሊ ትካላት ወይ ከዓ ሆቴላት ዝነበረ ብTNT ፍሪስዎ ከይዱ። ኣብ ተሰነይ ተሪእናዮ፣ ኣብ ከባቢ በዓል ተሰነይ ከተማ ማለት እዩ። ንኣብነት ሰራዊት እንድሕር ደኣ ሰራዊት ኮይኑ ዝኾነ ክገብር ይኽእል እዩ። እቲ ወያነ ይሕተት ድዩ በዛ ኣይሕተትን ናቱ ጉዳይ፣ ግን ሰራዊት ደቂ ኣንስትዮ ተጋይሶም ከም ዝኸዱ ንፈልጥ ማለት እዩ። ካልእ ኣብ ተሰነይ ዝገበሮ ገበን እንተልይዎ እንተኾይኑ ስጋብ ሕጂ ኣነ ኣብ ህይወተይ ዘይርስዓኒ ማለት እዩ። ሕጂ ንድሕሪት ስለ ዝምለስ ዘለኹ ታሪክ ስለ ዝኾነ ክገልጾ ስለ ዘለኒ፣ ካባና ተረፉ ውጉኣት ነይሮም፣ ብፍላይ ናተይ ውጉኣት ነይሮም። ነዞም ውጉኣት እዚኣቶም ደጊሞም ወያነ ዝብል ኣብዚ ጽሑፍ ጽሒፎምሎም ኣብዚ ናይ ዝባኖም ብጻዕዳ ወረቐት ገዲፎምሎም ከም ዝኸዱ ንፈልጥ። ሕጂ ኣብ ኲናት ከምዚ የጋጥም እዩ። እዚ ሎቕማጽ ዝዛረቦ ዘሎ ግን፣ እዚ ሎቕማጽ ዝዛረቦ ዘሎ ሰራዊት ኤርትራ ኣብዚ ሕጂ እዋን ኣብ ትግራይ ኣትዩ ንብረታት ወሲዱ፣ ድስቲ ኩስኩስቲ ሰሪቑ፣ ትካላት ኣፍሪሱ፣ ጀነሬተራት ወሲዱ፣ መኻይን ወሲዱ፣ ሕሉፍ ሓሊፍዎ ንደቂ 70ን ደቂ 80 ኣንስቲ ተጋሲሱ፣ ኣብ ኣፈን ሸይኑለን፣ ኣብ መዓኮረን ሓፂን እትይለን ካብ ዝኸፍእ ነገር የለን። ኣብ ካልኣይ ኲናት ዓለም ሂትለር ዘይፈጸሞ ገበን፣ እንድሕር ሂትለር ንእስራኤላውያን ገበን ፈጺሙ እዩ እንድሕር ደኣ ተባሂሉ፣ ከም መንግስቲ ኤርትራ ገይሩ ገበን ዝፈጸመ ዋላ ሓደ የለን። መንግስቲ ደምቢያ ኣብ ዓለም እቲ ዝኸፍአ ሰብ እዩ። ንህዝቢ ኤርትራ፣ ንህዝቢ ትግራይ ካብ ኣምሓራ ንላዕሊ ሰራዊት ኤርትራ እዩ ጽኒትዎ። ስለዚ እንታይ እየ ዝብል ዘለኹ ኣነ፣ እቲ ሚሳይል ናብ ኤርትራ ተተኮሰ፣ ነቲ ህዝቢ ደኣ ንሓልየሉ ኮይንና እምበር፣ ንምንታይ ነታ ኣስመራ ትበሃል ናብ ምድረ በዳ ተዝቕይራ ነይሩ፣ ኣነ ከበሮ ሓምሓም ምወቃዕኹ። ምኽንያቱ እቲ መሬት ንዓይ ኣየድልየንን እዩ። እቶም ህዝቢ እዮም ዘድልዩኒ እምበር፣ እቲ መሬት ኣየድልየንን እዩ። ምኽንያቱ እዚ መሬት እዚ፣ ነበርቱ ናይቲ መሬት እቲ ርእሲ ዘይብሎም ደቓሉ ካብ ገለ ዝመፁ፣ እንታይ ኢና እሞ ክንብሎም? ዓሻኽር ናይ ኢሳያስ እዮም። ንዓና ዘገድሰና ኣይኮነን። እቲ ኣብኡ ግን ህዝቢ ኣለና። ነዚ ህዝቢ እዚ ከመይ ጌርና ነውፅኦ ኸዓ ንፈልጥ ኢና። ኣስመራ ዓደ ኣዝማሪኖ ዶ ወዲ ኣስመራ ዝበሃል ነገር ብሕጂ ኣይሰርሕን እዩ። ወዲ ሃዘሞ እንተኾይኑ ኣብ ኣስመራ ተልዩ ሙሉቕ ኢሉ ሃዘሞ ይኸይድ። ገንዘብ ተልይዎ ህድሙ ይሰርሕ ኣብ ቀለብ ዓልቴ። ኣስመራ ትበሃል መቐመጢት ገረብ ናይ ሸፋት እያ። ኣስመራ ትበሃል ካብ ብዙሓት ሰባት ዝመፁ ዘማዕበልዋ፣ ምኽንያቱ ደንቢያውያን ከማዕብልዋ ኣይክእሉን እዮም፣ ደናቑር እዮም። ከማዕብልዋ ኣይክእሉን እዮም። ድንሽን ብርጭቕን ሸቂጦም መፂኦም ኣብ እንዳ ኣዝመራ፣ እንዳ ሂዋን፣ ኣብ ባሻውር ስዋ ሰትዮም ናይ ምሸት ሳይክል ኣቫንቲ፣ ሳይክል እዘን ናይ ጠረው ሳይክል ገይሮም ስዎም ሒዞም ንዓዶም ዝምለሱ። ኣስመራ ዘማዕበልዋ ግን ካብ በዓል ኣኮሎግዛይ፣ ካብ ከባቢ ሰራየ፣ ካብ ጋሽ ባርካ፣ ካብ ሰምሃር መፂኦም ኣማዕቢሎማ፣ እታ ከተማ ሓፍ ኢላ ማለት እዩ። ሕጂ እዞም ንሕና ኣዝማሪኖ፣ ንሕና ርእሲ ገለ ዝብሉና ዘለዉ ንሳቶም እዮም። ካብ ኣስመራ ዝመፁ፣ ካብ ደቂ እታ ዓዲ ኣይኮኑን። እዞም ንሕና ደንብያ ንብሎም ዘለና ግን ነስመራ ከማዕብልዋ ኣይኮኑን። ነታ ቁሸት ዓዶም ደንቦም ፅቡቕ ገይሮም ክሓፅሩን መሬቶም ክሓርሱ ዘይክእሉ ልሙሳት ሕብረተሰብ ስለ ዝኾኑ፣ ነዞም ልሙሳት ሕብረተሰብ እዚኣቶም ኣስመራ ኣብ ምድረ በዳ ተቐየረት ንዓና ጉዳይና ኣይኮነን። ግን እዚ ሙሽሙሽ እዚ እንታይ እዩ ዝብል ዘሎ? እዚ ሙሽሙሽ እዚ፣ እዚ ረኣይዎ። ኣነ ሃገራዊ ስለ ዝኾንኩ፣ ሃገራውነተይ ከዓ ኣሚንኩም ስለ ዘለኹም ሓንቲ ጎፋውንድሚ ከውፅእ የብለና ኣሎ። እዛ ጎፋውንድሚ እዚኣ ናተይ ቲቪ ክገብር ስለ ዝኾንኩ፣ ኩልኹም ሕጂ ሓገዝ እዩ ዝሓትት ዘሎ። ረኣይዎ። ነዚኣ እያ። እዚኣ ሓገዝ ዝሓትት ኣሎ። መን ከም ዘወፍየሉ እፈልጥ እየ ኣነ። ሰባት ከም ዘየወፍይሉ እፈልጥ እየ። ግን እቲ ጎፋውንድሚ ከም በዓል ከምዝን ካልኦትን ብስርቂ እዮም ዝጥቀምሉ ዘለዉ። ንሓፋሽ ዝሕግዙ ተመሲሎም፣ ንኣብነት 20,000 እንድሕር ተዋፂኡ፣ ከም በዓል ክፍላይ ረኣይዎ። ማሕበር ክፍላይ ኮሜዲ ተፃዊትሎም፣ ጎፋውንድሚ ውፅኢ እኮ እዩ። ነቶም ደንቢያውያን ኣጎንቢሑ ብዘይ ትፍታፍ ረዊእዎም። ብዘይ ትፍታፍ፣ 20 ድዩ 24,000 ብዘየገድስ፣ ኣነ ግን ሰብኣይ ኢለ ኣለኹ። እዚ ኸዓ እንታይ እዩ ዝገብር ዘሎ? ኣለዉ ኸዓ ጎፋውንድሚ ዝሰርሑ፣ ገሊኦም 2,000 ሰይዶም፣ 10,000 ኣታዊታት ተረኺቦም፣ 2,000 ሰይዶም ብ10,000 ዝፅሕፍዎ። ከም ዝሸቐጥ ኮይኑ ኣሎ በቃ። ከም በዓል ጆን ብላክ ኣይኮነን። ጆን ብላክ ጅቡኡ ኣሚኑ ካብ ሰብ ከይለመነ ብነፃ እዩ ዝኸይድ። ፅባሕ ንጎ ጆን ብላክ ተፃራፋይ፣ ጆን ብላክ ፈውሲ ደቂ ኣንስትዮ ተባሂለ ክፅዋዕ ደኣ እምበር፣ ጆን ብላክ ሰራቒ፣ ገንዘብ ሰራቒ እዩ ገለገለ ክበሃል ኣነ ኣይደልን እየ። ምኽንያቱ ናይ ገንዘብ ሰብ ካብ ሰራቒ ዝብለካ ጆን ብላክ ወታሪ እዩ። ጆን ብላኪኖ፣ ዘመሳዊኖ፣ ገጅብ መለኪኖ፣ ከምዚ ክፃረፍ መዓልቲ ክብሉኒ እየ ዝፈቱ እምበር፣ ኣነ ጆን ብላክ ሰራቒ እዩ፣ ናይ ህዝቢ ገንዘብ ሰሪቑ ተባሂለ ኣነ ክኸይድ ኣይደልን እየ ኣብ ህይወተይ። ምኽንያቱ ካብ ሰረቕቲ ሕብረተሰብ ስለ ዘይወፃኹ። ካብ ሰረቕቲ ሕብረተሰብ ስለ ዘይወፃኹ። እዚ ወዲ መበለት እዚ ግን፣ እዚ ወዲ መበለት እዚ ወዲ ተሻገር፣ ነዚ ጎፋውንድሚ ውፅእዎ ዘሎ ነቶም ደንቢያውያን ዞባ ቃዛ ንዓቶም ንኸሽክል እምበር፣ እሱ ትግርኛ ፅቡቅ ገይሩ ኣጣፊፉ መደብ ገይሩ ክሰርሕ ዘይክእልስ፣ ንቲቪ ኤረይ ኣንፃር ኢሳያስ ኣፈወርቂ ኣብ ኣስመራ ምእንታን ክስማዕስ ሕጂ ገንዘብ ኣዋፁ ብለና ኣሎ። ኣብ 21 ክፍለ ዘመን እቶም ደንቢያውያን ርእሲ ስለ ዘይብሎም ክኣምንዎ ይኽእሉ እዮም። ምኽንያቱ ንዓቶም ዘመን ኣይኮነን። ኣብ ኤርትራ ሃልዮም ናብ ዝመፅኦም ለውጢ የለን። Still no change። ቼንጅ ዝበሃል ነገር የለን። ርእሲ ኮኒ ጆን ብላክ ራእይዎ። ጆን ብላክ ቅድሚ 10 ዓመት ዝነበረ ርእስን ሕጂን ዘሎ ሰማይን ምድርን እዩ። ናይ ቅድሚ 10 ዓመት ናይ ጆን ብላክ ርእሲ ሰላሊዓ ናይ በዓል ወዲ ትኹል ክሰምዕ ከለኹ ናይ ድሕሪት ይምለስ፣ ድሕሪት፣ እቲ ሚሞሪ ናተይ ድሕሪት ይምለስ እሞኒ በቃ ይሰቲ መስተ፣ ይሓርቕ፣ ይባሳጮ፣ ግህገለ። ዳሕራይ ርእሰይ ተቐይሩ፣ ተቐይሩ፣ ኸይዱ፣ ኸይዱ፣ ኸይዱ። ሎሚ ተጋዳላይ ይኣርግ እምበር ኣይልብምን ትብል ቃል ናይ ውፉይ ኣባይ ኣይትሰርሕን እያ። ኣባይ ናብ ድሃ ፋቲንጋን ኣይትሰርሕን እያ። ንሕና ወፂና ኢና። ተጋዳላይ ኣሪጉ፣ ምርኩስ ሒዙ፣ እታ ርእሱ ናይ ሳሕል ጥራሕ እያ፣ ኣኺልዋ ናይ ሳሕል ጥራሕ እያ። ጅግንነት፣ ሕቶን ርእይቶን ዝበሃል ነገር የለን። በጥበል፣ ሰጥበል፣ ዋላ ኣብዚ ኣውሮጳ መፅኦም ኣይቅየሩን እዮም። ክዳናም ኣይቅይሩ፣ ገለ ኣይቅይሩ፣ ሙሉእ መዓልቲ ናይ ኢሳያስ ኢንተርቪው ክሰምዑ እዮም ዝውዕሉ። ኣዲኦም ትደፋእ። እሞ ኸዓ ጀጋኑ እኮ እዮም ከዓ። ክንደይ ጅግንነት ፈፂሞም ዝመፁ። ክንደይ ሰብ ጨጓር ዳንጋ፣ ሰብ ሓሞት፣ ስጋ ለበስ ከለዉ ሓፂን ኣብሪሶም ዝመፁ። ስለዚ እዚ ነዃር ርእሲ እዚ ንሰባት ከታልል እዩ ከም ዝገብር ዘሎ። ስለዚ ክንጥንቀቐሉ ኣለና። እቶም ክተዋፅኡ ትደልዩ ነብስኹም ባዕልኹም ፈትሽዋ። ነዚ ወዲ መበለት እዚ ነዋፅኣሉ ገንዘብ ዋላ ሓደ የለን። እዚኣ ተኣኽላ እያ። ምኽንያቱ ከምዚ ከማን ዕድል ሂበዮ። ብኣካል ፈልጦ እየ። ኣብዛ ዓዲ ክንደይ ግዜ ፀዊዐዮ ክረኽበና ኣይክእልን እዩ። ይሃድም ጥራሕ። ድሓር እታ ሰበይቱ ከዓ ትፀፍዖ ነይራ። ሓደ መዓልቲ ሲ፣ ኣይተሓዙለይ to say that። ሓደ መዓልቲ ብሴክሲ ይመስለኒ ደኺምዋ። ኣብዚ ዓዲ ኮላ ማለት እዩ። እሳ ጴንጤ 24 ሰዓት፣ ጴንጤ ኣይኮነትን ትሽርሽር እያ ነይራ። ሕጂ 24 ሰዓት ኣብ ገዛ እያ ትውዕል ገለመታት። ሕጂ ደኺሙ ሴክስ መይቱ። ትርእይዎ ዘለኹም ከዓ ዋላ ሓንቲ የብሉን። ትርእይዎ ኣለኹም። እቲ ገፁን ገሉን ኣልሕያ እዩ ዝመስል። ሕጂ እንታይ ኢላቶ? ክቡር ንዓይ ኢላቶ፣ ክቡር በዓል ቤተይ ኢላቶ፣ ትደኽሙኒ ኣለኹም። ሕጂ ሳካሪኒ ኢላቶ። እንታይ ማለት እዩ ምክራ ኢልዋ። ዋ፣ ሓደ ዝኾነ ከብል እየ፣ እስኻ ተፍቅደለይ ኢላቶ። እንታይ ዝኾነ ኢልዋ፣ ሓደ ደሓን ዝኾነ ከማይ ኣማኒ እሞኒ ክሰርቕ ገለ ኢላቶ። ኣብ ልዕለይ ኢልዋ። እሞ ወይ ሰብኣይ ኩን፣ ወይ ከዓ ሰብኣይ ኣምፃለይ። ፈውስኻ ፈውሲ ክትረክብ። ሕጂ ሓደ ፃባ ፀገብ ረኺብዋ ንፍንፋ ነይሩ። ኣበይ ኣለኺ እንተ ኢልዋ፣ ኣብቲ ትፈልጦ፣ ኣብቲ እንዳ ንፈልጦ ትብሎ ነይራ። ከምዚ ኣብቲ እንዳ ንፈልጦ። ተነፊፋ ትመፅእ፣ ምስኪናይ እሱ ከዓ ሰብኣይ መሲልዋ የብላል። By the way፣ ካልእ ዝረሳዕኸልኩም፣ ኣርባዕተ ቆልዑት ወሊደ እዩ ዝብል፣ እቶም ክልተ ቆልዑት ናቱ ኣይኮኑን፣ ካብ ካልኦት ሒዛቶም ዝመፀት ኣብ መጨረሻ በዓልቲ ቆልዓ ከሎ እዩ ረኺብዋ። ናብኡ ጊና ልሒማቶ። ሰሎሞን ተስፋማርያም፣ ደቂ ሰሎሞን ተስፋማርያም ኢላ ኣጸጋዕ ኣቢላቶም። ደቂ ኣንስትዮ ኣርጉማት እንድየን፣ ሓደ ሓደ ግዜ ኣማራጺ ተስኢነን ምርጫ ስለ ዘይብለን የጸግዓልካ እየን። ሕጂ ንኣብነት ጆን ብላኪኖ እንድሕር ዳ ጆን ብላኪኖ ሲ ህርፋን ቆልዓ ኣለዎ ፈትዩ እንድሕር ተባሂላ ካብ ዝወለዶ፣ እዘን ደንበያን መብዛሕተን ከምኡ እየን ዝገብራ። ካብ ዝወልዶ ይፈልጣን እየን። ከም ድሙ ኣብ ኩሉ ጠረብረብ እንዳበላ እየን ዝኸዳ። ሽዑ መጨረሻ ንሓደ ጽግዕ ኢለን ሽሙን ሽም ኣቦኡን ምስ ፈልጦ ኣብቲ ቤተክርስትያን ከይደን መን እዩ፣ ካብ መን ኢኺ ወሊድኪ? ሰብኣየይ ክስተኸሶ ይበሃል። ኣበይ ኣሎ? ኣብዚ ዓዲ የለን ወይ መይቲ ወይ ከዓ ጠፊኡና ኣበይ ከም ዘሎ ህላውነቱ ኣይተረጋገጸን ተባሂሉ ኦርኒ ክሓልፍ ነቲ ወዲ ሽሙን ሽም ኣቦኡን ብኡ ጽሕፎ። ሕጂ ረኣይዎን ዝገብራ ዘላ። እቲ ሰሎሞን ከዓ እታ ኣምሓረይቲ ካብ ካልኦት ወሊዳ ዘምጻትሉ ንኽልተ ቆልዑት ብሰሎሞን ተስፋማርያም ተመዝጊቡ ኣሎ። ወዲ ተሻገር ማለት እዩ። ነዚ ኢና ርኢና። ስለዚ ክትጥንቀቑ ኣለኩም። ነዚ ድርባይ ልሒትት ሞዴስ ናይ ኤልሳ ጨሩም ክጻወተልኩም የብሉን። እቶም ደንቢያ ግን ንዓኻትኩም ገንዘብኩም ኣይኮነን፣ ዋላ ዓጽምኹም ስጋኹም እንተቆርጠመኩም ንዓይ ጉዳይ ኣይኮነን። ጉዳይ ኣይኮነን። ኣይድንግጸልኩም እየ ንዓኹም። ምኽንያቱ ትድንገጹ ሰባት ኣይኮንኩም። ካልእ ናይ መን ኢና ክንርኢ? ናይዛ ትግራወይቲ ትመስል ግን ኣንጻር ተጋሩ ከይዳ ዘላ ጸረርታ ዝወደአት ተሓቂና ተሓሊባ ብራሕ ጽራይ ብራሕ ክተምጽእ ዘይትኽእል ኣረጊት ስታዝ ዶ ዋላ ስታዝ ትብልዋ ሰበይቲ ናታ እየ ከምጽእ። ብዙሕ ግዜ ርእየ ኣለኹ ኣነ ንኤርትራውያን ክትሃርም ንኤርትራውያን ክተብል ዘይኮነ ዘይትፈልጦ ክትዛረብ ገለመታት ርእየ ኣለኹ። ሕጂ እንታይ እዩ ኣብቲ ናታ ምውዳቕ ሓደ ሓደ ግዜ ዓቕሊ ዋጋ በቕሊ ዝበሃል ነገር ኣሎ። ራእይዋ እዚኣ እዛ ኩርሚት እዚኣ መጀመርያ ብፍላይ እቶም ተጋሩ ክትካልኸሉላ ትደልዩ ኣነ ቅድሚ ዓመትን ገለ ንፈልጥ እዚ ብኣሜሪካ ብኮሮና ዝመተ ትፈልጥዎ ትኾንኩም ኣረጊት ሰብኣይ ክርስትያን መዓኮሮም ረሳሕ ዶ ዘይፅረይ ገለ እንዳበለ ዝመተ መን እዩ ሽሙ ጨሓም ቢላዲን ዝመስል ምስኡ ኮይና እንታይ ትብል ነራ? ብጀካ ናይ ሃይማኖት ፖለቲካ ኣይነበራን። ናይ ሃይማኖት ጥራሕ ትዛረብ ነራ። ንተጋሩ ነቶም ተጋሩ ዝበሃሉ ንዓይ ትብሎም ነራ። ንዓይ ቀዳማይ ሓወይ ካብ ትግራዋይ ክርስትያን ኣስላማይ ወዲ ኣፍጋኒስታን እዩ ሓወይ ትብሎም ነራ። ብዛዕባ ሃይማኖት እያ ክትጉስጉስ ትውዕል ነራ። ሃይማኖት ጥራሕ። ሕጂ እንታይ እያ ትገብር ዘላ? ካብ ኩሉ ነዛ ሰብ እዚኣ ተፈላጥነት ኣብ ከምዚ ክትፍለጥ ዝገበረታ ኣዱ ብሌን እያ። ኣዱ ብሌን መሓዛይ እሳ ኣፍሊጣታ። ኣነ ንኣዱ ብሌን ኣይትመልስላ ብላ ነይረ። ንዚኣ ትርጉም ዘለዋ ሰብ ኣይኮነትን። እስኺ ንግስቲ መድረኽ ኢኺ። እዚኣ ሓንቲ ፍፍንቲ ተሓሊባ ተሓቂና ዋላ ሓንቲ ክተውፅእ ዘይትኽእል ገፋሕ መዓኮር ብጀካ ሃይማኖት ዋላ ሓንቲ ዘይብላ ትግራወይቲ ከማን ኣይኮነትን። ተጋሩ ከምዚ ይኮኑ። ኣዴታት ተጋሩ ካሊአን ዝገብራ። እዚኣ ግን ክብረት ኣይትፈቱን እያ። ሓንቲ ካብቶም ጀልጃላት እያ። መዓኮሮም ገፍሑ ዓዲ ዓረብ ዕድሚኦም ሙሉእ መፁ ኣብዚ መፂኦም ኤርትራ ብኤርትራውያን ኤርትራውያን ዝብሉ ትፈልጦን እዮም። መሬት የብሎም፣ ገለ የብሎም፣ ኣዲኦም ትደፋእ እዞም ጀልጃላት። እዚኣ ሕጂ እንታይ እያ ትብል? ሓንሳብ ንተጋሩ ክትሃርም ትሪያ፣ ሓንሳብ ንተጋሩ ክትፀርፍ ትሪያ። ሕጂ ኸ እንታይ ትብል ኣላ? ኤርትራውያን ካብ ተጋሩ ኢድኩም ሰሓቡልና። ፅቡቕ። ኣነ ንሳን ሕሳብ ክንገብር ንኽእል ኢና። ኣነ ንሳን ክንተሓሰብ ንኽእል ኢና። እታ ትግራይ ትበሃል ህዝቢ ትግራይ ንዓይ ዶ ቀርበኒ ንዓ? ኣብዚኣ ኣነ ሕጂ ብዘይ ቀልዓለም እየ ክዛረብ። ትግራዋይ ዝበሃል ሲ ንዓይ ድዩ ዝቐርበኒ ንዓ? ትግራዋይ ንዓ ኣብ እንታይ ይቐርባ? እዛ ስደተኛ እዚኣ ተሰዲዳ እያ መሬት ትግራይ መፅያ እምበር ትግራወይቲ ድያ? ላህጃ ኣለዋ፣ ላህጃ ዘይቀየረት ትግራወይቲ ድያ እዚኣ? እቲያ መሬት ትግራይ ትበሃል ንዓይ ትቐርበኒ፣ ንዓይ ንጆን ብላክ ንዓይ ትቐርበኒ። ኣነ ኣብ ብዛዕባ ህዝቢ ትግራይ ክዛረብ መሰል ኣለኒ። ህዝቢ እዮም ንዓይ፣ የሕዋት እዮም። ዋላ ኣነ ኤርትራዊ ይኹን፣ ንሳቶም ተጋሩ ኢትዮጵያውያን ይበሃሉ፣ ኣሕዋተይ ምዃኖም ክትፈልጥ ክትክእል ኣለዋ። ስለዚ እዛ ጀልጃል እዚኣ ዓሌታ ካብ ገሊኦም ተሰዲዶም መፂኦም ኣብ ትግራይ ተቐሚጣ፣ ኤርትራውያን ኢድኩም ኣኩብልና። ንመን ኢና ኢድና ክንእክበሉ? ምስ ኣምሓራ እንተኾይኑ ኦኬ። ጆን ብላክ ናብ ኣምሓራ ኣይምልከተካን እዩ፣ ምኽንያቱ ንስኻ ኣምሓራ ኣይኮንካን። ኢድካ ኣክብ እንተልክኒ ክሰምዓካ ክእል እየ። ብዛዕባ ኣብ ትግራይ፣ ብዛዕባ ህዝቢ ትግራይ ግን ህዝቢ ትግራይ ካባኺ ንዓይ እዩ ዝቐርበኒ። ንስኺ ደኣ እንታይ ዲኺ ትፈልጥዮ? ተሰዲድኪ እንዳልኪ መፂኺ፣ ተዓቒብኪ እንዳልኪ። እዛ መርዓ ዝወደአት ኣረጊት ሸርሙጣ ብፅብፅ ሸታቲት ዝመተት ኣድጊ ወይ መሓዛ ኣድጊ ኣይርድኣን እዩ። ኣነ ኣብዚ ከብብ ከለኹ ክንደይ መዓልቲ እየ ርእየያ። ብዙሓት ተጋሩ ኣለኹም ትጋገዩ ኣለኹም። ንዓ እንታይ ከም ትገብር ናበይ ከም ትኸይድ ኣይትፈልጡን ኢኹም። እሳ ናይ ሃይማኖት እንተዘይኮይና ብዛዕባ ህዝቢ ትግራይ ሓልያ ኣይትፈልጥ፣ ብዛዕባ መሬት ትግራይ ሓልያ ኣይትፈልጥ። ትግራወይቲ ኣይኮነት። ነቲ መሬት ትግራይ ትጥቀመሉ ጥራሕ እያ ዘላ። እንድሕር ዝርድኣኩም ኣሎ። ስማርት ኩኑ። ብስምዒት ኣይትኸይዱ። ተሰዲዶም እንዳሎም መፅዮም። ኣብ ኤርትራ ዘለዉ ጀበር ተሰዲዶም ስድት እንዳሎ። ተጋሩ እኳ ንዓና በዲልኩምና ኢኹም። እዞም እዞም ሕጂ ሕሉፋት ኤርትራውያን ኮይኖም ኣብ ኤርትራ ዝርብሹና ዘለዉ ጸዓዱ ተኻልብ ብኣዕራብ ብጀበርቲ ዝሽቅጡ ዘለዉ ብኣኻትኩም እዮም ፈትሊ እንዳሓየኸው ብመረብ እዮም መጺኦምና። ምኽንያቱ ኣብዚ ሕብረተሰብ ኣለዉ፣ ካብ ምዕቡላት ሕብረተሰብ ናብኣቶም ከዓ ክንከይድ ኢልኩም ናባና ሰዲድኩሞም፣ ናባና መጺኦም። መጀመርያ ናባኹም መጺኦም፣ ካባኹም ከዓ ናባና መጺኦም። ተጋሩ ድዮም እዚኦም? ስለዚ ነዛ ቆማል ጸጉሪ መሸኒታ ላጽያ ዘይትፈልጥ ደጋል ሓሳኽ፣ ኣነ እንታይ እየ ዝብላ? እቲ ትግራዋይ ንዓይ ይቐርበኒ ካባኺ እብላ ኣለኹ ኣነ። ብዛዕባ ትግራይ ኣይምልከተክን እዩ። ዓዲ ዓረብ ከይድኪ ብመዓኮርኪ ገፊሕኪ ኣላሁ ኣክበር በሊ። ቁርኣንኪ ኣንቢብኪ ኣላሁ ኣክበር እንዳበልኪ ኣፍጋኒስታን ከይድኪ ተሰለሚ። ናይ ህዝቢ ትግራይ ንዓይ፣ ብዛዕባ ትግራይ ንዓይ ይምልከተካን እዩ ክትብልኒ፣ ንዓኻ ከማን ዝምልከተኪ ኮይኑ። ትግራውነት ዝብል መንነት ከማን ዘይብልኪ፣ ታሴራ ዘይብልኪ። ንትግራይ እኮ ሓንቲ መዓልቲ ማይ ቀዲሕክላ ኣይትፈልጥን ኢኺ። ኣብ ልዕሊ ህዝቢ ትግራይ ዝተኻየደ ኲናት ሓንቲ መዓልቲ ገበን ተፈጺሙ ኢልኪ ጽሒፍኪ ኣይትፈልጥን ኢኺ። ሓንሳብ ንደብረጽዮን ትነቕፊ፣ ሓንሳብ ንመሪሕነት ተጋሩ ትነቕፊ፣ ሓንሳብ ምስቶም ተጋሩ ትበኣሲ። ሕጂ እዛ ናይ መቐለ፣ ሎማዓንቲ ናይ መቐለ ኣይትዛረበላን እያ። እመኑኒ፣ ክትዛረበላ ኣይትኽእልን እያ። እዚኣ ጓል 50፣ ጓል 60 ዓመት ኣትያ ምርኩስ፣ ጸረርታ ዘይብላ ድንስቲ ስቕ ኢልና ተረኣናያ ከምዚ ቆልዓ ዓለም ዝበሃል ነገር። ኣነ ጆን ብላክ ቆልዓ ዓለም ዝበሃል ነገር የለን። ከም በዓል ከማኺ ገፋሓት ጸረርተን ዝወድኣ ሸተቲ፣ ነብሰን ተሓጺበን ዘይፈልጣ፣ ነብሰን ኣበይ ከም ዘላ ዘይፈልጣ፣ እታ ዕማ ሪኢኹም ኣለኹም። 4 ዓመት እያ እዛ ዕማ ናታ። እዛ ቀጠልያ ዕማ ኣይትቕይራን እያ። እቲ ጨጉራ እንድዒ ይሕጸብ ድያ ኣይሕጸብን ካን ኣይፈልጥን እየ። ስለዚ ብዛዕባ ኤርትራውያን፣ ብዛዕባ ናይ ተጋሩ ኢድኩም ኣክቡልና ገለ ትብልና ዘለኹ፣ ተጋሩ ካባኺ ንዓና ቀርቡና። ትግራዋይ ካባይ ንላዕሊ ኣይብጽሓክን እዩ። መሬት ትግራይ ንዓይ እዩ። ናተይ ናትኪ ኣይኮነን። ዓድኺ ፍለጢ። እስኹም ኳኒ ተኻረይቲ እኮ ኢኹም። ኣብ ኤርትራ ዘሎ ዓሌት ናትኪ ተኻረይቲ፣ እስኺ ኸዓ ተኻረይቲ ኢኺ። ተኻራይቲ ኢኺ። ስለዚ ትፈልጢ ዓድኺ ኺዲ። ካብ ሶማል ዲኺ መጺኺ? ካብ ኣፍጋኒስታን ዲኺ መጺኺ? ኣዕራብ ድዮም ሰይጎምኺ? ዓድኺ ኺዲ። እንታይ ዲኺ ኣለኪ ብዛዕባ ህዝቢ ትግራይ ክትዛረቢ? ኣይትሓፍርን? ጽባሕ ንግሆ ፈልጥ እየ ኣነ። ትግራይ ከም ሃገር ምስ ቆመት፣ እዚ ኲናት ዘሎ ሰላም ምስ መጸ፣ እስኺ ኣነ እፈልጥ እየ 100% ንትግራይ ሰላሕ ኢልኪ ከም ዘይትኸዲ እፈልጥ እየ ኣነ። ንትግራይስ ከም ዘይትኸድያ፣ ከም ዘይትቐርብያ እፈልጥ እየ ኣነ። ናይ ኣዲ ብሌን ጎፋንድሚ ክነውፅእ ከለና ሓሲኺ፣ ሓሳሲኺ፣ ነቶም ምምሕዳር ወይ ከመይ እንተዝበሃሉ፣ እዛ ጓል እዚኣ ናይ ዩቱብ ኣካውንት ስጋብ 1 ሚልዮን ዶላር ኣለዋ። ሓገዝ ኣየድልያን እዩ። ደቃ ከምዚ ጌራ ኢልኪ ሪፖርት ጌርኪ። ፋይል ምሳይ ኣሎ። ፋይል ምሳይ ኣሎ። ንሓንቲ ምስኪን ሰብ። ብመርትዖታት እዮም ሰይዶሞ ወረቐት ናብ ኣዲ ብሌን። ከምዚ ከምዚ ከም ዝበለ ሰብ ከምዚ ኢላ ከይሰሃቅላ፣ እዚ ሓገዝ ሓቲትክዮ ዘለኺ ብናይ ምምሕዳር ከኣ ንደቅኻ ንሕና ኣይንበኪና፣ ምኽንያቱ ባንክኺ ክፍተሽ ኣለዎ፣ ካልእ ባንክ ኣለኪ ተባሂላ። እዚ ደይኮነን እቲ ስራሕኪ፣ ስራሕ ሸጣውንቲ። ነዚኣን ንኤልሳ ጭሩምን እንታይ ትምነዩላ እንተትብሉኒ፣ እንታይ ምገበርኩ መስሊኳ? ኤልሳ ጭሩምን እዚኣን ርእሰን ሓደ፣ ተንኮለን ሓደ፣ እቲ ገጸን ሓደ፣ ዋላ ኣመሳሲልኩም ራእይወን፣ ናይ ክልቲኤን ፎቶ ኮፍ ኣብልወን። ነዚአን እንታይ ትገብርወን መሲልኩም? ኣብዚ ናይ በዓል ከሰላ፣ ናይ ከሰላ ዘሎ ካምሲን ኣብ ሓደ ጎልጎል፣ ሓደ ዓቢ ጉድጓድ ፍሒርካ፣ ጥርሐን ጌርካ ኣብኡ ደቅሳ ኢልካ፣ ብክልተ ኢደን ኣሲርካ ኣብኡ በቃ ብህይወተን ኣብኡ ትሕልፈን። ነዚ ምጨኮንኩለን ኣነ። ከምዚ ዓይነት ክመጻ ከለዋ ነዚኣተን ሱር በተኽ ዝኾነ ተሓሳስባ ሒዝካ ክትቀርበን ክትክእል ኣለካ። ስለዚ ስታዝ ሙታዝ ጓልታ ገፋሕ፣ ገፋሕ ኣኻልብ ዓረብ፣ እዞም ኣኻልብ ዓረብ እዚኣቶም ዕድል ክወሃቦም የብሎም። ናይ ትግራዋይ ኣይትዛረቡ፣ ኤርትራውያን ኢድኩም ኣክቡልና። ንሕና ኤርትራውያን ንኹን ገለ ንኹን ንሕና እንታይ ንገብር ንፈልጥ ኢና። ኤርትራዊ ከምዚ ሕጂ ኣብ ግዜ ህግደፍ ከይሓሰረ ከሎ፣ ክብርና ባይታ ከይዘበጠ ከሎ ንሕና ኤርትራውያን ንገብርን ንሓድግን ኢና። ዋዛ ከይመስለኪ። ሎሚ ግን ኤርትራውያን ተመቓቒልና ብሰንኪ ንቑጽ ነድሪ ርሑስ፣ ብሰንኪ መንግስቲ ደምቢያን ሰዓብቱን ኮራኹሩን ዞባ ቃዛ ኤርትራውነትና ጸሊእና ናብ ካልእ ንኸይድ ኣለና። ብዛዕባ ኤርትራ ክትዛረብ መሰል የብልክን። ኤርትራ እታ ንዓኺ ዘማዕበለትኪ እያ። ኣፍኪ ዘጽረየትኪ፣ ረሳሕ ደጋል ቆምሽጢ ጌርኪ መጺኺ ጻዕዳ ዓለባ ዙርያ ዕማ ጌርኪ ዝኸደትኪ ኤርትራ እያ። ዝበላዕኽዮ ጻሕሊ ከይትሰብርዮ። ዓሌትኪ ምሉእ እፈልጦም እየ ኣነ። ይኣኽላ እዛ ቆማል፣ ይኣኽላ። በዚሕዋ ከማን። በዚሕዋ ነዛ ዓርጣጥ እዚኣ ምርኩስ ዝሓዘት ጓል 70 እንታይ ቁሩብተይ ስቕ ተበልና፣ ማለትሲ ሓደ ሓደ ግዜ ዓቕሊ ተጌርካ፣ ዓቕሊ ምግባር ጽቡቕ እንድዩ። ዓቕሊ ግን ትረቦ ተበዚሑ ክስታይ። ስለዚ ኢዳን እግራን ክትእክብ ኣለዋ። ኦኬ፣ ካልእ እታ ሳልሰይቲ ናበይ ኢና ክንከይድ ማለት እዩ? ናብቶም መጀመርያ እዚኣቶም ረኣይዎም። ሰሚናራት ናይ ህግደፍ እዩ ዝግበር ዘሎ። ሰሚናራት ናይ ህግደፍ እዩ። ኣብዚ ኸኣ ንኸይድ። መዓኮር ረኣዩ፣ መዓኮር፣ መዓኮር። ፍንድስ ፍንድስ መዓኮር ረኣዩ፣ መዓኮር። ዋይ ኬፍ ዘለወን ኣደይ መዓረይ። ኣቱም ሰባት ሓቆም እንድዮም ዳግም ክሰጋገዩ። ሓንቲ ሰብ ተጽሕፈለይ ዘላ ሕጂ ጸሓፈለይ። ስምዓ እንዶ፣ እዞም ዲያቆን ዳ ሓቆም ድዮም ክንፍንፎን፣ እቲ ጢዘን ኬፍ ዘለዎ፣ ማለትሲ ሃምቦፍ መዓኮረን ተጎምቢሐን ከምዚ ክገብራ ከለዋ ብጣዕሚ እየን ደስ ዝብላኻ። እዚኣተን ረኣይወን ሕጂ። ኣየ ረዘነ፣ ረዘነ ሓንሳበይ እንደወዳኣና ሓንሳብ። ረዘነ ሓንሳብ ሓሳበይ ክውድእ። መስመር ሰብ ኣሎ ድዩ? ክንዛረብ ጆን ዓርኪ። ሓሳበይ እሞ ዘይወዳእኹ፣ ኣነ እሞ ክወድእ ድሓር ክበካ እየ። እሺ፣ እሺ፣ ኣረ። ኦኬ፣ ቴንክ ዩ። እዚአን ረኣይወን። መዓኻኹረን ረኣይወን፣ ከመይ ገይረን እየን ሒዘንን ገለአን ጻዕዳ ክዳን እየን። ሃይማኖት እየን ዝበሃላ። ባይ ዘ ወይ፣ ኣነ ዳና፣ ናይ ሎሚ ዓንቲ ካልኣይ ግዜ ክመጽእ። ሃይማኖት ኦርቶዶክስ ኣገልጋሊ ህዝቢ ድዩ? ኣገልጋሊ መንግስቲ። ንህዝቢ ከገልግል ኢሉ ዝመጸ ሃይማኖት እዩ ትብሉኒ እንተኾንኩም፣ ኣነ ወዲ 40፣ ሕጂ 40 ሰጊረ ኣለኹ። ኣብ ዕድመይ ምሉእ ሃይማኖት ኦርቶዶክስ ወይ መራሕቲ ሃይማኖት ኦርቶዶክስ ንህዝቢ ከገልግሉ ይረኣኹን ኣነ። ንስርዓት ከገልግሉ እየ ርእየ። ቅድማይ ናይ ኣቦይና ኣቦሓጎይን ዝነበረ ኸኣ ኣብ ግዜ ሃይለ ስላሴ፣ ኣብ ግዜ ደርጊ፣ ኣብ ግዜ እንግሊዝ ዝነበሩ ኣለኻ ኣገልገልቲ ስርዓት እዮም ነይሮም። እቲ ዝገርመኒ ነገር፣ እዚ ረኣይኹም ቪድዮ፣ ጸቢብ ረቂቕ ጻዕዳ ክዳን ገይረን ክስመን ዝረአ፣ እታ ደርፊ እንታይ እየን ዝገብራ? ኣብ ሊብያ ዘለዉ ማርያም እየ ገለ ኢለን ተጎምቢሐን ከም ዝብላ ከላ፣ ዋ፣ በዓል ጆን ብላክ ከም ተረኺቦም ዳ መፍተቶም። ከምዚ ዓይነት እዚ ኣብ ናይ ትልሂት ትሪኦ ናይ ዲስኮ ናይት ከምዚ ዓይነት መዓኮር ከማን ርኢና ኣይንፈልጥ ኢና። ከምዚ ገይረን ነቶም ዲያቆን የጋግዮም። እንታይ እዮም እዚ ሃይማኖት እዚ? እዚ ድዩ ሃይማኖትኩም? ጸቢብ ክስሞ ጌርካ፣ ረቂቕ ክዳን ጻዕዳ ዓለባ ጌርካ፣ ኣብ ቅድሚኡ ንሰብኣይ ተጎምቢሕካ፣ እዚ ሕጂ ምስጋድ ማለት ድዩ? ምልማን እዩ እዚ? ምልማን ድዩ? እዚ ከምዚ ዲኹም ትርእይዎ? ከምዚ እንድሕር ዳኣ ረኺቦም እቶም ዲያቆን እንታይ እዮም ኢሎም ገድፍዎ? ስለዚ ረኣይዎ። እዚ ትማሊ ኣብ ስኪፑል ኤርፖርት ኣብ ሆላንድ ተቐበልዎ ቀሺ ኣኼባ ይገብር ኣሎ ሆላንድ። ናለኩም ጀሚሩ ኣሎ። እዚ ይረኣይዎ። ጀሚሩ ኣሎ። እቶም ኣቐሽትኹም ኣኼባ ንመንእሰያት ጎስጓስ ገይሮም ነቲ ስርዓት። ስለዚ እንታይ እዩ ዘለኹ? ኦርቶዶክስ ሃይማኖት፣ መራሕቲ ኦርቶዶክስ ሃይማኖት ንሃይማኖት ድዮም ዝሰርሑ ዘለዉ? ዋላ ንህዝቢ? ንህዝቢ ተልኩምኒ በየናይ መምዘኒ ሚዛን? ናይ መንግስቲ ኣጀንዳ ወሲዶም ንህዝቢ ብተግባር ዝሰርሕሉ ኣለዉ፣ ንእሳት ዝሰርሕሉ ኣለዉ። ዋላ ነዘን ንኣሽቱ ቆልዑት፣ ሓንቲ ንእሽቶ ቆልዓ እያ፣ ኣይትሓዙለይ፣ ንእሽቶ ቆልዓ እያ፣ ብቐዳማይ ደው ኢላትለይ ነይራሲ፣ ከምዚ ናይ ማርያም ዝገበረት ጻዕዳ ዙርያ ዓለባ እያ ገይራ፣ ከመይ ኣለኻ ዝሓወይ ትብለን፣ ትግርኛ ኸኣ ምስኪነይቲ ኣፋ ኣየጽረየትን፣ ከምዚ ምሻለካ፣ ኣይጨልቅዐትን፣ እቲ መልሓሳ ከማን ኣይጨልቅዐን። ጓል ክንደይ ዓመት ኢኺ ኢለያስ፣ ጓል 16 ኢላትኒ። ጓል 16 ዓመት ኢኺ ገለ ኢለያ። እወ፣ ጓል 16 ዓመት። ንስኻ ብዓረብ ኣቢልካ ዘለኻ ሓሳዊ ትበለና፣ ኣነ ሓስየ ኣይፈልጥን እየ። ነታ ጋሕባ ኣዲኻ ከምኡ በላ። ጓል 16። ሕጂ እቲ ጓል 16 ዓመት ዕድመ ዘለዋ ቆልዓሲ ወዲ 45 ወዲ 50 ዓመት ምርዓዋ ሓዳር ይገብረላ። ንኢትዮጵያ ሕለፍ ይብልወን፣ ኣብ ኢትዮጵያ ከይዶም ምርዓወን፣ ኣብኣ ሓባ ልኩስለን፣ ጥንሲ ይሕዛ፣ ቆልዕተን ሒዘን ናብ ዝመጻ። ኣብዚ ዓዲ ኣላ፣ ኣብዚ ዓዲ ሽማ ክገልጻ ኣይክእልን እየ። ከምኡ ገይሩ ዘምጽኣ ዲያቆን ድዩ ዋላ ገለ፣ ክንደይ እስከ ወሊድላ? ሓሙሽተ። ካብ ገዛ ወጺኣ ኣይትፈልጥ፣ ቋንቋ ተማሂራ ኣይትፈልጥ፣ ጥራሕ ትወልድ። እስኻ ስዋ እያ ትገብረሉ፣ ኩሉ ግዜ ስዋ እያ ትገብረሉ። ደሓር ጌታይ፣ ጎይታይ ገለ ኢለን ንጽውዖም። ኣብቲ ገዛ ገጻ ኣይትረኣይን እያ፣ ከምዞም ናይ ኒንጃ ማፍያ ወይ ከዓ ከምዞም ጀልጃላት፣ ኩሉ ግዜ እዞም ኣላሁ ኣክበር ዝብሎም ኣኽረርቲ፣ ከምኦም፣ ጻዕዳ ክስታይ እያ ትገብር። ሓሙሽተ ወሊድላ። 5 ዓመት ገይራ ሓሙሽተ ቆልዑት ኣለዋ። ኣለዋ ኣዝማደይ ከዓ፣ ኣዝማደይ ከዓ ኣለዋ። ንዓይ ዘመደይ ኣላ፣ ብቐረባ ዘመደይ ኣላ ኣብዚ ዓዲ። ከምኡ ዓይነት ምዕብልቲ እያ፣ ምዕብል ዝበለት እያ፣ ግን ከምኡ ዓይነት ራዲካል ናይቲ ሃይማኖት ማለት እዩ። ብዓብዪ ስዚ ጓለይ ኣላ። ምስ ስዚ ጓለይ ሕጂ ባእሲ ኢና። በዚ ኢና ንባእስ። ሓደ መዓልቲ እንታይ ሰይዳትለይ፣ ሼር ገይራትለይ፣ እዚ ከበሮ ዲንዲ፣ ኒኒኒ፣ ዲንዲ፣ እንታይ ደኣ እዚ? ኣነ ጥዑም ሙዚቃ ሰይዳትለይ ገለ ኢለ ርኢ ተበልኮስ ናይ ኦርቶዶክስ እቲ ከበሮ ገለ ዝሃርም። ሓደ ሓደ ግዜ ከዓ ክስታይ ትገብር ኖ፣ እዚ ዙርያ ዓለባ ገለ ገለ ትገብር። ግን ምስ ጓለይ ኣነ ክበኣስ እየ። ክንፋታሕ ኢና ሕጂ። ሕጂ ግን ቁርብተይ እንዳተረድኣ ከይዱ ኣሎ። እንታይ ይገብርዎን መሲሉካ? የጽምዎን እዮም። የጽምዎን። በቃ ነቲ ሃይማኖት ጥራሕ ሓንቲ ኣፍልጦ፣ ናይ ዓለም ነገር ኣይፈልጣን እየን። ናይ ዓለም ነገር ኣይፈልጣን እየን። ብመዝሙር ሕጂ እታ ጓለይ ካብ ንእስነታ ሒዛቶ ስለ ዝዓበየት ከምኡ እያ። ሕጂ ግን ሹያ እንዳረዳእኽዋ ከይዳ ኣለኹ፣ እንዳማዕበለት ትኸይድ ኣላ፣ ዓይና እንዳነቕሐት ትኸይድ ኣላ። ኣብዚ ምስ መጸት ከኣ ክትፍታሕ እያ ትኸውን፣ ከምኡ ዝብል እምነት ኣለኒ። ብኸምዚ ክንቅጽል ኣይንኽእልን ኢና። ሳ ከምዚ ዓይነት እምነት ከለዋ ኣነ 40 ኪሎ ሜትር ክሃድም ኣለኒ፣ ወይ ከኣ ገለ ክንገብር ኢና፣ ወይ ከኣ ኣነ ንጓለይ ክብል ገለ ሓደ ሓደ ነገራት ሕድገታት ክገብር ኣለኒ ማለት እዩ። ሕድገታት ክገብር ኣለኒ። እንታይ ደኣ እሞኒ እምበር እዞም ጸማማት እዚኣቶም ነዋልድና ኣጽሚሞሞን ንህዝብና ኣጽሚሞሞ። እሳቶም ግን ኣገልገልቲ ናይ ህዝቢ ዘይኮነ ኣገልገልቲ ናይ ስርዓታት እዮም። ኣብዚ ሲ በዓል ጆን ብላክ ኮታራ ሲ እዚ ዓይነት መዓኮር እንዳረኣዩ እንታይ ኣምሲሎም ይድቅሱ? እንታይ ኣምሲሎም ክቐል ዓለም ይገብሩ? ረኣይወን መቱ መዓኮረን ከመይ ገይረን፣ ረኣይወን መን? ረኣይ እስከ። ብፍላይ እታ በዓልቲ ብጫ ሲ፣ ወይ ኣደይ መዓረይ፣ ነዚኣ ዘምዘም እያ። ኣብ ሊብያ ዘለዉ ዕምባባ ፍየሪ ኣደ ደሃዮም ግበሪ። ኣብ ሊብያ ጥራሕ ድዩ ኤርትራዊ ዘሎ? ኣብ ሊብያ ዘለዉ ዕምባባ ፍየሪ ኣደ ደሃዮም ግበሪ። ዓይነት እያ ኣዴኹም። ኣዴኹም እታ ማርያም ድያ? ኣብ ማርያም ጣኦት ትኣምኑ፣ ሓንቲ መዓልቲ ሪኢኹማ ዘይትፈልጡ፣ ሓንሳብ ንሸጣን ረጊጻቶ ከምዚ ሴፍ እንዳኣተወትሉ፣ ገብርኤል፣ ቅዱስ መካኤል፣ ገለ ገለ። ግደፉና በጃኹም ኢለኩም። ኣነ ኢለኩም እየ፣ እዛ ሃይማኖት እዚ፣ እቶም መራሕቲ ሃይማኖት ናይዚ ብምሉኦም ክጠፍኡ ይኽእሉ ኣለዎም። እዚ ዓይነት እምነት ዘሎ ሃይማኖት ናይ ውልቂ እዩ። ሃይማኖት ናይ ውልቂ እዩ። ሰብ ክኣምን ይኽእል እዩ። ግን ትረቦ፣ ትረቦ፣ ትረቦ ክፊእኹሞ፣ ትረቦ ክፊእኹሞ። ብዛዕባ ህዝብኹም ኣይትሓልዩ። ንሰብኣይካ፣ ኣነስ እቲ መግዛእቲ ኢኽን መስለኒ ትደልያ፣ እቲ ምጭፍጫፍ ኢኽን ትደልያ። ኣቐሽቲ ቁልፎም ኣግፊሖም ስስግኡ ዓዓጽሞ ክብልኹም። ዋ፣ ንዕነባ፣ ንዕነባ ስለ መሰል ተባዕታይ። እተን ብፍላይ እተን ደቂ ኣንስትዮ ብቐሊል ንዓኻትኩም እዮም፣ ንዓኻትኩም እዮም ፃወትልክን ዘለዉ። ኣብ ጴንጤ ተሪእና፣ ኣብ ናይ ጴንጤ ተሪእና ኢየሱስ ክርስቶስ ዶ መንደቕ ሃርሙ፣ ሃሌሉያ፣ ሃሌሉያ፣ በዓል ሙሴ ሞር ኢኹም ኢኹም ሓደ እዋን እንታይ ኢሉ ነይሩ? ኣኒ ስግኒ ግኒ መናናናና፣ ሻነናናናናናኒ፣ ዋላላላላላላ ይብል፣ እክብ ኣቢሉ እንታይ ይብለን? ሕጂ ንዓኺ፣ ሕጂ ጸልየልኪ ኣለኹ፣ ባ፣ መጺእለይ ኣሎ ብላ። እንታይ ተበለቶስ? ኣምላኽ ካብ ሰማይ ሕጂ ብፍኒስትራ ናትኪ ማና ክወርደኪ፣ ገንዘብ ንገንዘብ ክትኮኒ ኢኺ። ነዘን ሕጂ ዝጠንቆልኩልክን ተዛረብኩልክን ከኣ ንዓይ ደስ ክብለኒ ኣብ ዝኾነ ህያብ ሃብኒ። ገሊአን 500፣ ገሊአን 200 ኣብ ባንክ ናቱ ሸር ገብራሉ። ሙሴ ብጣዕሚ ስማርት እዩ፣ ስማርት ማይንድ እዩ። እዚ ጎምጻጥ ማለት እየ፣ ወዲ ደምቢያ። ንኽንደይ ደቂ ኣንስትዮ በሊዑ በሊዑ ኣብ መጨረሻ ካብታ ጴንጤ ሸተት ኢሉ ሃዲሙ፣ ሃዲሙ ኸይዱ። ገሊኦም ከኣ ኣብ ጥቓ መንደቖም በቃ ልክዕ ማይክ ታይሰን ኮይኖም ብስምዒት ነዚ መንደቕ ቴሳ ፐክ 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 እዮም ዘብሎ። ዋ፣ ኣንተ እንታይ ዓይነት ሃይማኖት እዩ? ኣንተ ኣነ ጽሉል፣ ኣነ ጆን ብላክ ሃይማኖት ዘይብለ ዕድመይ ምሉእ ተቐሚጠ ከምዚ ዓይነት ስምዒት ድዩ? ፈቲና መቸስ፣ ፈቲና። ካብ ዝገርመኩም፣ ካብ ዝገርመኩም፣ እዞም ጴንጤ ዝበሃሉ፣ እዞም ጴንጤ ዝበሃሉ ርኹሳት ሓደ ሓደ ኣለዉ። ኣነ ሕጂ ኣብ ሆላንድ ዘለዉ ፈልጦም ኣለዉ። ጴንጤ ኣዕሩኽተይ ኣለዉ። ጽቡቕ ርክብ ዘለኒ ሰባት ኣለዉ። ከረድኡኻ ፍትኑ። ንሰባት ከዓ ጽቡቕ ትምህርቲ ይህቡ። እዞም ካልኦት ካልኦት ግን ሕሉፍ ሓሊፍዎም፣ ሕሉፍ ሓሊፍዎም ጴንጤ ኮይኖም ተጋሩ ከለዉ፣ ተጋሩ ከለዉ ንተጋሩ የሕሊፎም ክህቡ ናይ ተጋሩ ማት ዝምነዩ ሕሉፋት ኤርትራውያን ኮይኖም፣ ንኤርትራውያን ጥራሕ ክጽልዩ። ንኣብነት ሃይማኖት እንድሕር ዳ ኮይኑሲ፣ ህዝብን ሃገርን ኣይፈልይን እዩ ዝብል። ኩሉ ሃገረይ እዩ ዝብል፣ እቲ ናይ ጴንጤ ኣነ እንተዘይተጋግየ። ኣብ ኩሉ ዓለምና እዮም ዝብሉ፣ ኖ? እንድሕር እቶም ጴንጤ እንድሕር ዳ ዓለሞም ኤርትራ ተኾይና፣ ተጋሩ ክመቱ ከለዉ፣ ዓለሞም እንተዘይኮይኖም ሲ ብዛዕባ እንታይ ይሰርሑ ኣለዉ? ብዛዕባ እንታይ? ሕጂ እቲ ሃይማኖት ረኣይዎ። እሳያት ብፍላይ ህግደፋውያን፣ ኢሳያስ ዘይሰርሖ ነገር የለን። ብሃይማኖት፣ በውራጃ፣ ብቀቢላ፣ ብገለ ብገለ ንኩላ ጠሚሩ እዩ ሒዝዋ። እዞም ጴንጤ እዮም ኢሎም ዘስኩዑና ዝነበሩ ከዓ ብፍላይ ኣብ ሆላንድ ዘለዉ ለቆማጣት ኣለዉ። መበቆሎም ካብ ትግራይ ዝውለዱ ሕሉፍ ሓሊፎም ካልእ ዝገብሩ ዝነበሩ ሕጂ ሕሉፍ ሓሊፎም ዋላ ሓቲትካዮም ብዛዕባ ናይ ትግራይ ንዓይ ዘገድሰኒ ኣይኮነን፣ ንዓይ ዘገድሰኒ ኣነ ዝዛረበሉ ባዕለይ ዝፈልጥ፣ ብዛዕባ ናይ ህዝቢ ኤርትራ የገድሰኒ። እማ ካብ ተጋሩ ዝውለዱ እኮ እዮም። ናይ ትግራይ ደምን ዓፅምን ዘለዎም እኮ እዮም። በቦም ይኹኑ በዲኦም። እዚ ድዩ ሃይማኖትኩም? ሕጂ ሓፈሻዊ ናበይ ደልየ ዘለኹ እዞም ኦርቶዶክስ ትበሃሉ ካልእ ሃይማኖት ተምፅኡልና ተኾንኩም ምሳኻትኩም ክንኣቱ ክንሕወስ ጥዕና ዘለዎ ሃይማኖት ተኾይኑ። እዚ ናትኩም ሃይማኖት ግን ጥዕና የብሉን። ናይ ፅላለ ሃይማኖት እዩ። ናይ ወጃዕጃዕ ሃይማኖት እዩ። ናይ ዲክታተር ሃይማኖት እዩ። ናይ ሸይጣን ሃይማኖት እዩ። ኣብነት ክብለኩም እየ። ኣነ ብዘይ ኣብነት ኣይዛረብን እየ። ኣብነት ከምፃልኩም ይኽእል እየ። ንኣብነት ኦርቶዶክስ ናይ ኣምሓራ ርኣይዎ። እዞም ኩሎም መንፈስ ኣምሓራ ኦርቶዶክስ ዝነበሩ ንሞት ህዝቢ ትግራይ ዝተመነዩን መስቀሎም ሒዞም ምስ ኣቡ ኮይኖም ጓይላን ዳንኬራን ዝገበሩ ኣይኮኑን ድዮም? ኣይኮኑን ድዮም? ነዚ ትርስዕዎ ዲኹም? እዚ ሪት ሃይማኖትኩም ኦርቶዶክስ ማለት ሰብ ቅተል እዩ ዝብል ሓደ ትማሊ ቅድሚ ትማሊ ኢንተርቪው ይሰምዓሉ ነይረ። ካብ ወያነ ብወያነ ንመሓደር ሸጣን መፂኡ ነዛ ሃገር እዚኣ ንኢትዮጵያ ከመሓድራ ኣነ ይፈቱ ኢልኩም ይደሊ። እዚ ዘይኮነ እቲ እምነትኩም፣ እዚ ዘይኮነ እቲ ሃይማኖትኩም። ኣምሓሩሲ ህዝቢ ትግራይ ደም ክፈስስ ከሎ ደቂ ኣንስትዮ ክዕመፃ ከለዋ በለበል እንዴ በለበል ዝብሉ ዝነበሩ ዘይኮኑ እዚኣ ኢና ርኢና። ስለዚ እዚ ሃይማኖት ኣነ ተውሓጠለይ። ብፍላይ እቶም መራሕትኹም ዓገብ እንተበልኩሞም ፅቡቕ፣ እንተዘይኮይኑ ከዓ መዓልታዊ መፂና ክንጭፍጭፎ ኢና። ብሃይማኖትና ኣይትምፃእ ኣይትበሉ። ሃይማኖትኩም ሃይማኖት ናትኩም ማለት እዩ፣ ቁስሊ እዩ። ሃይማኖት ናትኩም ናይ ኢሳያስ ርእስን ናይ ሃይማኖትኩም ንዓይ ሓደ እዩ። ለውጢ ዝበሃል ነገር የለን። ስለዚ ለውጢ ስለ ዘይብሉ ስጋብ ለውጢ ዘየምፀ ንሕና ክንነቕፎ ናይ ግድን እዩ። እዚ ዝብል እምነት እዩ ዘለኒ። ስለዚ ሎማዓንቲ እዚአን እየን ነይረን እተን ናተይ መደብ። ተወሳኺ ገለ ርእይቶ ገለ ተሊኩም ክድውለልኩም ሓሳብኩም ትህቡ ማለት እዩ። ብፍላይ እቶም ሃይማኖት ውሕውሕ ትብሉ ክህበኩም ይኽእል እየ ማለት እዩ። ንረዘነ እሞ ክድውለሉ ክህበኩም። ኣብዚ ብሃይማኖት እንዳሸቀጥኩም ሰብ ክተባልዑ ኣይኮንኩምን። መርሓባ ረዘነ፣ ኣለኻ ዲኻ? ሃይማኖት ሃይማኖት ናትኩም ጾም ተባሂሉ ሽሮን ብርስንን ትበልዓ ትነብራ፣ ፎቕ ፎቕ ትብላ፣ ሽዑ ስዕረት ትመጽእ፣ ስጋ ትበልዑ፣ መጨረሻ ኣሰውትክን ስዋ ሰትዮም ሰትዮም ኣብ ሰሙን የጥንስኹን። ኣብ 6 ወርሒ ትወልዳ። እዚ እንተኾይኑ ኣብ 5 ዓመት ቋንቋ ከይተምሃርካ እንድሕር ደኣ ውላድ ትወልድ ተኾንካ እንታይ ኢና ክንብለኩም ንሕና? ኣሎ ጆን። መርሓባ ረዘነ፣ እንዲያሞ። እወ፣ ሕጂ እዛ ናይ መዓልቲ ጽብቕቲ ኣርእስቲ እንዲኻ ኣምጺኻያ ዘለኻ። ኣብኣ ንእሽተይ ክንዛረብ ማለት እዩ። Let's go, let's go. ሕጂ እወ፣ እቲ ናይ ወዲ ሰሎሙን ትብሎ ዘለኻ ሓደ መጀመርያ እሱ ንመንነት ህዝቢ ኤርትራ ዘይኮነ ድቃለስ ዘሎ፣ ንመንነት እዩ ድቃለስ ዘሎ። ነምሓራ። ኩሉ በጺሕናዮ ኢና። ወዲ ኣምሓራይ፣ ተረዲኻኒ? ወዲ ኣምሓራይ ስለ ዝኾነ ኤርትራዊ ክጠፍኣሉ እሞ እሱ ኣራጢጡ ኮፍ ክብል እዩ ማለት እዩ። ሕሉፍ ሓሊፉ እዛ ትማል ዝሰርሓ ቪድዮ ሕጂ ኣብ መቐለ ደብዳብ ነፈርቲ ምስ ተኻየደ ሲ ብዙሕ ለፍሊፉ። ዋ፣ ሓደ ነገር እስኪ ክነግረኩም ኤርትራውያን ኣብዚ ትከታተሉ ዘለኹም። ኣብ መቐለ ከይደን ነፈርቲ ክድብድባ ከለዋ ትግራዋይ ጥራይ ድዩ ድመውት? ማእለያ ዘይብሉ ድሕር ብሓቂ ንኤርትራዊ ንሓልየሉ ኮይና ማእለያ ዘይብሉ ኤርትራዊ ተመሃራይ ይኹን ሓወላ ዘለዎ ይኹን ኣብ መቐለ የለን ድዩ? ካብ ካምፕታት መጺሲ ኣብ መቐለ ዝሰፍር ኤርትራዊ የለን? እተን ነፈርቲ ክድብድባ ከለዋ ኣበይ ኣለኻ ትግራዋይ? ኤርትራዊ ግን ኣይሃርመካን እየ እንዳበላ ድየን ክድብድባ? ስለዚ ኣነ ንኤርትራዊ ይጣበቕ እየ፣ ንኤርትራዊ ሓልየ ድብል እዚ ስኢልካ እዚ ናይ ከምዚ ወዲ ኣምሓራይ ዝዛረቦ ዘሎ ንቆልዓ ከምኡ ይበሎ። ካልእ ነብሱ ከብ ቪድዮታት ዝሰርሖ ዘሎ ድማ ይተሓዝ ኣሎ። ኣጆኻ ጸገም ዝበሃል የብሉን ማለት እዩ። ካልእ እንታይ ክብል ኣገዳሲ ሎም መዓልቲ ዝኣተኻያ ብዛዕባ እዛ ጓል ማለት እዩ። ላሃጃ ናይ ትግራይ ስለ ትዛረብ ትግራወይቲ ማለት ኣይኮነን። ትግራይ ትውለድ ስለ ዝኾነት ድማ ትግራወይቲ ማለት ኣይኮነን። እዛ ሰብ እዚኣ ኣብ ኤርትራ ተወሊዳ ኤርትራ ዝዓበየት ዕላማ ቀንዲ ግና ኣብዚ ሰዓት እዚ ዕላማ ናታ መጃሃዲን እያ፣ ጅሃድ እያ። ምናልባት ኣስላም ዘለኹም ኣብዚ ሕጂ ምስ ሃይማኖትኩም ከይተተኣሳስርዎ። ንዓኹም እውን ድውክል ኣይኮነን። ምክንያቱ እስኻትኩም ምስልምናኹም ሓሊኹም ትኸዱ ሰባት ኢኹም። እሳ ግን ንምስልምና ኣይኮነትን ትጣበቕ። ናይ ዓዲ ዓረብ ክስታይ ሒዛ ትኸይድ ዘላ። ከባቢ 72 ኣብ ሸወደን ማለት እዩ፣ 72 ሰባት ጎስጎስቲ ናይ ምስልምና ኣለዉ። እሶም ድማ ናይ መጃሃድያን እዮም። ሓንቲ ካብአን እያ እሳ ሕጂ። ካብተን ኣብ መሪሕነት ኮይና ሕልፍ ሓሊፋ ኣብ ጎደናታት እንዳወፀት ሰባት ትሰብኽ ዘላ፣ ግደፎሞ ንትግርኛ ማለት እዩ፣ ንሓበሻ ንፀዓዱ ትሰብኽ ዘላ ሰብ እያ እዚኣ። ካልእ ኣብዚ ኩነታት ክንዕዘባ ፀኒሕና ኢና ካብ መጀመርያ ስጋዕ መጨረሽታ ማለት እዩ። እንታይ ትብል ነይራ? ንመሪሕነት ናይ ትግራይ ኣብ መንጎኦም ኣትያ ያይ ነዚ ኣብ ደገ ዝነብር ትግራዋይ ክትጠውዮ፣ እዚኣቶም እንታይ እቲ ዕላማኦም ክንፅረልና ኣለዎ። ንባዕሎም ንሳቶም ኣይንኣምኖምን ኢና፣ ንባዕሎም ንሶም ህዝብና ይቐጥቅጥዎ ኣለዉ። ገለ ብዙሕ ከይዳ ብዙሕ እንታይ እቲ ኣካይዳ ናታ ሕጂ ኣብ መንጎ እቲ መሪሕነት ዘሎን ኣብ መንጎ እቲ ህዝብን ንምፍልላይ ማለት እዩ። ስለዚ ህወሓት እቲ ህዝቢ ፎ ክብሎም እሞኒ ሽዑ እቲ ትብሎ ዘላ ዕላማ ንክትሃርም ማለት እዩ። ብሓፈሻዊ እዛ ሰብ እዚኣ ብሕፅር ዝበለት ኣኽራሪት ኣኽራሪት ናይ ምስልምና ዘይኮነሲ ኣኽራሪት ኣኽራሪት ናይ መጅሃዲን እያ እዚኣ፣ መጅሃዲን እያ። ምክንያቱ ትግራወይቲ ድያ ወ ብዛዕባ ኣብ ትግራይ ዘሎ ምስልምና ኣይገበረትን፣ ብዛዕባ ኣብ ኤርትራ ዘሎ ምስልምና እውን ትዛረብ እያ። ሕሉፍ ሓሊፋ ንዕኡ ዘይኮነት ሕጂ ምስዘን ናይ ዓረብን ገለን ገለን እያ ትኸይድ ዘላ። ኣብ ሸወደን እንታይ እንታይ ትገብር ኣላ ርኢና ኢና። ንኣዱ ብሌናይ እንታይ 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 ገይራታ ርኢና ኢና። ንኣዱ ብሌና ብውልቂ ዘይኮነት ደልያታ፣ ብሓፈሻዊ ነቲ መስመር ዕላማ ሒዛቶ ነበረት ኣዱ ንምቑፃይ ማለት እዩ። ንምቑፃይ 70 ሚእታዊት ዶ 60 ሚእታዊት ዶ ኣብ ኤርትራስ ምስልምና ኢና ንበዝሕ እንዳበለት እኮ ትልፍልፍ ኣላ። እንታይ እሞ 70 ሚእታዊት 80 ሚእታዊት ተሃለወት እቲ ዝተረፈ ትግርኛ ክጠፍእ ኣለዎ። ስለዚ ንሕና ክንነግስ ኣለና። ቅድሚ ሕጂ ድሂኩምና እውን ቅድሚ ሕጂ ሓላፍነት ንስኹም ኢኹም ሒዝኩሞ። ሕጂ ግን ኣብኡ ክትነብሩ ይትኽእሉን እዮም። ብዙሕ እያ ትኸይድ ዘላ፣ ብዙሕ እያ ትልፍልፍ ዘላ። ስለዚ ከምቲ ትኸዶ ዘላ ትኺድ እሞ እሳ ንሕና ድማ ክንጓዓዝ ኢና። ኣብ መጨረሻ ግን እንታይ ኢና ክንከውን ክንሪኦ ኢና። ሓንቲ ግን ክብለካ ትደሊ፣ ሓንቲ ክብለካ ትደሊ ክሳብ ንሕና ብህይወት ዘለና ማለት እዩ። ከምዚ ሕጂ ስኻ ዝዛረበ ዝጸናሕካ ስጋዕ ንሕና ብህይወት ዘለና እዛ ሰብ እዚኣ መሬት ኢትዮጵያ ረጊጻ ማለት ሬሳታት ኢና ንሕና ክነግረካ። ኩሉ ቪድዮታታ ኢሚግሬሽን ትኽ ኢልና ሒዝና ከነረክቦ ኢና ማለት እዩ። ተኾነ ይከታተልዎ ኣለዉ እዮም፣ ይርእይዎ ኣለዉ እዮም እቶም ዝምልከቶም ኣብ ደገ ዘለዉ። እዛ ሰብ እዚኣ ግን ትግራወይቲ ኣነ ሞ ትግራይ ዓደይ ኢላ ክትከይድ ተሓሲባ ንሕናስ የለናን። በቃ ህላውነት ቃልሲ ናትና ስኢልካ ከም ማይ እዩ ፈሲሱ ብሓፂሩ ክነግረካ። እዚ ክብለካ ዝደሊ። ካልእ ብዛዕባ ህዝቢ ኤርትራ ንሓሊ ተኮይና ብዛዕባ ደብዳብ ዝግበር ዘሎ ክንሓስብ ይግባኣና። 40,000 50,000 ኣብ ካምፕታት ኣብ ኢትዮጵያ ተደርብዮም ዘለዉ ዘይተዛረብካሲ ብዛዕባ 2,000 ድዩ ብዛዕባ 3,000 ኣብ ሊብያ ዘለዉ ምዝራብ ብሓቂ ትሓሊ ተኾንካ ንህዝቢ ኤርትራ ትቃለስ ድሕር ኮንካ ነቲ መንግስቲ ዘይኮነስ ነቲ ህዝቢ ትሓሊ ተኾንካ መጀመርያ ካብቲ ስርዓት ተጋላገል ውፃእ። ካብቲ ስነ ሓሳብካ ድዩ ካብቲ ስነ ቃልስኻ ድዩ ካብቲ ትፅሕፎ ድዩ ነብሲ ወከፍ ዝፅሕፍዎ ነብሲ ወከፍ ዝዛረብዎ መዓልታዊ መዓልታዊ ንሕና ንሪኦ ኢና። መዓልታዊ ንሪኦ ኢና። ከምቲ ንዓና ዝሪኡና መዓልታዊ ንሪኦም ኢና። ኣብ መጨረሽታ ግን እንታይ ኢና ክንከውን? ምናልባት ነብስኻ ክትሓልየላ ኣለካ ድብል ኣነ። ምኽንያቱ ንሕና ንብል ዘለና በቃ እዚ ዝግበር ዘሎ ኩነታት ሰብ እዩ ዝወስደልና፣ ዕንወት እዩ ዘካይደልና፣ ኩናት ኣየድልየናን እዩ፣ ህዝብና ይበርስ ኣሎ፣ ህዝብና ይጠሚ ኣሎ ኢና ንብል ዘለና። ነታ ኣትዮም ዝወፅዋ ኣብ ዓመት ኣርባዕተ ግዜ ድያ ሰለስተ ግዜ በፂሖም ዝመፅዋ ግን መንግስትና ይንበረልና ብሉ ኣለዉ። መንግስቲ ክነብር ድሕር ደልዮም ህዝቦም እንዳተቐጥቀጠ ብውልቂ ኮነን ብጅምላ እንዳቐጥቀጦም ከሎ መሬቶም እንዳሸጠ ከሎ ልዕሌና እኮ ኣነ ግርም ድብለኒ እዚ ዋላ ሓንቲ ሓለፋታት እኳ ዘይብሎም ተገምጢሎም ገንዘብ በዚ ኣዋፂኦም ይሰዱ። በቲ ገንዘብ ኣዋፂኦም ብኡ ገይሩ ድማ ንስድራ ቤቶም ነዴታቶም ንኣሕዋቶም ድማ ይኣስረሎም ኣሎ። ኣነ እኮ ኣደይን ሓፍተይን ክትእሰር ድሕር ኮይና ሓወይን ክእሰር ተኮይኑ ብመንፅሩ ድማ እቶም ኣብዚ ኮይኖም መንግስትና ድብሉ ዘለዉ እኮ ይጅፍዑ እዮም እኮ ዘለዉ ይጅፍዑ እዮም። ኣብቲ ንሕና ገዛ ሰሪሒና ገዛ ገዚእና ኣብኡ ኢና ከነካርዮም ተገምጢልና ነዞም ሕጂ መንግስትና ድብሉ ዘለዉ ማለት። እዛ ኣስላመይቲ ግን በላ ቀጥቅጣ ተረዲኻኒ ክብረት ኣየድልያን እዩ። ድሮን ከማን ፈጥፈጥ ትብል ኣላ፣ ጌና ድማ ፈጥፈጥ ክትብል እያ። ትማሊ ኣትያ ነይራ። በቃ ኣብዛ ክስታይ ክትኣቱ ደላ ምዝራብ ስኢና ማለት እዩ። ካብ ከምኡ ኣፋ ክትዓጹ ኣለዋ። ብፍላይ ኣብ ህዝቢ ትግርኛ ዘለዋ ኣረኣእያ ትግርኛ ክጸንት ኣለዎ ኢላ ትቃለስ ዘላ። ጌና ንሕና ትግርኛ ድማ ክንቃለስ ኢና፣ ኣብ ልዕሊኣ ኣለና። ኢሳያስ ስለ ዝመርሐ ንህዝቢ ትግርኛ ዝውክል ሰብ ኣይኮነን። ንህዝቢ ትግርኛ ዝውክል እንተዝኸውን እሞ ኣብ ጎኑ ምኾንና ማለት እዩ። ኣስላማይ ጀፊዕዎ እዩ፣ ንክርስታናይ ጀፊዕዎ እዩ ኢሳያስ። ስለዚ ንዓና ን30 ዓመት 40 ዓመት ክርስትያን ከምዚ ገይሮም ገዚኦምና። ስለዚ ምስልምና ክነግስ ኣለዎ፣ ምስልምና ክወፅእ ኣለዎ፣ ምስልምና ብዙሕ እያ ትኸይድ፣ ብዙሕ 72 ሰባት ኣለዋ። ኣጆኻ ደሓን በፂሐ እየ ኣነ። 72 ብመደብ ዝተዋህበን ዕላመአን ማለት እዩ። ንዓና ንክስታይ ምግባር እዚ ክንቃለሶ ኢና። ጌና ድማ ብህይወት ክሳብ ዘለና ድማ ትግራይ ረጊፃታ ማለት ድማ እብለካ ኣለኹ፣ እብለካ ኣለኹ። ስቕ ኢልና ናትና ቃልሲ ሲ ማይ እዩ ይብለካ ኣለኹ፣ ማይ ይብለኩ። ካልእ እንታይ ክብል ደልየ? ተጋሩ ዶ፣ ተጋሩ ዶ ድብሉ ዘለዉ ነዚ መሪሕነት ኣብ ትግራይ ዘሎ ተጋሩ መሪሕነት ኣብ ኤርትራ ዘለዉ እዮም። ኣብ ኤርትራ ዘለዉ መሪሕነት እዮም ተጋሩ፣ ኣብ ኤርትራ ዘለዉ መሪሕነት እዮም ኣምሓሩ እምበር ኣብ ትግራይ ዘለዉ መሪሕነት ብምሎም ፅሩያት፣ ደቂ ፅሩያት ኤርትራውያን እዮም። ስለዚ ናትና ንዕኦም ኣጥፊኦም እሶም ክነብሩ ኢሎም ንዓና ግን ድቃለሱልና ዘለዉ መንነትና ንኸይበርስን ከይዓኑን እቲ ኣብ ትግራይ ዘሎ መሪሕነት እዩ። ነዚ ደይንፈልጥ ድሕር ኮይና ሰባት ኣይኮንናን ንሕና። መብዛሕትኡ ግን እንዳፈለጠ እዩ ክነግረካ። ነቲ ህፃውንቲ ቆልዑት ኣብዚ ዘለዉ መሻክን ደቂ 25 ደቂ 23 ዝፃወትሎም ዘለዉ እዚኣ ክብለካ ደሊ። እንተ ናይዛ ሰብ እዚኣ ግን ተረዲእኻኒ ብተደጋጋሚ ሰባት ብፍላይ ድሕር ሃልዮም ኮይኖም ጉዳ ከውፅኡ ኣለዎም። ጠቕላላ ከምዚ ደይምስል ደምሰለታ ንኣዱ ንኣዱ ደይኮነ ድማ ነቲ ቃልስና እንዲ ሓሲባቶ ነይራ። እሳ እውን ክትጅፋዕ ኣለዋ ክነግረካ። 43 ዓመት ኣብ ሸወደን ጌራ እንታይ ትፈልጦ ንኤርትራ? እንታይ ትፈልጦ ንትግራይ እዚኣ? Thank you. ትግራወይቲ ከማን ኣይትበሎ። ትግራወይቲ እውን ኣይኮነትን ክነግረካ፣ ትግራወይቲ ትበለዋ። Okay, thank you. እዚ ቋንቋ ምናልባት ቋንቋ መልሓሳ ዓፂፋ ናይ ትግራይ ተተዛረበት እዚ ክነግረካ ንህዝቢ ንትግራይ ንምሽዋድ ኢልካ ዝተገብረ እዩ። ተጋሩ ብዚ ዘለኽን ድማ ስነ ሓሳብ ናይ ሰብ ከመይ ይቃለስ ኣሎ፣ ከመይ ይዛረብ ኣሎ፣ ከመይ ይኸይድ ኣሎ ደኣ ክትድግፍዎን ክትነቕፍዎን ኣለኩም እምበር ትግራወይቲ ስለ ዝኾነት ኢልኩም ኣብ ጎና ኣይትኸዱ። በልዋ ንትግራዋይ እንታይ ትገብረላ ትርእይዋ ኣለኹም ምሽ? ህዝቢ ትግራይ እንዳመተ ከሎ እንታይ ዓይነት እሳ ብዛዕባ ሃይማኖታ ትቃለስ ዘላ ክነግረኩም ፍተው ጽልኡ። ብዛዕባ ሃይማኖታ ትቃለስ ዘላ ንሕና ድማ ብዛዕባ መንነትና ክንቃለስ ክንክእል ኣለና። ወደሓንኩም ንኩሎም ደለይቲ ፍትሒ ግን ሰላም በለለይ። Okay, thank you. Thank you ረዘነ። ያ እሱ እዩ እዛ ለኽባጥ ተሓቂና ጸባ ዘይተውፅእ ኣብዚ መፅያ ብፍላይ እቶም ተጋሩ ክትገርሑ ዘለኩም እዛ ሰብ እዚኣ ዋላ ሓንቲ ንህዝቢ ትግራይ ሓልያትሉ ይትፈልጥን እያ። ብከምዚ ዓይነት ኣይትኺዱ። መርሓባ ጽጋብ። ዮና ዓርከይ ከይትዓጽወኒ መራር ምርር ዝበለት ሕጽር ዝበለት ትዛረብ። እንታይ ኣለኒ ዝዓጽወካ? ናይ ምናልባት ወዲ ድዩ እቲ ወዲ? ወዲ ወዲ እንዲያም። ጆን ዓርከይ መጀመርታ ጸባ ኣስቲኻኒ እንዲኻ ሕጉስካኒ። ኣነ ብዛዕባ እዛ ሰበይቲ እየ ክዛረብ። ሕጽር ሕጽርን ሓጻርን መራርን። ተረዲኻኒ? እዛ ሰበይቲ እዚኣ እቲኣ ክትዛረበላ ጸናሕኻ ማለት እዩ። እታ ሰላመይቲ ቅድሚ ሕጂ ህዝቢ ትግራይ ብድሮናት ናይ ቱርኪ ክትጭፍጨፍ ከሎ ናይ ኣዱ ጥራሕ ትዛረብ ነይራ። ብዛዕባ ናይ ኣዱ ጥራሕ ሓንቲ ንዕንዶ ብዛዕባ ናይ ህዝቢ ትግራይ ተዛረብ ተበልናያ ንዓይ ብሎክ ገይራትኒ እያ። ሽዑ ብዙሓት ተጋሩ ላይክ ይብሉ ስለ ዝነበሩ ከስግአኒ ኢለ ኣይመስለንን ብሎክ ገይራትኒ። ተረዲኻኒ? ሕጂ ኸዓ ነቶም ዝሕግዙ ዘለዉ ኤርትራውያን ከ ንምንታይ ከም ትገብሩ እንታይ ማለት እዩ እዚ? ንሕና ንመን ዲና ንቃለስ? ንሕና እኮ ነቲ ምሽክናይ ህዝቢ ትግራይ ለዋህ ህዝቢ ትግራይ ኣብ ዓዲ ዘሎ ጭፍጨፍ ዘሎ ንዑ ኢና ንቃለስ። ተረዲኻኒ? ንዑ ኢና ንቃለስ ዘለና ንሕና። ንምንታይ እዩ ህዝቢ እንዳጠፍአ ሲ ህዝቢ እንዳፀነተስ ኣብ ክንዲ እቶም ደለይቲ ፍትሕን እቶም ተጋሩ ናብ ሓደ ሰሚርና ነዚ ህዝቢ እዚ ኣብ ሱዳን ኣብ ኤርትራ ኣብ ትግራይን ዝረግፍ ዘሎ ኣብ ክንዲ ንርዳእዮ ዝበሃል ሲ እንታይ ማለት እዩ? ኢድኩም ኣብሉ ኢድኩም ኣኩም ማለት እንታይ ማለት እንታይ ዓይነት ቋንቋ እዩ? ኣብ ክንዲ ሓደ ኮይንና ሰሚርና ንህዝቢ ንሕግዞ ክሳብ ጠፍእ ሲ እንታይ ኣብ ጥዕመካ ዓዲ ኮይንካ ሲ ብዙሓት ተጋሩ ኣለዉ ሓደ ክልተ ወላ ንሳ ንባዕላ ኢድኩም ኣኩቡ ይበሃልን እንተተኻኢሉ ክልቴኻ ሰሚርካ ነዚ ህዝቢ ዝረግፍ ዘሎ ምሽክናይ ህዝቢ ክትኣልዮ ዶ ኣለካ እምበር ኣብ ደስ ዝበለካ ዓዲ ድላይካ ሽሻ እንዳሰሓብካ ኣራጢጥካ ሩዝካ እንዳበልዓኻ ድላይካ እንዳበልዓኻ ህዝቢ ንሞት ኣይፍረድን እዩ። ኣብ ሓደ ኮይንካ ቃልስኻ ኣቢልካ ነዚ ህዝቢ ክንኣልዮ እዩ ዝግበአና ክልቴና እቶም ደለይቲ ፍትሕን እቶም ተጋሩ ኢድካ ውፅእ ኣይበሃልን እዩ ዓገብ። ብዛዕባ ንሕና ከዓ እቶም ሓደ ክልተ ኤርትራውያን ተጋሩ ፀሪፎምና ትብሉ ከዓ ንሕና ቃልስና ነቲ ለዋህ ህዝቢ ትግራይ ኣብ ዓዲ ዘሎ ኣብ መሬት ዘሎ ዝመውት ዘሎ ንዕኡ ቃልስና ለሚ ክንሕግዞ ኢና ፅባሕ ክንሕግዞ ኢና ኣብ ጎኒ ኢና ዘለና ጆን ዓርከይ ብኩሉ ሜዳ። Thank you, thank you ጽጋብ። ስለዚ እዛ ጀልጃል እዚኣ ቀጽሎ ጆን ዓርከይ ቀጽሎ ቀጽሎ። ዓወት ንህዝቢ ትግራይ። እወ ህዝቢ ትግራይ ይዕወት። ህዝቢ ኤርትራ ይዕወት። ህዝቢ ኤርትራ ድቆስ ህዝቢ ትግራይ ይዕወት። ኣነ ጆም እዚኣ ናተይ። ህዝቢ ኤርትራ ኩሉ ግዜ እንዳመተ ንሞት እዩ ዝፈርሕ ነው። ንሞት ዝፈርሕ ሕብረተሰብ ኣይትረድኦን ኢኻ። እታ ሞት ስለ ተሕምቆ በቃ እንዳፈርሐ እንዳመተ እንዳመተ እንዳተሰቃየ እዩ ዝነብር። ህዝቢ ትግራይ ይዕወት እየ ዝብል ኣነ። ሽግር ህዝቢ ኤርትራ ንዓይ ሽግር ኣይኮነን ኣብዚ ሕጂ እዋን። ምኽንያቱ ንህዝቢ ኤርትራ ሽግር ንክንደይ ዓመታት ከይድናዮ ኢና። ነዚ ህዝቢ እዚ ዝሕግዝ ክንድኡ ንዕኡ ዝሓገዝካዮ ተመሊሱ እዩ ዝስቐካ፣ ተመሊሱ ይሃርመካ። ኣነ ንህዝቢ ኤርትራ ሽግረይ ኣይኮነን ካብ ሕጂ። ሽግር ናተይ ናይ ውልቀይ ጥራሕ ተልዩኒ። ህዝቢ ትግራይ ግን ጸገም ተጋጢምዎ ብዓቕመይ ድምፂ ክኾነሉ ዋላ ሓንቲ እንታይ ዘወፍየሉ ገንዘብ የብለይ። ምክንያቱ ዋላ ሓንቲ ዓቕሚ የብለይ። ኣነ ግን እቲ ዓቕመይ ግን ድምፂ ክኾነሉ እየ ንህዝቢ ትግራይ። ንህዝቢ ኤርትራ ግን ሳንቲም ዕውርቲ፣ ሳንቲም ዕውርቲ። ሽግር ናይ ህዝቢ ኤርትራ ዝመፀ ይምፃእ፣ ባዕሉ ዝኣጎሮ ሓዊ፣ ባዕሉ ዝደጎሮ ሓዊ ባዕሉ ክስሕኖ ኣለዎ። ምክንያቱ ሓደ ልኽባጥ ሕብረተሰብ ክጠፍእ ክኽእል ኣለዎ። ህዝቢ ኤርትራ ከዓ ባዕሉ ብኸበሮ ሓምሓም እንዳወቕዐ ዘምፅኦ ኢሳያስ ኣብ መጨረሻ ደቁ እንዳበላዓሉ መሬቱ ገዲፉ ተሰዲዱ ከብቅዕ ንሕና ንሱ ኢሳያስ በዓል ክልተ ፍርንጭት ኤርትራውነት በዓል ኣባጃማ ዓርክባ ገሪማ ዓወ ሕሉፋት ኤርትራውያን ኮይኖም ውሕ፣ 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 ውሕ። ሓንቲ ነገር ክነግረኩም፣ ኤርትራዊ ይሕሱ ንፈሱን እምበር ተግባር የብሉ። ንሓውኻ ሰብኣይ ኣብዚ ምስ መፀ ንሓዊ ሰብኣይ ክኸውን ደሊ ይፍክር። ኤርትራዊ ተግባራውነት ዘይብሉ ሓደ ሽለት እዩ። ህዝቢ ኤርትራ ኸ በቲ ንስኻ ዝተመካሕካዮ ትምክሕቲ እታ መልሓስካ ትፈልጣ እንዲኻ፣ እታ ናትካ መልሓስ ትፈልጣ እንዲኻ፣ መልሓስካ እዩ። ኢድ ፀናሓይ ሸናሓይ፣ ንዕድሜኻ ምሉእ ትምክሓሉን ትንየተሉን ነበርካ ኤርትራውነት መንነት ሎሚ ፈሺሉ ኣብ ከምዚ ውዲቑካ ማለት እዩ። ኣይረድ። እንታይ ክገብሮ እዚ ወዲ እዚ? እዚ ወዲ እዚስ እንታይ ክገብሮ ኣነ? ኣመኒ፣ እንተደወልኩሉ እንታይ ድዩ ኮይኑ ዘይልዕላ? ስለዚ እንታይ ዝብል ዘለኹ? ይፀናሕ ሸናሕ ኣይከ። ንህዝቢ ኤርትራ ድምፀሉ ኣካል ተልዩ እንተኮይኑ፣ ካብ ዜሮ ሳክት እዩ፣ ሰብ ኣይኮነን። ንህዝቢ ኤርትራ ኣይድንገፀን እዩ። ህዝቢ ኤርትራ ባዕሉ ዝኣጎደ ሓዊ ክስሕኖ ጥራሕ እዩ ዘለዎ። ንዝድንገፆ ሕብረተሰብ ንሓደ ጅግና ህዝቢ ትግራይ ተደንጊፅካሉ፣ ብተግባር ከማን የርእየካ። ሙሴ ገብረ፣ ና ወዲ ሸርሙጣ። እዚ ወዲ ሸርሙጣ እዚ ይድውለሉ፣ ፈሊጥካ ይፅየቕ ማለት እዩ። ንበዓል ከምዚ ሪኢኻ እዚኦም ካብዞም ዞባ ቃዛ እንድዮም፣ እዞም ደናቑር። ኣብዚ መፂኹም ኣብ ናይ ጆን ብላክ ማስ ሜድያ ፀወታ የለን። ካን ሃባና። ኣላ ድያ እዚኣ ክንድውለላ? ስለዚ እንታይ ዝብል ዘለኹ ኣነ፣ ንህዝቢ ኤርትራ ካብ ምድንጋፅ ንህዝቢ ትግራይ ምድንጋፅ ሓሽ፣ ንህዝቢ ትግራይ ምሕጋዝ ሓሽ። ኤርትራዊ እኮ ንህዝቢ ኤርትራ እኮ ዘይሓገዘ ኤርትራዊ ዘይተወፈየላ መንእሰይ እኮ የለን። ዕድሜና ሙሉእ ተቓሊስና፣ ዕድሜና ሙሉእ ጎይና። ነዚ ህዝቢ እዚ፣ ካብዚ ህዝቢ እዚ ዝረኸብናዮ ነገር ወላ ሓደ የለን። ካብዚ ህዝቢ እዚ ፀርፊ፣ ካብዚ ህዝቢ እዚ ኣንነት፣ ካብዚ ህዝቢ እዚ ውርደት፣ ካብዚ ህዝቢ እዚ፣ ዘይስኻ ክትመስል ይደልየካ። ስለዚ ኩሉ ግዜ ባርያ ናይ ሓደ ሕብረተሰብ ኮይንካ ኣይትነብርን ኢኻ። ክርድኦ ክኽእል ኣለዎ። እዚ ሕጂ ዘፅንቶን ዘጥፍኦን ዘሎ ኤርትራዊ ኸዓ ባዕሉ ዘምፀ እዩ። ኤርትራዊ ነዛ ኤርትራ ትበሃል ልምስትን ድንስትን፣ ኣይተሃጅም፣ ኣይተሃድም መንነት እንተደሊኹም ኣተስእዋ፣ እንተደሊኹም ኣባራብርዋ። ሓደ ሓደ ዝምጅሉሕ መንእሰይ ሎሚ ኤርትራዊ ብረት ሒዙ ዘይኮነስ ንነብሱ ክኣሊ ዘይክእል ልሕሉሕ ቢራ ሰትዩ ሰብኣይ ዝኾነልካ ንሃገር ከተሳኢ፣ ንሃገር ክቕይራ እዩ ዝብል እምነት ንዓይ የብለይን። ግን እንታይ እዩ፣ እቲ ኤርትራውነት፣ እቲ ሽም ኤርትራውነት፣ እቶም ኣያታትና ወዲቖም ዘምፅኦ ሃገር ንኣንነትን ትምክሕትን ተጨርሕ ሃገር ኮይና። ንኣንነት ጥራሕ፣ ንትምክሕቲ ጥራሕ፣ ንተግባራውነት ዘይብሉ። ስለዚ ህዝቢ ኤርትራ ፀገም ተጋጢምዎ ንዓይ ፀገመይ ኣይኮነን። ናይ ጆን ብላክ፣ ከም ጆን ብላክ ንዓይ ፀገመይ ኣይኮነን። ንህዝቢ ኤርትራ ፀገሙ፣ ነዚ ህዝቢ ኢልና ዕድሜና ሙሉእ ኣብ ንእስነትና ጎይና፣ ተመሊሱ እዚ ህዝቢ እዚ፣ ክሃርመካን ክፀርፈካን ክዋራዘየልካን ኢኻ ትሪኦ። ስለዚ እንድሕር ደኣ፣ ሰባት፣ እንዳበደሉኻ ክነብሩ ኣይክእሉን እዮም። ሓደ መዓልቲ ክስታይ ክትገብሮም ኣለካ። ወዲ ቀሺ። ወዲ ቀሺ። ሃሎ፣ ሃሎ፣ ሃሎ። ሰላም፣ እንታይ ኣለካ ሓሳብ? ሃሎ፣ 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 ሃሎ። ኣንታ ሃሎ፣ ሃሎ፣ ሃሎ ብለኒ እንታይ መዓት እዩ? ጀምብለኪኖ፣ ዘማሳዊኖ። ኣንታ እቶም መመዘርብዖም ምስ መፁ ንኣነስ እንታይ ዓይነት ተካል ዘመን እዩ? በል ተዛረብ ሓራይ። ስምዓኒ ኣሎ። ሓራይ፣ ስምዕ። ብዛዕባ ማሕበር ባዞ ቃዛ፣ ብዛዕባ ደንብያ ዘሎ ጉዳይ። ያ ንዓኺ ዲኣኽ። እዘን ወሓፋት። ያ እዛ ዓዲ እዚኣ፣ እዛ ኣውሮጳ እንታይ ክገብሩ ተቐበሉና? ያ ኣይንቕበለኩም ኢና ኢሎም ብመርከብ ዘይሰጉና ነበሩ፣ ንዓድና ዘይመልሱና ያ። ባ! ያ እንታይ ዓይነት እዮም ኣዛ? እንታይ ከም ዝዛረብ እኳ ኣይፈልጡን እዮም። ኣብዚ መፂኦም ይድውልካ እሞ እንታይ ከም ዝዛረብ እኳ ኣይፈልጡን እዮም። እዞም ማሕበር ባዞ እስካ ሕሉፋት እዮም። እንታይ ይዛረቡ? እንታይ ይሰርሑ? ብስመ መንፈስ ቅዱስ። ኣንታ እንታይ ኢና ክንብሎም ነዚኦም? ስለዚ እንታይ ዝብል ዘለኹ ኣነ፣ እዚ ኣብ ልዕሊ ህዝቢ ትግራይ ዝኸይድ፣ ንትግራውነት ኣሕሊፍካ እንዳቐጥቀጥካ ሕሉፍ ኤርትራዊ ክትከውን ምድላይ ገለመታ the time is over። ንኤርትራዊ እቲ ቀንዲ ዘሕመሞን ዘህደሞን ዘሕፈሮን ንህዝቢ ትግራይ ኣይፈለጦን ነይሩ። ህዝቢ ትግራይ ኣብ 21 ክፍለ ዘመን ዓለማት ፈሊጦኖ። እዚ ናይ ቅድሚ ሕጂ ናይ 17 ዓመት ታሪኽ ዝነበረ፣ ንሕና ከም ሰባት 30 ዓመት ተቓሊስና ስለ ዝመጻና፣ ንሕና ኣብ ታሪኽና ንንየት ነርና፣ ንምካሕ ነርና፣ እሶም ከኣ ኣብ ናቶም ይምክሑ ነይሮም። እቲ ቀንዲ ዝምካሕ ግን ኤርትራዊ። ንተጋሩ ልክዕ ከም ናይ ሽቓቕ ሕጻብ ድስቲ ወይ ከኣ ሩኳን፣ ከም ሩኳን ኢና ንሓስቦም ነርና። ትርጉም ከም ዘይብሎም፣ ግዙኣት፣ ጨነውቲ ሕብረተሰብ፣ ረሳሓት፣ ከምኡ ጌርና ኢና ንወስዶም። ኖ፣ ንሕና ግን ፍሉያት ሕብረተሰብ፣ በቃ ፍሉያት፣ በቃ ሃብታማት፣ ንበልዓሉ ዋጋ ንፈልጣ ኢና። እታ ከብድና ንበልዓ ፍልጥ እያ፣ እታ ጅባና ፍልጥ እያ። እቲ ኣንነት ራእይዎ፣ እቲ ኣንነት። ሕጂ መጨረሻ ናይ 98 ኲናት መፅዩ። ነቲ ፀልእዎ ዝነበሩ ትግራዋይ ወይ ከዓ ናይ ትግራይ ምምሕዳር ባድመ ባድመ ዓዶም ገዲፎም ከም በዓል ጆን ብላክ ዘብዘብ እንዳበሉ ባሮንቲ እዮም ኣትዮም። ሕጂ እቲ ኤርትራዊ ካብኡ ከማን ኣይተምሃረን። ተጋሩ እንታይ ምዃኖም ሽዑ እዮም ኣርእዮሞም። ነቲ ኣንነትን ትምክሕትን ኤርትራዊ ባድመ፣ ካብ ባድመ ወፂና ማለት ፀሓይ ካልኣይ ግዜ ትዓርብን እያ ኣይትበርቕን እያ ዝበሃለለይ ዝነበረ እዋን። ባድመ ገዲፍና ሃዲምና ወፂና። ብህይወት ስለ ዝነበርኩ ኣነ ብኣካል ናይ ታሪክ ተዋሳኣይ ስለ ዝኾንኩ ንዕኡ ከዓ ገዲፍናዮ። ሕጂ ከዓ ነቶም ትማሊ ትማሊ ጡብ ኣዴታቶም ዝቆረፁ ምስ ኣምሓሩ ተሻሪኾም ንትግራዋይ ከፅንቱ ፈቲኖም። ትግራዋይ ሓደ ኣካል ሓደ ፍጥረት ዓፅሚ ስጋ ለቢሱ ከሎ ክንደይ ሚልዮናት ኢና ክንብሎም? እንድሕር 15 ሚልዮን ወይ 10 ሚልዮን እንተኮይነን፣ 11 ማለት 100 ሚልዮን፣ 110 ሚልዮን እንተኮይኑ ኢትዮጵያዊ፣ ን6 7 ሚልዮን እቶም ካልኦት ይቃለስዎ ኣለዉ። እቲ ፍርቂ ክፋል ህዝቢ ኤርትራ ከዓ ምስ ኣምሓራይ ኣሎ ማለት እዩ። ነዚ ከዓ በዲህዎ ትግራዋይ። ካብዚ ዝኸፍእ ሕፍረት የለን። ካብዚ ዝኸፍእ ሕስረት የለን። እቲ ዝገርመኒ ኢሳያስ ኣፈወርቂ ቀጥቂጥና ኢልካ ንመሬት ትግራይ ከድካ መልሓስካ ኣብ ትግራይ ኣፅሪኻ መፂኻ ናብዚ ምስ መፃኻ ንተጋሩ ትሃርም፣ ንተጋሩ ትፀርፍ። ኣነ ትግራይ ዝበሃል ቦታ መሬት ኣይፈልጦን እዩ። ኣብ ኩናት ጥራሕ ይፈልጦ ካብ በዓል ባድመ። መሬት ትግራይ ረጊፀ ይፈልጥኒ፣ ኢትዮጵያ ትበሃል መሬት ረጊፀ ይፈልጥኒ። እቶም መሬት ትግራይ ከይድኩም ጥሕኒ በጥቢጥኩም ዝሰተኹም፣ ሒማ ሒማ እንዳበልኩም መዓኮር ትጥፍጥፉ ዝነበርኩም፣ ሕጂ ተመሊስኩም ኣብዚ ምስ መፃኹም ንተጋሩ ትፀልኡ። ክትኣምኑ ዘይትኣምኑ እቲ ኤርትራውነትኩም ሽንቲ እዩ፣ ሞዴስ እዩ፣ ዝተቐደደ ጎማ እዩ፣ ሓሰውት እዩ፣ ተግባራውነት ዘይብሉ እዩ። ትግራውነት ግን ኣርእይኩም እዩ፣ ፅቡቅ ገይሩ ርእይኩም እዩ። ተምሃሩ። ሰብ ሓደ ሕብረተሰብ ከም ዝወደቐ ዘይኣምን እንተኮይኑ ክትስእ ኣይክእልን እዩ። ኣብ ምንታይ ኢና ንሕና ፌል ጌርና? ኣብ ምንታይ ኢና ከምዚ ኸይና ዘለና? ኤርትራውነት ኣብ ማስ ሜድያ ከም በዓል ጆን ብላክ መፂኡ ክግዕር ይኽእል እዩ። ኣብ ማስ ሜድያ መፂኡ ክግዕር ይኽእል እዩ ኤርትራውነት። ኣብ ሜዳ መፂኡ ግን ክሰርሕ ኣይክእልን እዩ። ማሕበር ባዞ ረኣይዎም። ማሕበር ባዞ ከመይ ዝበለ ውድብ ሰሪሖም፣ ስምረት ምንቅስቃስ ንድሕነት ሃገር ዝበሃል ብሓደ ድርባይ ወዲ ፅሃ ዝበሃል ብዓዲ ቀይሕ ብሰንዓፈ 90,000 መንእሰይ ዝነበሮ ነበረያ ነበረ ኮይኑ ጥሂሙ። ካልእ ውድባት ካልእ ውድባት ነይረ። ኤርትራዊ ከይሰማማዕ ተሰማሚዑ እዩ። ኣቶ ወልደኣብ ወልደማርያም ተዛሪብዎ እዩ። ኤርትራዊ ከይሰማማዕ ተሰማሚዑ እዩ። ኤርትራዊ ክሓሚ፣ ክሰርቕ፣ ሓርከስከስ ክብል፣ ክፍክር ተዘይኮይኑ ተግባር ክሰርሕ ከም ዘይክእል ብፍላይ ዝወለዶ እዚ the time is over። ኤርትራ ብኣኹም ኣይትትስእ። ኦረዲ ተደኒሳ። ኣያታትና ጀጋኑ ዝነበሩ ናይ 70ን ናይ 80ታትን እሳቶም ከዓ ብድንቁርናኦም ብግርህነቶም እሳያስ ተፃዊቱሉ እዩ። ንህዝቢ ደንቢያ ሒዙ፣ ነቶም ሓረስቶት ደንቢያ ሒዙ ኣብ ጎቦታት ሳሕል ደሞም ደም ከልቢ ሰትይዎ። ኣብ መጨረሻ ናፅነት መፂኡ፣ ኣብ ናፅነት ከዓ ስንኩላትኩምን ዓድኹምን ክበርስ ርኢናዮ። The time is over። ኣበይ ኣሎ እቲ ኤርትራውነት? ንኤርትራ ዘድሕና መን ኣሎ ሕጂ? መን ኣሎ ሕጂ? ንጆን ብላክስ ንዓብሬን ሒዝካ ተዋጋእ ተልኩምንስ ከምቲ ናይ ቀደም ዝነበረኒ ተሃንን ሓይልን ሞራልን ክዋጋእ ኸየ 24 ሰዓት ኣብ ኢንተርነት ለሚደ ካብ ፍሪጅ ስጋ እንዳሰሓብኩ እንዳበላዕኹ ከብደይ ዕብየ። ኣዱ በዚ ክሳይ ከእቶኪ ክኒ በዚኣ ጥራሕ ክድውለልኪ፣ ይድውለልኪ ኣለኹ፣ ፕሊስ ተቐበልኒ። ምክንያቱ እዚኣ ምሽት ኣብ ቪድዮ ይሰርሕን እያ ኢለኪ። ይድውለልኪ ኣለኹ ኣዱ። ስለዚ እንታይ ዝብል ዘለኹ፣ ንገብሮ ንፍለጥ። ኤርትራውነት ልሙስ እዩ። ኤርትራውነት ተቐጥቂጡ እዩ። ኤርትራውነት ፍርንጭት የብሉን። ሕጂ ኤርትራውነት ኣብ ሕሜታ ጥራሕ እዩ ዝነብር። ኣዱ በዚኣ ከእትወኪ ዝኽእል፣ ብኻልእ ከእትወኪ ይክእልኒ። ደውልለይ እስከ ኣዱ። በየን እየ እሞ ክድውለልኪ? በየን? በዚኣ እየ ከደውለልኪ ዝኽእል። በቲ እቲ ናይ ቪድዮ፣ ሶሪ፣ እቲ ናይ ቪድዮ ዓፅዮምኒ እዮም። እቲ ናይ ቪድዮ ክስታይ ከይገብር ምእንታን ዓፅዮምኒ እዮም። እቲ ናይ ቪድዮ ሪኮስ ዝወሃቦ ዓፅዮምኒ እዮም ንዑ። ኣዱ ተሊኺ ኮንኪ ደውልለይ። ኣዱ ትድውልለይ ተኾንኪ ድሕር ደልየ ክትዛረቢ ደውልለይ። ተዘይኮይኑ ኣነ ስራሐይ ክቕፅል። ደውልለይ በዚ። ድውለልካ ኣለዉ ልዕልኒ። ስለዚ እቲ ኤርትራውነት ዝበሃል ካብ ሕጂ እንዳተሰቃየ እዩ ክነብር። እንዳተሰቃየ፣ እንዳተሰቃየ እዩ ክነብር። ኤርትራውነት ካብ ሕጂ ክሰርሕ ኢልኩም ከይትኣምኑ። ኤርትራውነት ማለት ሎሚ ከም ሓንቲ ጥንስቲ፣ ሕርሲ ዘርከባ ኣብ ቃንዛ ትርከብ እንዳተቆንዘወ እዩ ዝነብር። እዞም ኣብ ማስ ሜድያ ዝረኣይዎም ከም በዓል ኣባ ጃማ። ኤርትራውነት ከቀደም ከይድካ፣ ክሒድካ፣ ከዲዕካ፣ ሕሉፍ ኤርትራዊ ኮይንካ ሎሚ ብዛዕባ ኤርትራ ክትዛረብ፣ ንሕና ኤርትራውያን ብኤርትራውያን ንኤርትራውያን እንታይ ማለት እዩ? ኤርትራ ብኤርትራውያን ንኤርትራውያን እንታይ ማለት እዩ? ሰለስተ ጭርሖ። ኤርትራውያን ብኤርትራውያን ንኤርትራውያን። ኣበይ ዘሎ፣ ካበይ ዝመፀ እዩ እዚ? ዓማፂ ሕብረተሰብ ዓማፂ ስርዓት ይፈጥር። ህዝቢ ኤርትራ ዓማፂ ስለ ዝኾነ ኢሳያስ ክፈጥረሉ ናይ ግድን እዩ። ክጠፍእ ኢኻ። ኣነ ከም ጆን ብላክ መዕለቢያ ይፈልጥ እየ። ኣነ ሰብ ክሳግም እየ። ኣብ ደስ ዝበለኒ ክድቅስ ይኽእል እየ። ስጋብ ናይ ግዜይ ስጋብ ዘብቅዕ እዛ ጋደም ትንፋስ ስጋብ ትኸይድ። እንተስኹም ግን እታ ኤርትራውነትኩም ፈርስያ፣ ፈሺላ እያ። ኤርትራዊ ሎሚ ተሳሒሉ ኣብ ሓደ መፂኡ ሃገር ከድሕን ኣይክእልን እዩ። ኤርትራዊ ተሳሒሉ ሃገር ከድሕን ኣይክእልን እዩ። ኢሳያስ ይፈልጥ እዩ። ኢሳያስ ይፈልጥ እዩ። ኣዶ ክንደይ ግዜ ክድውለልኪ ንዓኺ? ክንደይ ግዜ ክድውለልኪ? እንድሕር ዘይትሰምዕዮ ተኾንካ ንዓይ ተድክምኒ። ክደክም ኣይደልን እየ ኣነ። ክልተ ግዜ ሰለስተ ግዜ ደዊለልኪ እንታይ ክገብር እየ ኣነ ካብኡ ንላዕሊ? ድውለልኪ ኣለኹ። ኣብ ምድዋል እኮ ደኺመ ኣነ። ስለዚ እንታይ ዝብል ዘለኹ ኣነ፣ ኣዱ ኣድኪምክና እኮ፣ ኣድኪምክና፣ ብጣዕሚ ኣድኪምክኒ። ኣድኪምክኒ እኮ ንዓኺ ክድውል ስኺ ሪጀክት ትገብርኒ ደኺመ። ሪጀክት ይገበርኩኻን ክሰምዓካ እምበር ጸኒሐ ከመይ ውዒልካ? ተኸይፍኪ ዶ ብኣይ? ኣኸይፈኪ ዶ? ዋ፣ ገለ ዓይነት መሐጎስ እንዲኻ። ኦኬ፣ ብዘይ ቃል ዓለም እስከ ሕጂ፣ ዓንቶይ፣ ኣውፂኽያ ነርክ ነታ ሰበይቲ፣ ድሓር ደምሲስክዮ ማለት እዩ። እዛ ሱታዝ፣ ገፋሕ መዓኮራ፣ ሸታቲት ብዛዕባ ናትኪ ዝገበረቶ ዝሓሰበትልኪ 1100 ነገር ኣሎ። ሕጂ ከዓ እንታይ ክትብል ጀሚራ? ኤርትራውያን ኤድኩም ኣክቡ ትብል ኣላ። ሕጂ ሓንቲ ሕቶ ይሓተኪ። ኣነ ከም ጆን ብላክ ደሓን ንስኺ ኣዱ ብልየን ኢኺ። ኣዱ ብልየን እስከ ንበልኪ። ንስኺ ሰብ ሕልና ስለ ዝኾንኩ እምበር ደሓን። ኣነ ነዛ ሱታዝ ትበሃሲ ትግራይ ንዓይ ትቐርበና ካብኣ ብል ኣነ። እንታይ ርእይቶ ኣለኪ? ኣብ ልዕሊ ዝገበረቶ ገበን ከ እንታይ? ያ፣ ብመጀመርያ የቐንየለይ ጆኒ፣ ዕድል ስለ ዝሃብካኒ። እንደገና ዓንተወይ፣ ጠቂዐያ ነይረ ነዛ ተሓቂና ፃባ ዘይተውፅእ ዲኻ ኢልካያ፣ ተሓቂና ፈሳሲ ዘይተውፅእ ስቕ ኢላ ዋላ ኩሉ ፈሳሲኣ ዝነቐፀት ከም ሓፂን ግሮሶ ዝወድአ ሓፂን ዝሓጥጥጥጥጥጥ ገለ እዩ ዝብል፣ ስቕ ኢሉ ክፍት ኣይብልን እዩ ግሮሶ ዘይብሉ ሓፂን ዝበረተ ከምኡ ዓይነት ፍጥረት ማለት እዩ። እዚኣ ስቕ ኢላ፣ መጀመርያ ዓንተወይ ኣነ ዝኾነ ኣብዚ ሓቱ እንድያ ዘላ ጆን። ብመጀመርያ ኣነ ብናይ ውልቀይ ፖስት ገይረ እያ ነይረ። ንሓደ ስለ ዝተዛረበት ንሓደ ስለ ዝተንከፈት ኢለ ኣይኮንኩን። ምኽንያቱ ከምቲ ብቐዳማይ ዝበልኩኻ እቲ ኤርትራዊ ንዓይ ንሞት ዝፈረደኒ ስለ ዝኾነ እቲ ህዝቢ ኤርትራ ዝበሃል ብዓብዩ እቲ ዝቃለሰሉ ዝነበርኩ ህዝበይ ህዝበይ ዝብሎ ዝነበርኩ፣ ኩሉ ትፈልጥ ኢኻ። ንዓይ ንሞት ፈሪድኒ ባይ ዘ ወይ ከምዚ፣ ረዘነ ሓውና ረዘነ ይመስለኒ እቲ ቀዳማይ ደዊሉ ነበረ ዝተዛረቦ። ብጣዕሚ እየ ዘመስግኖም ንኩሎም እቶም ብዛዕባይ ፅቡቅ ክዛረቡ ዝፀንሑ፣ ብዛዕባ ሓቂ፣ ሓቂ ፅቡቅ ዘይኮነስ ሓቂ ክዛረቡ ዝፀንሑ። እቲ ህዝቢ ባይ ዘ ወይ እንታይ እዮም ኢሎሞ? ዋና ዘቕለሎስ ዓዳግን ኣይቅበሎ ኢሎሞ። ዋና ዘቕለሎ ህዝብኻ ባዕሉ እቲ ትቃለሰሉን እቲ ህዝበይ ትብሎም ባዕሉ ዘየኽበረካ ካልእ ከኽብረካ ኢልካ ዘይምሕሳብ። ባይ ዘ ወይ ግን ብዛዕባ እዛ መራት ሰበይቲ ክዛረብ ተኮይነ ኣነ፣ ኣብ ስዊድን እየ ዘለኹ። ኣብ ስዊድን ብስዊድን ከማን ካባይ ናይ 1 ኪሎ ሜትር ፍልልይ ነይሩ ኣብቲ ዝነበርኩዎ ቦታ። ሕጂ ኣብኡ ኣለኹም ክሳብ ዝሓለፈ 2-3 ወርሒ ማለት እዩ። እቲ እዚ ኩሉ ኣታክ ዝግበረሉ ዝነበርኩ ቦታ ካባይ 2-3፣ ካባይ ሓደ ፌርማታ እዩ ነይራ እቲ ትነብሮ ማለት እዩ። ሕጂ እንታይ ክብል ደልየ፣ ብመጀመርያ ደረጃ እዚኣ ሰበይቲ እዚኣ ንምንታይ እያ ኣንጻር ኣዱ ተላዒላ ወይ ድማ ኣንጻረይ ተላዒላ ዝብል ሕቶ ዓቢ ሕቶ ኣሎ ንህዝቢ፣ ዘይተኸወለ ሕቶ ማለት እዩ። ቀዳምነት እዚኣ ኣብቲ ምስ ጴንጠ ተባኢሰ ኣመስሊመ ኢለ ከምዚ ገይረ ኣደረ ገይረ ኮፍ ክብል ከለኹ ገለ መለ ሚድያ ቀዳመይቲ ብውሽጢ ደዊላ ንኩርድስታን ዝበሃል ዓዲ፣ ኣብ ኩርድስታን ዝበሃል ኣነ ናይ ቁርኣን ተማሂረ፣ ኣብኡ ዲፕሎም ናይ ቁርኣን መምህር ተባሂለ ተሸሊመ፣ ንኩርዲ ክልእኸካ ኣነ ኣብኡ ከምዚኦም ዝገብሩልካ፣ ስዑድያ ዕልሚ ክትዕለም እሞ ብዙሕ ቋንቋ ስለ ትኽእሊ ቁርኣን ክትምህሪ ኢኺ ዝበለትኒ ንሳ። ኣነ ኣደ ዞም ጸዓዱ ደቀይ ኣይግበረና። ኣነ ሓሶት ኣይትለግበንን እያ። መን እያ እዚኣ? ሓቀኛ ሰብ። መን እያ? እዛ ስታዛ፣ ስታዛ ድያ ስታዛ? ንዓይ ደዊላ፣ በቃ ሕጂ ሰጥ ኢልኪ ትምህርቲ ኣሎ ዝመሃር፣ ካልእ ከኣ ኣሎ፣ እዚ ናይ ጅኒ ሽሕር ገለ ዝበሃል ኣሎ፣ እቶም ጴንጠ ዘእተውልኪ ንሱ እቲ ሕማም ምእንቲ ክወጸልኪ ክጽልየልኪ እየ ብውሽጢ ምሸት ምሸት፣ ተኣሽሙ ትሰደለይ ነይራ፣ ናይ ቁርኣን ቪድዮታት ትሰደለይ ነይራ። እሱ ጽቡቕ እዩ። ኣነ ናይ ማንም ሃይማኖት ዘነዓዕቕ ሰብ ኣይኮንኩን። ይእመና ኣይእመን ንዓይ ዝምልከት ናይ ማንም ዘነዓዕቐሉ ምኽንያት ግን የብለይ። ሕጂ ኣብቲ መጀመርያ ከምኣ ገይሩ ኡፍ ኡፍ ዝበለኒ ሰብ የለን። ኣብ ስቶክሆልም ሲ፣ ተደሊኺ ብስቶክሆልም፣ ተደሊኺ ብኡፕሳላ፣ ተደሊኺ ብዘለኽዮ ዓዲ ንሕና ጨንፈራት ኣለና። ኣብ ደስ ዝበለኪ ቦታ ገዛ ገዚእና ቁርኣን ትመሃርሉ፣ ኮፍ ኢልኪ ቁርኣን ትመሃርሉ፣ ንስኽን ደቅኽን ቁርኣን ትመሃርሉ ገዛ ክንበኪ ዝበለትኒ ሰበይቲ ንሳ። ሰባት ኣለዉ መንጎና፣ ሽሞም ክጠቕሶም ዘይደሊ ማለት እዩ፣ ኣብ ግሩፕ። ሕጂ ብድሕሪኡ፣ ዎ፣ እዚኣ ኣይተጣልዓንን እያ፣ ኣነ ምስ ሰባት ተሃላሊኸ ኣብ ዘይወጾ ደልሃመት ከይኣቱ ኢለ፣ እቲ ህዝቢ ውሕውሕ ክብል ምስ ጀመረ፣ እግረይ ምስ ሰሓብኩ፣ ተመሊሳ ሽዕኡ ንህዝቢ ትግራይ ትጸርፍ ዝነበረት ዝበለትኒ ንሳ። ክጅመር እንከሎ ኣነ ንህዝቢ ትግራይ ቅድሚ ኣመስሊመ ምባለይ ዘይኮንኩን ዝጻረፍ ነይረ። ክጻረፍ ከለኹ ወላ ኣነ ምስ በዓል ኩን ሊያ፣ ምስ ካልኦት ካልኦት ምሳይ መተሃላለኽትና ዝነበራ ዩቲዩበራት ክንመላለስ ክንጻራረፍ ንውዕል ነርና። ኣነ በቲ ናይ ህግደፍ ርእሲ ዝነበርኩሉ ግዜ ማለት እዩ። ካልኣይ ነገር ብድሕሪ ኣመስሊመ ምስ በልኩ ግን ኣነ ክፈትዋ ኣብ ሶሻል ሚድያ ናታ ቀዳመይቲ ንሳ ኢንቫይት ገይራትኒ ጸዊዓ ኢንተርቪው ዝገበረትኒ ንሳ እያ። እንቋዕ መርሓባ በልዋ ቀይሕ ዕምባባ ሃብዋ ኩልኻትኩም ሙስሊሚን፣ ስድራ ቤት እስልምና ፍቕርኹም ኣርእይዋ፣ ጽቡቕ ምቅባል ግበሩላ ኢላ ኣብ ዒድ ግዜ ኣብቲ ናታ ፔጅ ዕድመ ገይራ ዝዓደመትኒ ካብዞም ኩሎም ሙስሊሚን ንሳ እያ። ንሳ እዚኣ ሰበይቲ ማለት እዩ። ብድሕሪኡ ኩነታት ትርር ኢላ ምስ ረኣኽዋ፣ ድሓር ብቤተሰብ ተጽዕኖ ገለ ምስ መጸ፣ ዋ፣ እዚኣ ኣይተዋጽእን ኣነ፣ እንታይ ኣለኒ ንጴንጠ ተሃላሊኸ ኣብ ዘይደልዮ ነገር ሰልሚ ዝኣቱ ኢለ እግረይ ምስ ሰሓብኩ ሽዕኡ፣ ትከታተለኒ ነይራ፣ ትከታተለኒ ነይራ። ትደልዮ ነገር ክገብሮ ከም ዘለኒ እውን ትጽሕፈለይ ነይራ፣ ትፍክረለይ እውን ነይራ። ኣነ SMS ኣለኒ እንተኽሒዳቶ ማለት እዩ። ብውሽጢ ብዙሕ እያ ትብለኒ ነይራ። ጆን እውን ትፈልጥ ኢኻ፣ ብውሽጢ ይልእኸልካ ስለ ዝነበርኩ። ብዙሕ ትፈታተነኒ ነይራ፣ ድድሕረይ እንዳኸደት ማለት እዩ። ብድሕሪኡ፣ ኣነ ኤርትራዊት እያ ትመስለኒ ነይራ፣ ባይ ዘ ወይ። ኩሉ ሰብ ኤርትራዊት እዩ ዝፈልጣ። ምኽንያቱ ኣብ ሚድያ መጺኣ ኣነ ትግራወይቲ እያ ክትብል ሰሚዐ ኣይፈልጥን እየ። ብጣዕሚ ተጠንቂቓ ተውጽኦ ትግርኛ ኤርትራዊት ክትበሃል፣ ብዛዕባ ትግራውነት ተዛሪባ ኣይትፈልጥን እያ። ኩሉ እቲ ሙስሊሚን ኤርትራዊ ኸኣ ሸር ዝብለላ ነይሩ፣ ዘፍልጣ ነይሩ፣ ኣጆኺ ዝብላ ነበረ፣ ዝዕለመላ ዝነበረ ኤርትራዊ እዩ። ብትግራወይቲ ዝፈልጣ ሰብ የለን ኣብ ሚድያ። ኤርትራውያን እዮም፣ እቶም ሙስሊሚን ናትና እዮም ኣዕብዮማ ማለት እዩ። ብድሕሪኡ እዚ ምስ ቀጸለ፣ ኣነ እዚ ናይ ሃይማኖት ገለመለታት ክብድ ምስ በለኒ፣ ዋ፣ ጴንጠስ ብዘይካ ቁርኣን፣ ብዘይካ መጽሓፍ ቅዱስ ስበኺ፣ በዚ እተው በዚ ውጽእ ካብዚ ሓሊፎም ናጽነተይ ከሊኦምኒ እምበር እንታይ ገይሮምኒ ጴንጠ ካብ ኩሉ ሃይማኖት ናጻ ምዃን ትሕሸኒ ኣነ ኢለ ምስ ተኣለኹ፣ ተኸታቲላ፣ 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 እዚ ናይ ትግራይ ኩነታት ቅድሚ ምጅማሩ ክቃወም ጀሚረ ማለት እዩ። ኣነ ዓገብ ክብል ጀሚረ ከም ኩሉ ሰብ ማለት እዩ። ሕጂ ብውሽጢ ትፍክረለይ ነይራ፣ ነዊሕ ትፍክረለይ ነይራ። ኣነ ከርእየኪ ኢላ ፈኪራትለይ ኣለዋ። ኣብዚ በዓል ጓል ርኣያ ዝበሃላ ደቂ ጀበርቲ ሙስሊሚን እየን። መን ኣርኣያ እያ ትበሃል ጽናሕ፣ ስዕዲ ርኣያ ትበሃል ኣላ። ኣብዚ ኣብ ስቶክሆልም ጽቡቅ ጌራ ትፈልጣ እያ ንሳ። ትፈልጣ ኣላ፣ ግን ንሳ ብጣዕሚ ጽቡቅ ቤስት እያ ነይራ ምሳይ ማለት እዩ። እዚኣ ሰበይቲ ተጠንቀቕላ ኣድሒን ሓፍተይ። እዚኣ ሰብ እዚኣ ሰራም እያ፣ ተጠንቀቕላ ትብለኒ ነይራ። ኣብቲ መጀመርያ ኣብ ምስልምና ኣትየ ኣለኹ ዝበልኩሉ ግዜ ተጠንቀቕላ ኢላትኒ እታ ሰብ ማለት እዩ። ሽማ ኣብዚ ጠቒሰ ኣለኹ፣ ጸገም የብለይን ኣነ ስለ ዘይሕሱ፣ መሰጅ ከዓ ስለ ዘለኒ ብውሽጢ ማለት እዩ መረጋገጺ። ብድሕሪ እዚ ኣብቲ ናይ ትግራይ ኩነታት ምስ መጸ ኣነ ዓገብ ክብል ምስ ጀመርኩ፣ ኣብዚ ፖለቲካዊ ንቕሓት እናዓበኹ እናዓበኹ ክመጽእ ምስ ጀመርኩ፣ ድጋፈይ ከርኢ ምስ ጀመርኩ፣ ስቕ ኢላ ዝነበረት ንሳ መጀመርያ ትግራይ ብድሮን ክትህረም እንከላ፣ ናትና ሰራዊት የስምዐት። እዛ ሰብ እዚኣ ብዛዕባ ሃይማኖት እያ ትገብር ነይራ። ንሕና ቅድሚ ኩናት ምጅማሩ ኢና ኮኒናዮ። ብጭቕ ኢላ ተዛሪባ ኣይትፈልጥን እያ። ብድሕሪኡ ወያነ ቁሩብ ሓይሊ ሚዛን ወሲኹ ምስ ወፀ፣ ኣብቲ መጀመርያ ወያነ ተኣሽሙ ኮይኑ ነይሩ እንድዩ። ድሓር ሓይሊ ሒዙ ምስ ተስአ፣ ሓይሊ ሚዛን ምስ ተዛብዐ፣ ሓይሊ ሚዛን ናይ ወያነ እናዓበየ ምስ ከደ፣ ጸላኢ ተሳዒሩ፣ ዜና ዓወት ዝብል ዜና ዓወት ክወጽእ ምስ ጀመረ፣ ሽዑ ኣነ ትግራወይቲ እየ ኢላ ወጽያ። ኣነ ትግራወይቲ እየ ኢላ ወጽያ። ድሕሪ 5 ወርሒ ሙሉእ እያ ግን ኣነ ትግራወይቲ እየ፣ ኤርትራውያን ከምዚ ኢልኩም ትጸርፉና፣ ኤርትራውያን ንትግራዋይ ከምዚ ኢልኩም ተናሽዎ ትብል ዝነበረት እዛ። ግን ኣነ ብኤርትራዊት ኢና ንፈልጣ። ኣነ ኤርትራዊት እየ ኢላ እያ ትዛረብ። ዋላ ኣብዚ ስቶክሆልም ኣነ ኤርትራዊት፣ ብኤርትራዊት እያ ትፍለጥ። ኤርትራዊት እየ ኢላ እያ ትዛረብ። ኦኬ፣ ቀጺሉ በዚ። ብድሕሪኡ ቃልስና ቀጺሉ ንኸይድ፣ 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 ንኸይድ። ሕጂ ደድሕረይ ትከታተለኒ፣ ደድሕረይ እፈልጥ እየ። ኣብዚ ዘለኹዎ ቦታ ብጣዕሚ ትከታተለኒ እያ ነይራ። ብዛዕባ ናተይ ኩነታት፣ ምእታወይ ምውፅአይ፣ ብዛዕባ ደቀይ ኣበይ ትምህርቲ ይኸዱ፣ ምስ ህግደፍ ከዓ ጥቡቕ ርክብ እዩ ዘለዎ። ኣብ ስቶክሆልም ዘለዉ ህግደፍ ብጣዕሚ ከምዚ ዝኾነ ዲፕሎማሲ እዩ ዘለዎ። ኣነ ፅቡቅ ገይረ ዝፈልጥ፣ ኣበይ ገዝኣ፣ ኣበይ ቦታኣ ፅቡቅ ገይረ ስለ ዝፈልጥ ማለት እዩ። ግን ጉዳይ ኣይኮነን። ኣነ ሕጂ ትከታተለኒ፣ ካብኡ እዚ ዝሓዝክዎ መትከል፣ ፅኑዕ መትከል ሒዘ ክኸይድ ጀሚረ ኣነ ማለት እዩ። በቃ ህዝቢ ትግራይ፣ ህዝቢ ትግራይ ኢለ ክሳብ እዛ ዘለኽዋ ሰዓት ማለት እዩ። ወላ ብብዙሕ ፈተና እናሓለፍኩ፣ ካብኡ ከተፅብበለይ ጀሚራ። ከተፅብበለይ ዝጀመረትሉ እዋን ኦልሞስት ቅድሚ 7 ወርሒ ኣቢላ እያ ንዓይ እግሪ እግረይ ክትከታተለኒ ጀሚራ። ህግደፍ ክሃርሙኒ ከለዉ ኣይሃረምዋን ትብል። ኣብዚ እውን ሰባት ወዲባ፣ ኣነ እቶም ኣብ መንገዲ እናፀንሑ ዝሃርሙኒ ዝነበሩ ኢቭን ኣብ በዓል ሪንክቢ፣ ኣብ በዓል ቴንስታ ንሳ ተዋፈረቶም ኢለ እየ ዝኣምን። ከምኡ ገይረ ከዓ ናብ ሕጊ ሪፖርት ገይረዮ ዘለኹ ሕጂ እውን። ምክንያቱ ልክዕ ኣብቲ ዝተሃረምኩሉ ግዜ፣ ልክዕ ኣብቲ ዝወደቕኩሉ ግዜ፣ ልክዕ ሆስፒታል ዝኣተኹሉ ግዜ ላይፍ ወፂኣ ህግደፍ ኣይሃርሟን እዮም ባዕላ እያ ተሃሪማ ኢላ ትዛረብ ንሳ እያ። ብዛዕባ ኣድሓነት ውሽጣ ውሻጢኣ ፅቡቅ ገይረ እየ ዝፈልጥ ኢላ ትዛረብ ንሳ እያ። ብዛዕባ ደቀይ ከም ትፈልጥ ኮይና ትዛረብ። ብዛዕባ ትምህርቲ ደቀይ፣ ብዛዕባ ኩሉ ህይወተይ ዶኩሜንት ኣለኒ ኢላ ትዛረብ እዛ ሰብ እዚኣ ነይራ ማለት እዩ ኣብ ሶሻል ሚድያ ወፂኣ። ብድሕሪኡ እሞ ኣነሲ ኣይገብርን እየ፣ እቲ ንሳ ትደልዮ ኣይገብሮን እየ። ምክንያቱ ውሽጠይ ዘይኣምነሉ ነገር ክገብር ፍቃደኛ ኣይኮንኩን። ኣይገብርን እየ ምስ በልኩ በቃ ጠቢቃ ክትከታተለኒ ጀሚራ። ጠቢቃ ዋላ ኣብቲ ዝነበርኩ ከባቢ ሰባት ከተዋፍረለይ ጀሚራ ማለት እዩ። ኣብቲ ዝቕመጦ ዝነበርኩ ቦታ ማለት እዩ። ኣብ ላይፍ ከም ትዝረኸብኩሞ ከዓኒ እንዳወፀት 10 ሻዕ ኣታክ ትገብረኒ ንዓይ፣ ነቲ መስመረይ ካብቲ መስመር ንምእላይ እዩ ነይሩ እቲ ዕላማ። መሲልዎ እዩ እዚ ሰብ ሕጂ ኣንጻር ኣዱ፣ ኣንጻረይ ኣይኮነትን፣ ኣንጻረይ ኣይኮነትን ትቃለስ ነይራ ክነግረኩም። ቱ ቢ ኦነስት ኣንጻር እቲ ዝሓዝክዎ መትከል እያ ተቃሊሳ። ምክንያቱ ኣነ ብሶሻል ሚድያ ዝሽፍኖ ዝነበርኩ ኩሉ ሰብ ፈልጦ እዩ። ኣብ ሶሻል ሚድያ ክሳብ ብመንግስቲ ትግራይ ሽመይ ተፀዊዑ ኣድሓነት ቀፅልዮ ስለ ዝተባሃልኩ ከመይ ኢላ እዛ ሰብ እዚኣ ትቕፅል? ከመይ ኢላ እዛ ሰብ እዚኣ ክትቅፅል የብላን። ካብቲ ዕለት እቲ መራ ትሪራትለይ ማለት እዩ። ናብ ፖሊስ እናደወለት፣ ናብ ሶሻል እናደወለት ድራግ ከም ትወስድ ኣነ፣ ዌፐናት ኣብ ገዛይ ከም ዘቐምጥ፣ ናይ ግብረ ሽበራ ምንቅስቃስ ኢድ ከም ዘለና፣ ኣብ ካልእ ዓድታት ዝቕመጥ ግብረ ሽበራ፣ ደቀይ በገባብ ከም ዘየብልዕ፣ ደቀይ መደቀሲ ከም ዘይብሎም፣ ደቀይ ኣተሓሕዛ ፅቡቅ ገይረ ከም ዘይሕዞም፣ ሙሉእ መዓልቲ ንደቀይ ግዜ ከም ዘይብለይ፣ ንባዕለይ ኣነ ኣብ መስተ ተኣሊኸ ዝውዕል ሰብ ከም ዝኾንኩ፣ ዝረብሕ ህይወት ዘለኒ ሰብ ከም ዘይኮንኩ፣ ጥዕና ከም ዘይብለይ፣ ምስ ብዙሕ ሰብ ኣብ ፈቆዶ መገዲ ከም ዝበኣስ፣ እቶም ቆልዑት እውን ንህይወቶም ስግኣት ከም ዘለዋ፣ ንሳ ክትዕብዮ ዓቕሚ ከም ዘለዋ፣ ባንካ ተራእዩ እቶም ቆልዑት ክወሃብዋ እሞ ንሳ ክትዕብዮም ከም ትኽእል፣ እዚ ኩሉ ምስኣ ድማ 11 ሰባት፣ ንሳ መበል 12 ሰብ ኮይና ከዓ ሪፖርት ገይራትና ኣብዚ ኣብ ዓለም ዝፈልጦ ኦፊሻል ማለት እዩ። ሪፖርት ገይራ ከዓ እንታይ ከም ዘስዓበትለይ ኣብ ህይወተይ፣ እንታይ ዓይነት ትራቨል ከም ዘምፀትለይ ከዓ ዓለም በደባባይ ርእይዎ እዩ። ዓለም በደባባይ ርእይዎ እዩ። ፈኪራ እያ፣ ኣይገበርኩን ክትብል ኣይትኽእልን እያ። ኣነ ኣብ ትሕቲ ሶሻል ስለ ዘለኹ፣ ኣብ ትሕቲ ሕጊ ስለ ዘለኹ፣ ኣብ ትሕቲ መፅናዕቲ ስለ ዘለኹ ሰዓት እዚ ሕጂ ረኣይዎ ኢለ ይልጥፎን እየ። ጉዳየይ ተፃፊፉ ምስ ተወደአ፣ ከምቲ ንስኻ ትፈልጦ፣ ካብ ዝመፅእ ዘሎ ኖቨምበር 1፣ ካብ ኖቨምበር 1 ግን ኩሉ ፓብሊክ ክገብሮ እየ። ኩሉ ፓብሊክ ክገብሮ እየ። ሓሳዊት እያ እንድሕር ትብል ኮይና ከዓ ኣብ ቅድሚ ህዝቢ ክትካታዓ ግን ብኣፋ እያ ተረቲዓ። ንሳ ንምንታይ ደቃ፣ ኣነ ደቃ እንተዘየውሲደዮ፣ ህይወታ ዛንዛ እንተዘየቢለዮ፣ ነዛ ሰብ እዚኣ ኣይጥዒቲ ፅልልቲ ተዘይገይራሲ ኣብ መልሓሰይ ጨጉሪ ትውፃእ ኢላ ኣብ ሚድያ ወፂኣ ፈኪራ። ኣብ ፖሊስ ሪፖርት ክግበር እዩ፣ ኣብዚ ኣቲኽን ተዛረባ ኢላ ቪድዮ ከፊታ ብብዙሓት ሰባት ገይራ ኣታክ ትገብረኒ ዝነበረት ንሳ እያ። ብብዙሕ ኣብዚ እውን ሰባት ኣዋፊራ ኣታክ ዝገበረትኒ ንሳ እያ። እዚ ኩሉ ፖሊስ በፂሖም እዮም፣ ሶሻል በፂሖም እዮም፣ መንግስቲ ሽወደን በፂሕዎ። ኣብዚ ሕጂ ግዜ መን እዩ ፀላእየይ፣ ስለምንታይ ከምኡ ገይራ፣ እንታይ ዕላማ ኣብ መስርሕ እዩ ዘሎ። ሳላቶም ጀጋኑ ኤርትራውያን ኣሕዋተይ ከዓ፣ ኤርትራውያን ኣሕዋተይ ከዓ ንዓይ በጃ ኮይኖምን እዮም። ኣብቲ ምስ በፅሐት እቲ ክትገብሮ ትኽእል ምስ ገበረት ደኣ እምበር ኣሕዋተይ። በፂሖምለይ እዮም ንዓይ ከዓ መስዋእቲ ኮይኖምለይ እዮም ኣሕዋተይ ስቲል ክሳብ ሕጂ ማለት እዩ። ካብኡ ኣብዚ ናይ መወዳእታ ዝተሃረምክዎ ሽዑ እንታይ ጌራ ምስቶም ህግደፋውያን ጉሩፕ ኮይና ኣነ ትፈልጥ ኢኻ ኣብዚ ሚድያ ብዙሕ እዮም ዝቃለሱኒ ብዙሕ ፅልዋ ከም ዝገብር ስለ ዝፈልጡ በቃ ንድፈና ንድፈና ስቕ ነብላ ንድሃላ ኣነ ዝድሃል ሰብ ኣይኮንኩን። ንዓይ ግን ብመን መፅያትኒ? ደቀይ መፅያትኒ። ትፈልጥ ኢኻ ጆን ሰብ ውላድ ዝወለደ ኣይኮነን ነዚኦም ዕምባባታት ደቀይ ንዓይነይ ዝስስዐሎም ደቀይ ቁልዕ ኢለ ጠሚተ ዘይፀግቦም ደቀይ ኣብ ሚድያ ከውፅኦም ዝጥንቀቀሎም ደቀይ ካብ ገዝኦም ወፂኦም ዘይፈልጡ ውዑይን ዝሕልን ኣብ ገዝኦም ማሚቖም ዝነብሩ ቆልዑት ትግርኛኦም ዘየፅረዩ ህፃናት ቆልዑት ኣይኮኑን ደቀይ። ኣነ ሕሰቦ ማንም ወላዲት እዚኣ ወላዲት ተትኸውን ምሳይ ወላዲ ተዝኾነ ነይሩ ጉዳዩ ኢላሃኒ እኮ ንሃይማኖትካ ተሰዋዕ እዩ ዝብል ንዓኺ ከዓኒ ብኢድኪ ኢላሃኒ ብኢድኪ ነብስኺ ከም ተጥፍእ ተዘይገይረኪ ኣነ ሰዓድ ኣይኮንኩን ኢላሃኒ ማንም ኣይቀትለክን እዩ ብኢድኪ ክሳብ ክትሓንቀ ኢላሃኒ ንዓይ ብመሰንጀር ደዊላ እዚ ቅድሚ 7 ወርሒ ንዓኻ ነጊራካ ብኢድኪ ነብስኺ ከተጥፍእ ኢላትኒ። ካልኣይ ነገር ብዛዕባ ጉዳይ ትግራይ ዝምልከት ኣፍክን እግርኽን ኣክብ እዩ። ብዛዕባ ወያነ ትፈልጥዮ ጉዳይ የብልክን ኣፍክን እግርኽን ኣክብ እዩ እንዳበለት ብውሽጢ ኣታክ ትገብረኒ ነይራ ብዙሕ ግዜ ማለት እዩ። ሕጂ ኣነ በቲ ናይ ሃይማኖት እዩ ዝመስለኒ ነይርዋ በቲ ናይ ሃይማኖት ከዓ ኣነ ናይ ናፅነት ሰብ እየ። ኣነ ድሕር ኣብዛ ብኬር እዚኣ እየ ዝኣምን እንድሕር ኢለ መሰለይ እዩ ዝእውደኒ ሰብ የለን። ኣነ ማንም ዝእውደኒ ሰብ የለን። ኣነ እንዳ ኣቦይ ካቶሊክ እዩ ካብ ካቶሊክን ሙስልምናን እዮም እንዳቦይ ኣደይ ከዓ ጭው ዝበለት ንቀሺ ርብዒ ዝተርፋ ኦርቶዶክስ እያ። ዝመፃኽዎ ባክግራውንድ ማለት እዩ። ኣነ ምስ ማንም ሃይማኖት ግን ችግር የብለይን። ኣነ ዝመረፅክዎ መሪፀ ዝኽተሉ ዝነበርኩ ድማ ጴንጠቆስጣል እዩ። ኣብ ጴንጠ ባይብል ስታዲ ተማሂረ ወንጌል ሰብኽ ነይረ። ኣብ ወልዲ መንፈስ ቅዱስ እናበልኩ ዛረብ ነይረ። ብወንጌል ኣነ ብሶሻል ሚድያ መፅአ ብወንጌል እየ ተፈሊጠ። ኣቦይ ካቶሊክ ስለዝኾነ ወይ ምስልምና ስለዝኾኑ እንዳበሓጎይ ኣደይ ኦርቶዶክስ ስለዝኾነት ኣነ ኣይኮነን ኣብ ናይ ውልቀይ ምርጫ ነብር ነይረ ንምባል ዝኣክል እዩ። ኣብቲ ጴንጠ ከዓ ስለዘይተሰማምዓኒ ኣታክ ስለዝገበሩ ሓሰውቲ ስለዝኾኑ መደናገርቲ ስለዝኾኑ ዘየለ ኣሎ ስለዝብሉ ገዲፈዮም ወፅየ። ሻዕ ኣቢለ ምስጢሮም ኣብ ኣደባባይ ዘርጊሐዮ ገዲፈዮም ወፅየ። ሕጂ ብድሕሪኡ እዚኣ ሰብ እዚኣ ሰብ ስዕባይ እሞ ከመይ ጌርና ብኣ ጌርና ኣጀንዳና ነንቀሳቕስ ዝብል ዕላማ ነይርዋ እዛ ሰበይቲ እዚኣ to be honest። ብድሕሪኡ ብደቀይ መፅያትኒ ብደቀይ ኣነ ወላ ሽኮር ተሃለወኒ ወላ ደም ተሃለወኒ ዲያቤት ተሃለወኒ ትፈልጥ ኢኻ ኣነ ሓሳዊ ሰብ ኣይፈቱን መደናገሪ ሰብ ኣይፈቱን። ኣነ ግን ደረቐኛ እየ እምበር ሓሳዊት ኣይኮንኩን። ኣነ ድርቅና ኣላትኒ እዛ ድርቅና ኣበያ ክትሕድረክ ትብለኒ ነይራ ደረቐኛ ኣነ ንዝኣመንኩላ ግንባር እየ ዝበላ ኣነ ሓሳዊ ሰብ ግን ኣይፈቱን። ሓሳውን መደናገርን ሰብ ኣነ ኣብ ዓለም ኣይፈቱን። ካልኣይ ነገር ብድሕሪኡ እንታይ ክትብል ጀሚራ? ካብ ጉዳይ ትግራይ ተኣለዩ ኤርትራውያን ካብ ጉዳይ ትግራይ ኢድኩም ኣውፅኡ። ናይ ቀደም ቪድዮታት ኣነ ዝፃረፎ ነበርኩ። እዛ ናይ ኖርወይ እኮ ክሳብ ሎሚ ትፀርፎም ኣላ ክሳብ ሎሚ እኮ ሓፂባ ትሰጥሖም ኣላ። ንዓኣ እየ ዘኽብር ኢላ ሞኒካ ትበልፀኒ ካብ ድሓነት ኢላ ንዓኣ ብጣዕሚ እየ ዘኽብራ ህግደፋውያን ብጣዕሚ እየ ዘኽብሮም እዚኦም ግን ክቕጥቀጡ ኣለዉ እናበለት ኣብ ሚድያ ወፂና ንሳተፍ ኤርትራውያን ብዘለና ዓቕሚ እንሕግዝ ኤርትራውያን ኣነ ልዕሊ ማንም ትግራዋይ ከማን ኣነ ብሓቂ ደ ይዛረብ ልዕሊ ማንም ትግራዋይ ኣብቲ ሕማቕ ግዜ ኣብ ዝሓለፈ ዓመት ልዕሊ ትግራዋይ ዋላ እንተበልኩ ኣነ ዝከሓድ ኣይኮነን። መንግስቲ ትግራይ ዝመስከረሉ መስዋእቲ ከፊለ እየ ኣነ ብፍቐዱ እናተሃረምኩ ሽኮር ኣላትኒ እኮ ኣነ ጀም ደም እኮ ኣላትና ኣነ ኣነ እኮ ዝኸድኩዎ እኮ እየ ዝወድቕ። ኣብ ባቡር ድፍእዋ ተባሂለ እኮ ኣነ ኣሲድ ድፍኡላ ተባሂለ እኮ ኣብ ስድራይ ዝመፀ ብዙሕ ሽግር እኮ ኣሎ ኣብ ኣደባባይ ክዛረበሉ ዘይደሊ ኣብ ዓዲ ብዙሕ ፀገም እኮ ረኺበ። እዚ ከይኣክል ንህዝባ እንተትሓሊ ነይራ እዛ ሰበይቲ እዚኣ ንህዝባ ትሓስብ ካብ ስርሐይ ተሰናኺለ ካብ ገዛይ ወፅየ እንዳ 10 ገዛ ተኻርየ ቅርሺ ዝሓገዘኒ ሰብ ዘይብለይ ንብረተይ ተጓሒፉ ሓደ መዓልቲ ብሆቴል ሓደ መዓልቲ እንዳ መሓዛ ሓደ መዓልቲ እንዳ ሶሻል ሓደ መዓልቲ እንዳ ፖሊስ ፈቐዱ እናተሃረምኩ ኣድራሻ 100 ክቕይር ፈቐዱ ንምንታይ ትግራይ ትዕወት በልኪ በቶም ኤርትራውያን ኣሕዋተይ እናተሃደንኩ በቶም ህግደፍ ማለት እዩ በቶም ደቂ ሃገረይ ከዳዓት ደቂ ሃገረይ ማለት እዩ። እዚ ኩሉ ግን ወፂአ ኣደባባይ እውን ኣይተዛረብኩም። ኣነ ከምዚ ወርደኒ ኣሎ ኢለ ስቕ ኢለ ከም ኖርማል የዛረበሉ ነይረ እምበር እቲ ሕማቕ ዘሕለፍክዎ ግዜ እሞ ምስ ናይ ጥዕናይ እሞ ኣደ ሰለስተ ቆልዑት ኮይነ ኣይተዛረብኩሉን ጆን። ምስ ሰብኣየይ ተሓቢሎምኒ ደዊሎም ኣፀሊሎሞ ፀሊሎሞ ፀሊሎሞ ቦርስኡ ሒዙ ከይዱ ወዲእና። እዛ መትከል እዚኣ ትገድፍያ ዲኺ ኣይትገድፍያን ኢለ ኣይገድፎን። ህዝቢ ውፃእ ስለ ዘሎ ህፃናት ሞት ስለ ዘለዉ እስኻ ሻሕ በል ኢለዮም መንገድኻ ከይዳ ኣነ ግን ምስ ሕልናይ ግደፈኒ። ፅባሕ ንጎ ኣነ እንድሕር ደኣ ዘይከውን ነገር ሕጂ ተዛሪበ ህግደፍ ደዊሎም እሚኖምኻ ከምኡ እንድሕር ትብል ኣለኻ ኮይንካ ሰብኣይ ከይዱ ሰብኣይ ክመፅእ እዩ። ሕልናይ እንተኸይዱ ግን ሕልናይ ኩሉ ግዜ እናወቀሰኒ ክነብር ኣይደልን። ሕልናይ ምስ ሕልናይ እየ ዝነብር ኣነ። ስለዚ እዚ መገድኻ እዩ ኣብቲ ሕማቕ ግዜ ማለት እዩ። ትግራይ ብድሮን ክትቅጥቀጥ ከላ ህዝቢ ትግራይ ክመውት እንከሎ ኣብቲ ሕማቕ ግዜ ዝብለካ ኣብቲ ጃንዋሪ ፌብሩዋሪ ማርች ክሳብ ኣፕሪል ማይ ፍርቂ ዝነበረ ግዜ ካብ ኦክቶበር ጀሚርካ ዝሓለፈ ዓመት እዚ ኩሉ እናሓለፍኩ በዚ ብደቀይ ወደይ ዓብዩ ብወደይ ተፅዕኖ እናመፀኒ ግደፊ ማማ እናበለ ብኩሉ ዓሌተይ ኣነ ትግራወይቲ እኮ ኣይኮንኩን ኣነ to be honest ማለት እዩ። ኣነ ካብ ትግራይ ኣይኮንኩን መፅየ። ኣነ እኮ ብሌነይቲ ኣነ እኮ ሰጎት ይበሃል እንዳቦይ። ኣነ ደመይ ቀይር ኣባል ዓሰጎት ጓል መጋርሐ። ኣነ ካብ ትግራይ ኣይመፃኹን። ኣነ ትግራወይቲ እየ። ንትግራይ ይሕለቕ እየ ክብል እንከለኹ ብሕልና ብመንፈስ ትግራወይቲ እየ ደው ኢለ ክቃለስ እንከለኹ ብዓሌተይ ዝመፀኒ ነበረ ተፅዕኖ ትፈልጥ ኢኻ ጆን። ብዓሌተይ ዝመፀኒ ተነፅሎ ትፈልጥ ኢኻ። እሞ ድማ ካብ ከመይ ዝበለ ሕብረተሰብ ከም ዝመፃኹ ኣነ ትፈልጥ ኢኻ። ሓያላት እዮም እንዳቦይ፣ ሓያላት እዮም እንዳቦይ፣ ሓያላት እዮም። ሓንቲ በትሪ ሓንቲ ዘረባ እያ። ሓያላት እዮም። ምስ ኩሎም ተባቲኸ፣ ምስ ኩሎም ዓሌተይ ተባቲኸ። ንምንታይ ነዚ ቃልሲ ሲ ክምልኦ ኣለኒ መስዋእቲ ክኸፍል ኣለኒ ስለ ዝበልኩ ስለ ዝኣተኽዎ። እሞ ከምዚ እንዳበልካ እሞ በቲ ቪንተር ቁርን ገለን ደቀይ ሒዘ ናብቲ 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 ገዛ ድለይ ኢልካ ገዛ ክትረክብ ዘይትኽእል ተሓተትካ ገዛ ካብ ገዛ ገዛይ ባዕለይ ሰያኡ ከይበልኩ ወፅየ። መንግስቲ ባዕልኺ ትፈልጢ ኢልኒ፣ ባዕልኺ ገዛኺ ዝገደፍክዮ ባዕልኺ ትፈልጢ ኢልኒ። ሽወደን ኩሉ ሰብ ፈልጥ እዩ። ኣይኮነን ዝሃቡኻ ገዛ ገዲፍካዮ፣ ስታቢሊቴት ዝኾነ ህይወትካ ገዲፍካ፣ ስራሕካ ገዲፍካ፣ ከይሃቡኻ ከማነይ ንጋዶ ትፅበ። 3-4 ዓመት ኣብ ናይ ካምፕ ዚንጎ እዮም ዘቐምጡኻ ወረቐት ሂቦምኻ ከለዉ። እዚ ኩሉ መስዋእቲ እናኸፈልኩ ግን ተመሊሳ ኣታክ ክትገብረኒ ከላ እዚ እውን ፀይረዮ ከይድ ነይረ። ኣብ ሚድያ ከም ዘድምዕ ስለ ዝፈለጠት ብውሽጢ ህግደፍ ሹት ይብልዋ። እቶም ምስልሚን እኮ ኣሕዋተይ እዮም። ንዓነ እኮ ካብ እስልምና ብሌን እስላም ዓሌተይ እዮም እኮ። ምስቶም ናይ ኤርትራ እስላም ኮይና ኣነ ወላ ይፅረፉኒ ወላ ገለ ይበሉኒ። እቶም ብሌን እኮ ንዓይ ይቐርቡኒ። እቶም ዓሌተይ ንዓይ ይቐርቡኒ። እቶም ጥባሕ ጥባሕ ንዓና ቀርቡና፣ ንኤርትራውያን ይቐርቡና። ሕልፍቲ ናይ ጥባሕ ጥባሕ ተሓላቒት ትኸውን ሓንሳብ፣ ሕልፍቲ ናይ ሙስሊሚን ተሓላቒት ትኸውን ሓንሳብ፣ ሓንሳብ ኤርትራውያን ሙሉእ መዓልቲ ንዓና ኤርትራውያን እናበለት ክትፃረፍ ትውዕል። ኣነ ንኤርትራዊ ተፃረፍክዎ ወገነይ ንዓይ የፀብቐለይ። ኣነ ንኤርትራውያን ድላየ እየ ዝብለኩም። ንምንታይ ኣነ ካብታ መሬት እየ መፅየ፣ ናይ ዓደይ ባክግራውንድ ፈልጥ እየ፣ ህዝበይ ኣብ ምንታይ ሲትዌሽን ኣሎ ፈልጥ እየ፣ ስለምንታይ ምክንያት ዝዛረብ ኣለኹ ፈልጥ እየ። ህዝቢ ንክነቅሕ እየ ዝቋየቑ ዝፃረፍ ኣብዚ እምበር ኣነ ህዝበይ ስለ ዝፀላእኩ ድየ? ህዝቢ ኤርትራ ተገይርኒ ንዓይ ህዝበይ ስለ ዝፀላእኩ ኣይኮነን። ግን እዚኣ ህዝባ ዘየኽበረት ንዓና ከተኽብር ኣይትኽእልን እያ። እዚኦም እናበልካ ኣታክ እናገበረት ንዓይ ብዙሕ ሽርሒ እያ ሰሪሓትለይ ጆን። ኣብ ሚድያ ዘይተዛረብኮ ብዙሕ ነገር ኣሎ። ብዶኩሜንት ናይ ፖሊስ ናይ ቤት ፍርዲ ዘውፅኦ ብዙሕ ዶኩሜንት ኣሎ፣ ንግዜ ዘቐመጥኮ ማለት እዩ። ኣብ መጨረሻ ግን ብደቀይ መፅያትኒ። ትዝክርዎ ኢኹም፣ ቅድሚ 2 ወርሒ 1 ሚልዮን ክሮነር ለሚና ኢላ ኣብ ፖሊስ ሪፖርት ገይራትኒ። ኣነ ብሽመይ ዝተለመነ ገንዘብ የለ፣ ኣብ ኣካውንተይ ዝኣተወ ገንዘብ የለ፣ ኣዋፅኡለይ ኢለ ዝሰራሕክዎ ቪድዮ የለ። ኣነ ሓሚመ ንዓይ ንወደይ ምስ ሃረቡኒ፣ ኣነ ሓሚመ ምስ ወደቕኩ በዓል ግርማይ መፂኦም ሽዑ ተፈናቒልና፣ እዚ ኩሉ ንብረተይ ዋጋ ሚእትን ገለን ሽሕ ክሮነር እኮ ኣቑሑተይ፣ ሰብኣየይ፣ ኣነን ሰብኣየይን ደም ሓርኤ ዘጥረኽዎ ንብረተይ ገዛይ መቸም ሰብ ኩሉ ፈልጦ እዩ። ክዳውንትና ኩሉ ተጓሒፉ፣ ንብረትና ፋሕፋሕ ኢሉ እኮ እዩ። ኣነ ክንደይ ከልበተት እኮ ኢለ፣ ኣነ እኮ ጆን ትፈልጥ ኢኻ ዝኸፈልክዎ መስዋእቲ። ቤትሮይ ሴሮም ኣትዮም ደይኮኑን ናይ ዝሞተት ሓፍተይ ስእሊ ኣብ ፍኒስትራ ፕሪንት ገይሮም እናጠቅዑ፣ ደም ሓፍትኺ ከም ሓፍትኺ ደምኪ ከነፍስሶ ኢና። ኣብ ባቡር ጠጠው ኢላ ተሪኢኹም ኣብ ባቡር ደፊእኩም እትውዋ እናተባሃልኩ። ደሓን ኣዱ፣ ሕጂ ንድሕሪት ኢና ክንምለስ። ከም ሰራቒት ሕጃብ ገይረ እናኸድኩ፣ ሕጃብ ገይረ ይኸድ ነይረ ኣነ ኣብቲ ሕማቕ ግዜ። ደሓን ሕፅር ኣብልያ ኣዱ። ሕጃብ ገይረ ኣይ ክዛረብ እዚ እናገበርኩ ደድሕረይ እናኸደት ነዚ እናሓለፍኩ ከለኹ ኣብ መጨረሻ ግን ብደቀይ መፅያትኒ ጆን፣ ብደቀይ፣ ብህይወተይ ብማዕተበይ ማለት እዩ። ብደቀይ መፅያትኒ፣ ብደቀይ። ደቀይ ኣነ ብሰሃራ ሒዘዮም መፅየ፣ ከም ድሙ ብስነይ ነኺሰዮም ብደቀይ ከይድርቢ። ኣቦኦም ደንብያ ድቓላ ቅርሺ ኢልዎም ዘይፈልጥ፣ ካልሲ ኢልዎም ዘይፈልጥ ቆልዑት ኣነ ኣቦን ኣደን ኮይነ ደም ሓሪኤ ምድረ በዳን ሰሃራን ባሕርን ተሳጊረ ኣብዚ ዘብፃሕኮም ዕምባባታት ስነ ስርዓት ዘለዎም ደቀይ ትፈልጦም ኢኻ። ደቀይ ድምፆም ተሰሚዖም ዘይፈልጡ፣ ኣነ ኣብ ላይፍ ኣትየ ክዛረብ ድምፆም ሓሻው ዘይብሉ ቆልዑት ካብ ገዝኦም ከም ዝወፁ ገይራቶም። ኣብ ክንደይ ሽግር እትያቶም ደቀይ ሪኦሞ ዘይፈልጡ ፋሚሊ ሪኦም፣ ሪኦሞ ዘይፈልጡ ብዙሕ ከርተት ኢሎም፣ ካብ ትምህርቶም ተሰናኺሎም ወርሒ ሙሉእ። ኣነ ብዘይ ሕማመይ ወዲቐ ብ7 ኤምፒጂን ሆስፒታል ሃለዋተይ ኣጥፊኤ ኣብ ኦክሲጅን ኣትየ ከም ዝትንፍስ ገይራትኒ ንዓይ 3 ሰሙን ሙሉእ ትፈልጥ ኢኻ። ኩሉ ነብሰይ ብቁስሊ ተወቂዐ ብዲያቤት ብሽኮር ዝሓለፍኮ ትዝክሮ ኢኻ። እዚ ገይራ፣ እዚ ንምንታይ ገይራቶ እንድሕር ኢልካ ንዓይ ኣይኮነትን ሃሪማ። ባይ ዘ ወይ ንዓይ ኣይኮነትን ሃሪማ። እዛ ስደተኛ በቕሊ ንሳ ኣብ ትግራይ ትቕበረሉ ይኮነን ተስተንፍሰሉ ትሓርኣሉ መሬት የብላን። ኣብ ትግራይ ስደተኛ፣ ኣብ ኤርትራ ስደተኛ። To be honest እዚኣ ሰብ እዚኣ ስደተኛ፣ ስደተኛ፣ ስደተኛ ኩሉ ግዜ ተፀጊዑ ጥራሕ ትነብር ዘሎ። እዛ ሰብ እዚኣ ግን ሓንሳእ ሓንሳእ ናይ ወያነ ተሓላቒት ኮይና ትዛረብ፣ ሓንሳእ ሓንሳእ ከዓኒ ንወያነ ክትውዕል ኣላ፣ ኣታክ ክትገብር ትውዕል ኣላ ሙሉእ መዓልቲ። ንዓይ ድማ ብደቀይ መፅያትን። ኣነ ግን እዛ ከምኡ ስለ ዝገበረትኒ ከማን ኣነ ደኣ እሞ ግልብጥ ግልብጥ እያ ትብል እንጂ ዝብለኒ። እስኪ ይሕለፍ ኢለ፣ ይሕለፍ ኢለ ሓሊፍካዮ ምሳይ። ኩሉ እቲ ዝሓለፍኮ ትዝክር፣ ስቲል ኣብ ምንታይ ኣለኹ ትፈልጥ ኢኻ። ሕጂ እዛ ሰበይቲ እዚኣ እንታይ እዩ ዕላምኣ እንድሕር ኢልካ፣ ንዓይ ዘይኮነት ንደቀይ ምእንቲ ክመልስ ኮለል ክብል፣ ፈቆዶ ቤት ፍርዲ፣ ፈቆዶ እንዳ ሶሻል፣ ፈቆዶ እንዳ ፖሊስ፣ ፈቆዶ እንዳ ሕክምና። ኦኬ፣ እሞ መርመራ ናይ ሓሽሽ ይወስድ ዶ ኣይወስድን? እሞ መርመራ ናይ ደም ክዶ፣ መርመራ መዓንጣ ክዶ፣ ክንደይ ሽግር። ናይ ኣእምሮኣ ጽልልቲ ኣቢላትኒ። ኣነ ክንደይ ነገር ግን እዚ ንእንዳ ህወሓት ሪፖርት ገይረ እየ። ኣነ ነቶም ኣብቲ ላዕሊ ሪፖርት ስለ ዝገበርክዎ፣ ኣነ ንሳን ከምቲ ዝበልኩ እንድሕር ሰበይቲ ኮይና ንመቐለ ክትኣቱ ኮይና፣ ሰበይቲ ኮይና ኢትዮጵያ ክትኣቱ ተኮይና ድሕሪ ሰላም፣ ኣነ ንሳን ኣብ ቅድሚ እንዳ ህወሓት ኢና ክንፍረድ፣ በቶም መራሕታ ኢና ንፍረድ። ንትግራይ ትእቶ እሞ፣ ንኢትዮጵያ ትእቶ እሞ፣ ኣነ ብሕጊ ሽወደን ኣይፋረዳን እየ። ኣፍ ይግባይ በሊ ኢሎምን እዮም፣ ምሉእ መሰል ይግባይ ኣለና። ኣነ ረቲዐያ እየ፣ ደቀይ ምሳይ ኣለዉ። ግን ኣብ መቐለ ኢና ንፈራረድ ምዛ ሰበይቲ እዚኣ። ኦኬ። እዚ ኩሉ ዝብለካ ጆን፣ ንምንታይ ወያነ ኣመስገንዋ? ደሓን፣ ንምንታይ ሰብ ሰምዓ? ንምንታይ ክንድዚ ሽሕ ሰብ ይከታተላ? እዛ ሰብ እዚኣ እቲ ቃልሲያ ሃሪማቶ እምበር ንዓይ ኣይኮነትን ሃሪማቶ። ኦኬ፣ ኣዱ ምስኣ ግን ስለምንታይ፣ ኣነ ግን ሓደ ዘይተረድኣኒ ዘሎ፣ ስለምንታይ እቶም ተጋሩ ናታ ጎኒ ነይሮም ኣብቲ እዋን እቲ? ስለምንታይ እዮም ተጋሩ ንዓኣ ዝኣምንዋ? እዚኣ ሰብ እዚኣ ትግራወይቲ ኣይኮነትን። ከምኡ እየ ኢለካ ኣነ ጀን። ብዙሓት ተጋሩ ንዓይ ኣታክ ዝገበሩኒ ኣለዉ። ብዙሓት ተጋሩ። ግን ኩሉ ህዝቢ ትግራይ ኣነ ንመን ይብለካ ነይረ ጀን? ከምዚ ይብሉኒ ኣለዉ ተጋሩ ክብለካ ከለኹ ብስምዒት ትዝክሮ? ንሕና እኮ ነቲ ውሽጢ ዓዲ ኢንተርነት ዘይብሉ ኢና ንቃለስ ኣድሓነት። ሱቕ በሊ ትብለኒ ነይርካ። ብጣዕሚ ስምዒታዊት። ኣብ ሆስፒታል ኮይነ ላይፍ ክኣትወሉ ዝደሊ ግዜ ነይሩ። ደዊሎም ዝጸርፉኒ ተጋሩ ነይሮም። መን ኢኺ ንስኺ እያ ትጋሕባ ዝብሉኒ ነይሮም። ነዚኣ ትትንክፍያ፣ እዚኣ እኮ ዋዕሮ ትግራወይቲ እያ። እንታይ ገይራትላ ንትግራይ? ኣነ ልዕሊ ማንም ትግራዋይ ከማን ተበልኩ ሓሶት ኣይኮነን። ልዕሊ ትግራዋይ፣ ኣነ ኤርትራዊት እየ እኮ። ኣነ እኮ ጓል ሰንሒት እየ እኮ። ግን ልዕሊ ትግራዋይ ኣነ ተጋፊጠ እየ ሚድያ። ምስ ኣብይ በል፣ ምስ ገለ በል፣ ብዓረብ ድየ ዘይተዛረብኩ። ብኹሉ ነገር ዓቕመይ ኣበርኪተ ኣነ እታ ዝኽእላ። ኣነ ብገንዘብ ዘይትትካእ ህይወተይ ኣብ ቁማር ኣትሒዘ ተቓሊሰ። ገንዘብ ሃቡኒ ይበልኩን። ሓሚመ ወዲቐ። ገንዘብ ትልምን ኣላ ኢላ ኣታክ ገይራትኒ። ገንዘብ ናይ ሶሻል እናበልዐት እያ፣ ናይ ህዝቢ ትበልዕ፣ ሚልዮን ካብ ህዝቢ ለሚና ኣብ ኣካውንት ኣትዩ ኢላ ሪፖርት ገይራትኒ። ግን ሓቂ ኣውፂኣትኒ። መንግስቲ ኩሉ ርእይዎ። ናፃ ሰብ ስለ ዝኾንኩ ግን ዋላ ሓንቲ ክገብሩኒ ይክእሉ እዮም ሽወደን። ዋላ ሰብ ፈትዩ እንተሃበኒ እውን ሽወደን ንምንታይ ሂቦምኺ ክብሉኒ ይክእሉ እዮም። ክሳብ ዘይሰርሕዎ። ግን ኣብ ዝኣተወ ሰልዲ የለን። ሕጂ እዚኣ ሰብ እዚኣ እቶም ተጋሩ ንዓኣ ዝድግፍዋ ተጋሩ ይኮኑን ይብሉና። ገሊኦም ተጋሩ ኣለዉ። ገሊኦም ግን ናይ ትግራይ ባንዴራ ዝገበሩ እዞም ናታ ጉሩፕ፣ እዞም ናይ ሃጂጃን፣ እዞም ናይ ምጠውዒን ንዓኣ ጉሩፕ ኣለዋ እሳ። ኣብዚ ሽወደን እኮ ጎስጓስ ኣሎ። ኣብ ሓደ መስጊድ ከምዚ ሓላፍነት ናይ መንበር ሓላፍነት ኣለዋ። ኣብ ስቶክሆልም ኣለዋ፣ ኣብ ኡፕሳላ ኣለዎም መስጊድ። ከምዚ ናይቶም መንበርስ ሓላፊት ናይቶም ጃርጃ፣ ናይቶም ዳዓሽ። እወ፣ ገባሪት ሓዳጊት እያ። ገንዘብ ኣብ በዓል ዒራቕ፣ ኣብ በዓል ኢራን ገለ ክህረሙ ከለዉ ብጣዕሚ እያ ገንዘብ ወርቀን ሸይጠን ኣኪበን ዝሓገዘ፣ ብዙሕ እያ ትሕግዝ ነዞም ዝተፈናቐሉ ሙስሊሚን ገለ መለ። ኣነ ዋላ ሓንቲ ብዛዕባ እሱ ሽግር የብለይን፣ ግን እዚኣ ቀንዲ ጸላኢት ህዝቢ እያ፣ ጸላኢት ክርስትያን እያ ክነግረካ። ሓራይ፣ ካልኣይቲ ሕቶ፣ እስኺ ከም ክርስትያን ኢኺ፣ ማለት ክርስትያን ኢኺ ነርኪ፣ ስድራ ቤትካ ካብ ክርስትያን ውለዱ እዮም። ኣነ ግን ካልኣይቲ ሕቶ ክነግረኪ፣ ኣብ ኤርትራ ዘሎ ክርስትያን እየ ጆን፣ ኣነ ክርስትያን እየ። Look at here፣ ኣብዚ ርአ፣ ኣነ ክርስትያን። ስለ ኣነ ዝዳ ኣለኒ ዳንስ ኣለኒ እንደዚስ። እሞ ኣነ ክርስትያን እየ፣ ውሽጠይ ዝኣምኑ ክርስትያን። ኦኬ፣ ኦኬ፣ ንኺድ። እንታይ ክብለክ ደልየ፣ ሃይማኖት ኦርቶዶክስ ሃይማኖት፣ እቲ ሃይማኖት ሃይማኖት እንድዩ፣ ግን መራሕቲ ናይ ኦርቶዶክስ ኣገልገልቲ ስርዓት ኮይኖም እዮም ተሪፎም ዘለዉ። ዋላ እዚ ሕጂ ንሪኦ ዘለና። ሕጂ እዚ ሃይማኖት እዚ ንሕብረተሰብና ጅሆ እዩ ሒዝዎ። ንህዝቢ ኣየገልግልን እዩ ዘሎ። ዘገልግል ዘሎ ንመንግስቲ እዩ። ስለዚ ህዝቢ ኤርትራ እንታይ ክገብር ኣለዎ? ንመራሕቱ እንታይ ክገብር ኣለዎ? እቲ ሃይማኖት ሕራይካ ሃይማኖት እምነት እዩ። ንማርያም ንጣዖት የምልኽ ዋላ ገለ የምልኽ። እዘን ሕጂ ዓንቶይ ቪድዮ ሸር ገይረን ዝነበርኩ ጥራሕ መዓከረን ኮይነን ማዕኮረን ተፈንዲደን ነተን ኣወዳት ብድሒረን እሰን ማዕኮረን ተፈንዲደን ማርያም ኢለን ክልምና ኢና ርኢና። ተረዲእክሎ? እዚ ሃይማኖት እዚ ህዝቢ፣ እዚ ሕብረተሰብ እዚ እንታይ ክገብሮ ኣለዎ ነቶም መራሕቲ? እስኻ ከም ጓል ተነስተይቲ እሞ ከም ሃይማኖታዊ፣ ከም ክርስትያን፣ እዛ ሃይማኖት ክርስትያን፣ ሃይማኖት ኦርቶዶክስ ዝበሃል እንታይ ርእይቶ ኣለክ እስኺ በዚ ዝገብሮ ዘሎ? ኣብ መጽሓፍ ቅዱስ እንታይ ዝብል ቃል ኣሎ መሲልካ ጆን? ኣነ ባይብል ስታዲ ስለ ዝተምሃርኩ፣ ሕጊ ዘይብሉ ህዝቢ ኮንቱ ይጠፍእ እዩ ዝብል። ሕጊ ጓሳ ዘይብሉ ህዝቢ ንኾንቱ ይጠፍእ። ኣብ መጽሓፍ ምሳሌ ኣሎ። ጓሳይ ዘይብሉ ህዝቢ ንኾንቱ ይጠፍእ። ሙሴ ንህዝቢ እስራኤል ስለ ዝጓሰየ እዩ ካብ ፈርዖን ኣምሊጡ ባሕሪ ተሳጊሩ ኣብታ ናይ መዓርን ጠስምን እተውሕዝ ምድሪ ከነኣን ኣትዩ። ንምንታይ? እግዚኣብሔር ጓሳ ስለ ዝገበረሉ። ጓሳ ዘይብሉ ህዝቢ ከንቱ ይጠፍእ እዩ ዝብል ቃል ኣምላኽ። ንሕና ድማ ሓንቲ እንድሕር ደኣ ሓደ መጓሰ፣ ጠለ በጊዕ ኣብ ለሰ ዝበልዓ መጓሰ ኣጣል ሃልየን ኮይነን ግን እቲ ሓደ ዝመርሐን ጓሰአን ወይ እቲ መራሒአን እንድሕር ደኣ ሃሪምካዮ ወይ ብጥይት ጌርካ ቀንፂልካዮ ወይ እንድሕር ቀቲልካዮ ወይ እንድሕር ዘየለ ፋሕ እየን ዝብላ። ገሊአን ኣብ ሓፁር ይኣትዋ፣ ገሊአን ኣብ ገደል ይኣትዋ፣ ገሊአን ኣብ ቀላይ ይኣትዋ፣ ገሊአን ከዓ ዝብኢ በልዐን ማለት እዩ። እንታይ ክብለካ ደለይ፣ ብዛዕባ ሃይማኖት ኦርቶዶክስ ዘይኮንኩ ኣነ ዝዛረብ፣ ብዛዕባ ሃይማኖት ጴንጠ ዘይኮንኩ ዝዛረብ፣ ብዛዕባ ካቶሊክ ዘይኮነ ዝዛረብ። ኣነ ምንጪ ናይዚ ህዝቢ እዚ፣ ህዝብና እኮ ጓሳ ስኢኑ እዩ ፋሕ ትብል ዘሎ። ህዝብና ጓሳ ስኢኑ ይጠፍእ። መጀመርያ ደረጃ ንቕሓት ናይቲ ህዝቢ ኣብ ሃይማኖት ከመይ ይመስል ዝብል ሕቶ ኣሎ። ህዝብና በቲ እምነቱ፣ በቲ ባህሉ፣ በቲ ሃይማኖቱ ኩሩዕ እዩ። ሓቂ ንምዝራብ ህዝብና ፈታዊ ሃይማኖት እዩ። ግን እንታይ ክብለካ ደለይ፣ ብመጀመርያ ጓሳኻ እንድሕር ደኣ ተወቂዑ፣ ጓሳኻ እንድሕር ጠፊኡ ኣላይ የብልካን። ብዓቢኡ መራሒ ሃይማኖት ፓትርያርክ ናይ ኤርትራ ብፁዕ ወቅዱስ ኣቦና ኣንጦንዮስ ኣብ ጉድጓድ እትዮሞ ኣብ ሸላቕ ዓፅዮሞ 16 ዓመት ጓስኡ ዝጠፍኦ ህዝቢ እንታይ ትፅበኻዎ? ጓሳ ዘይብሉ ህዝቢ። ካልኣይ ነገር ድማ ኣበይ ኣሎ ጓሳይ ኢሉ ክሓትት ዘይክእል ህዝቢ፣ ዓቕሚ ዘይብሉ ህዝቢ። ብወፅዓ ብዓለማዊ ተኣሽሙ ክትዋፈር ናይ ግድን ምኽንያቱ ጋይድ ዝገብረካ የለን። ዳሕራይ ድማ ኣቦና ተኣሲሮም፣ እቲ ንሶም ዝመርሕዎ ሲኖዶስ ተሃሪሙ ተኣሲሩ፣ ኩሎም እቶም ትሕቲኡ ዝነበሩ ካህናት ተወጊዞም፣ ተኣልዮም፣ ማዕርጎም ኣኽሊሎም ተሓዲጎም። ህግደፋውያን እዮም ዝመርሕዋ ቤተክርስትያን፣ ኦርቶዶክሳዊት ቤተክርስትያን ናይ ኤርትራ። ሕጂ ብመንግስቲ እያ ትምራሕ። ዓወት ንሓፋሽ ይበሃል ኣብ ቤተክርስትያን፣ ሓቂ እንድዩ? ዓወት ንሓፋሽ ኢልካ ኢኻ ተጠምቕ፣ ዓወት ንሓፋሽ ኢልካ ኢኻ ትቆርስ። ዓወት ንሓፋሽ ህግደፍ እያ ደላ እታ ቤተክርስትያን፣ ሻዕብያ እያ እምበር ናይ ኣምላኽ ኣይኮነን። ሃይማኖት ከዓ ኦርቶዶክስ ብዓብዩ፣ ኣነ ፅቡቕ ናይ ኦርቶዶክስ ፍልጠት ኣለኒ። ስርዓተ ቅዳሴ ኩሉ ተማሂረ እየ ኣነ ኣብ እግሪ ኣደይ ማለት እዩ። ኣደይ ቀሺ እያ፣ ንቀሺ ርብዒ ይተርፋ። ብዛዕባ ስርዓት ኦርቶዶክስ እንድሕር ክትመፅእ ኮንካ ናይ ብሓቂ እቲ ናይ ብሓቂ ናይ ኦርቶዶክስ ሃይማኖት ካራክተር ኣሎ ድዩ ኣብዚ ሕጂ ግዜ እንድሕር ኢልካ፣ ምናልባት ኣብተን ዓበይቲ ወለድና፣ ኣብተን ዓበይቲ ኣዴታት ተዘይኮይኑ ኣብዚ ትውልዲ እዚ የለን። 50 ሚእታዊት ክብል ይኽእል እየ፣ የለን። ንምንታይ? እዚ ትውልዲ እዚ ዝጓስዮ የብሉ። ካልኣይ ነገር እዞም ኣቕሽሽቲ እዞም ከብዶም ፈቲሖም ኣብ ማቴዎስ ወንጌል ምዕራፍ 23 ኣለካ፣ ቀሚሾም የንውሑ፣ ዘፈር ክዳኖም የግፍሑ፣ ኣብ በሪኽ ምቕማጥ ይፈትዉ፣ ስቡሕ ስቡሕ ምብላዕ ይፈትዉ፣ ሰብ ክንእዶም ይፈትዉ፣ ኣሳፊሖም በልዑ እዩ ዝብሎም። ማቴዎስ ምዕራፍ 23 ኣለካ። ኣብ ቅድሚ ሰብ ብፁዓን ኮይኖም ይረኣዩ፣ ደጊኦም ፃዕዳ ክዳን፣ ውሽጦም ልቕሉቕ መቃብር እዩ ዝብሎም ማቴዎስ 23 መፅሓፍ ቅዱስ። እዚኣቶም ንሰብ መልኣኽ ኮይኖም እዮም ዝረኣዩ፣ ኣብ ቅድሚ ኣምላኽ ግን ኣዕፅምትን ርኽሰትን ዝመልአ ልቕሉቕ መቃብር ይመስሉ እዩ ዝብሎም ማቴዎስ ወንጌል ምዕራፍ 23 ካብ 1 ጀሚርኩም ድሕሪ ኣንቢብኩሞ ብዛዕባኦም እዩ ዝዛረብ። 23፣ 24 ማቴዎስ መፅሓፍ ማለት እዩ። ሕጂ ብዛዕባ ምህለላ ትዛረብ ኣለኻ፣ ብዛዕባ ካልእ ካልእ ሃይማኖታዊ ነቐፌታታት ትነቅፍ ኣለኻ። እዚ ህዝቢ እዚ ከምዚ ገብር ኣሎ፣ እዚ ህዝቢ እዚ ንምንታይ ከምዚ ዘይገበረ ክብሎ ኣይክእልን። ጓሳ የብሉን፣ ዝምህር የብሉን፣ ዝመክር የብሉን፣ ዘቕንዕ የብሉን። ስለዚ ንሕና ክንቃለሶ ዘለና ሃይማኖትና ክምለስ፣ ክብርታትና ክምለስ፣ ኣስላማይ ብእስልምኑ፣ ክርስትያን ብክርስትኑ፣ ጀሆቫ ዊትነስ ብጀሆቫ ዊትነሱ፣ ጴንጠ ጴንጡ፣ ነናቱ እምነቱ ንማንም ሰብ ካልእ ኣታክ ከይገበረ ዝኾነ ሰብ እምኒ ክእክብ መሰል እዩ። እቲ እምኒ ንኻልእ ሰብ ኣታክ ክሳብ ዘይገበረሉ ገዛ ክሰርሐሉ መሰል እዩ። ኣነ እምኒ ክእክብ መሰል እዩ። በቲ እምኒ ገይረ ንኻልእ ክሃርም ግን መሰል የብለይ። ዝኾነ ሰብ ነናቱ እምነት ክህልዎ መሰል እዩ። ግን ብዛዕባ ኦርቶዶክሳዊት ቤተክርስትያን ናይ ኤርትራ ክትዛረብ ተኾንካ ብዓቢኡ ብቐንዳ እቲ ቀንዲ እቲ ርእሲ እዩ። ርእሲ ተኣሲሩ፣ ርእሲ ተቐንፂሉ ስለ ዘሎ ንምንታይ እዚ ትውልዲ እዚ ከምዚ ኢሉ ከይድ ኣሎ ክብል ኣነ ክፈርድ ኣይክእልን። ስለዚ ነቲ ቀንዲ ምንጪ ክድፈን ኣለዎ። ኖ ኖ ኖ ኖ፣ እንታይ ቀንዲ እሱ ራሶም እሳቶም ደይኮኑ እሞ ዝካትዕሉ፣ እሳቶም እቶም ናቱ ትሕቲ ዝነበሩ ኣቕሺ ደይኮኑ ዝካትዕሉ፣ ኣነ እንታይ ኣለኒ እየ ዝካትዓሉ? ኣበይ ኮይኖም? ኣበይ ኮይኖም? ኣበይ ኮይኖም? ኣበይ ኮይኖም ክካትዕሉ? እስኪ ንገረኒ፣ ኣበይ ኮይኖም ክካትዕሉ? ዋላ ኣብዚ ምስ መፁ ግደፍ፣ ኣብ ዓዲ ዘለዉ ሲደፍ ኣብዚ ምስ መፁ ዘይካትዕሉ። ኣብዚ ዘለዉ ደኣ እሞኒ መን እሞ ኣሎ? ኣብዚ ዘለዉ እኮ ኩሎም ህግደፍ እዮም። ኣቕሽሽቲ እኮ ህግደፍ። ኣነ ብሓፂሩ ይሓተክ ዘለኹ ሕቶ ሲ ኦርቶዶክስ ካቶሊክ፣ ኦርቶዶክስ ዝበሃል ሃይማኖት ኣገልጋሊ ስርዓት እምበር ኣገልጋሊ ህዝቢ ኣይነበረን። ካብ ሕጂ ዘይኮነ ቅድሚ 60፣ 70፣ 80 ዓመተ ምህረት ትብለክ ኣለኹ ኣነ። ከምኡ ዝብለካ ዘለኹ ኣነ። ከምኡ ስለ ዝኾኑ እኮ ጳጳስ ተኣሲሩ ብለካ ኣለኹ። ስለዚ ንኣምላኽ ከገልግል ኣይክእልን እዩ፣ ንዲክታተር ጥራሕ እዩ ዘገልግል እቲ ሃይማኖት። That's why ድማ ንኣምላኽ ዘየገልግል ህዝቢ ኮንቱ ይጠፍእ። ኣምላኽ ሓደ ሽማግለ ኮይኑ እዚ ህዝቢ እዚ ሃይማኖት ዘይብሉ፣ በስመ ኣብ ዘይፈልጥ፣ ኣብዚ መፂኦም ሃይማኖት ዘይብሉ ክድሓነ ዝብሉ ኣለዉ። ኣብዚ ሕጂ ይምህለሉ፣ ይፅልዩ፣ ኦኬ፣ ቤተክርስትያን ይኸዱ፣ ማዕተብ ኣለዎም፣ ነፀላ ኣለካ፣ ገለ፣ እዚ ኩሉ ሰብ ንደጋዊ ትርኢትካ ይዕዘቦ፣ እግዚኣብሔር ንልብኻ ይምርምሮ እዩ ዝብል። ሰባት ደገኻ ሪኦም ፃዕዳ ክዳን ዋይ ተቐቢሉ እንዲ ቤተክርስትያን ውዒል ክትበሃል ትኽእል እዩ። ውሽጥኺ ርኽሰትን ዝሙትን ዓመፅን ሕሜትን መሊኡ ተሎ ምስ ኣምላኽ እዩ ጉዳይኪ። ኣነ ድማ እሞ ንመራሒኦም ባዕላቶም ከዮም ኣሲሮሞ፣ ባዕላቶም ሓስዮም ኣቢሎሞ፣ እቶም መራሕቲ ከምኡ ከ ይብለክ ዘለኹ፣ እቶም መራሕቲ። ሕጂ ስምዓኒ፣ እንታይ ይብለካ ኣለኹ ጆን መሲልካ? እቲ ህዝቢ ባዕሉ ይብለካ ኣለኹ። እቲ ህዝቢ ንመሰሉ ክቃለስ ኣይደለየን። እቲ ህዝቢ ንባዕሉ በቃ እዩ ኣምላኽ። ስለዚ መቕፃዕቲ ናይ ኣምላኽ እዩ ዝወርደና ዘሎ እምበር ኦርቶዶክስ ስለ ዝሓመቐት ካልእ ስለ ዝሓመቐ ኣይኮነን። እቲ ህዝቢ ንሕና መግረፍቲ ናይ ኣምላኽ እዩ ዝወርደና ዘሎ። እዚ ኩሉ ዝወርደና ዘሎ ናይ እግዚኣብሔር ቅፅዓት እዩ። ስለዚ ምስሉይነት እዩ። ሃይማኖት ኣለኒ ገለ ዝብለካ ኣብዚ ኩሉ በስመ ኣብ ኢሉ ዝበልዕ ኣይኮነን። ክልተ ግዜ ይፅልኒ፣ ክድቅስ ከሎ ዝፅሊ ኣይኮነን። ኣብዚ መፂኡ ዝወራዘ ሃይማኖት ዘይብልካ ኢሉ። እዚ ህዝቢ እዚ ክጠፍእ ዝመረፀ ህዝቢ እዩ። ክጠፍእ ዝመረፀ ሽማግለ ዘምለኸ ህዝቢ። ኦኬ ኣዱ፣ ታንክ ዩ። የቐንየልና በሊ። ብሩኽ ምሸት። ስለዚ እዚኣ ወደሓንኩም፣ ብሩኽ ለይቲ። ኦኬ፣ ታንክ ዩ ኣዱ። ያ፣ እሱ እዩ፣ ካልእ ዋላ ሓንቲ የለን። ሰብሲ ክሓስብ ክኽእል ኣለዎ፣ ኖ? እንታይ ይሰርሕ ክፈልጥ ክኽእል ኣለዎ፣ እንታይ ይገብር ክፈልጥ ክኽእል ኣለዎ። ብሃይማኖት እንዳሸቀጥካ ካልእ ዕላማ ኣጀንዳ ናይ ህግደፍ ምባል ግን ክስታይ እዩ። ዓማፂ ህዝቢ ዓማፂ ስርዓት ፈጥረሉ። ህዝቢ ኤርትራ ዓማፂ ስለ ዝኾነ ዓማፂ ስርዓት ፈጢሩ ኣሎ። ብሕጂ ህዝቢ ኤርትራ ሓመዱ ነጊፉ ባዕሉ ክትስእ እንተኾይኑ ፅቡቕ ኣይተሰን፣ ግን ከም ዘለዎ ክድቆስ እዩ ማለት እዩ። እቲ ኣነ ኤርትራዊ እየ፣ ኣነ ኤርትራዊ እየ እትብል ጭርሖ ሕጥቦ ፅሕፍቲ ንዓኻትኩም ትሕቲ መሬት እያ ኣቲኻትኩም ዘላ። ነቲ ትሕቲ መሬት ኣቲኹም ዘለኹም ኣብ ጉድጓድ ተኣቲኹም ካብ ፅባሕ ንግሆ ክትስኡ ከም ዘይትኽእሉ ተደኒስኩም ከም ዘለኹም በዛ ኣጋጣሚ ክነግረኩም ንደሊ። ስለዚ ካብ ዝኸፍአ ኣብ ስደት መፂኻ፣ ዓድኻ ገዲፍካ መፂኻ፣ ኣብ ስደት መፂኻ እንድሕር ደኣ ንእሳያስ ተምልኽ ኣለኻ ተኾንካ፣ ብፍላይ እቲ ሃይማኖት፣ እቲ ኦርቶዶክስ ዝበሃል ሃይማኖት ክንቀፍ ዝግብኦን ክድምሰስ ዝግብኦን ሕብረተሰብ ካልእ ሃይማኖት ክደሊ ክኽእል ኣለዎ። ንኣብነት እዞም ኮተሊክ ራእይዎም። ኣነ ኣይፈልጥን፣ ሃይማኖት የብለይን። ኣነ ሃይማኖት ኦርቶዶክስ ኣይኮንኩ፣ ኮተሊክ ኣይኮንኩ፣ ገለ ኣይኮንኩ። ግን ኮተሊክ ተሪኢኻዮም ኣብ ኤርትራ ኣበየለ ሓውኻ ዝብል ፅሑፍ ፅሒፎም ርእይቶ ናቶም ነቲ ስርዓት የቐምጡ፣ ይነቕፉ ገለ። እቶም ኦርቶዶክስ ግን በቃ ደድሕሪ ኢሳያስ ኣፈወርቂ፣ ኢሳያስ ምስ ሰረሩ ካድር ምስኣቶም ኮይኖም ዲያቆናት ኣለዉ፣ ወታራት። እዚ ሕጂ ክነርእየኩም ዝፀናሕና ንኣሽቱ ቆልዑት ደቂ 16፣ ደቂ 17 ባዕሎም ይቕጥዕወን፣ ሓሙሽተ ሽዱሽተ ቆልዑት ይወልዱለን። ከምዚ ገይሮም ራስዮም ሒዞመን ማለት እዩ። ኣነ ብቐዳማይ ነጊረኩም እየ። ኣብ ሆላንድ ኣብ ደንሃቅ ዝበሃል ቦታ ሓደ ዲያቆን ንክልተ ደቂ ሓወቦይ ጥኒሱ። ድኳን ናቶም ነይራቶም፣ እታ ድኳን ብህግደፍ እያ ትመሓደር ማለት እዩ። ካብ ዓዲ ዝመፀ በርበረ፣ ጨው፣ ድስቲ። ሕጂ እተን ቆልዑት እታ ሓንቲ ኣብ ካምፕ እያ ነይራ፣ እታ ሓንቲ ኣብ ወረቐት ነይርዋ። ንክልቲአን ደቂ ሓወቦ እዚ ዲያቆን ኣጥኒስወን። ንክልቲአን። እዚ ዓይነት ርኽሰት ዘለዎ ሃይማኖት እዩ። ስለዚ ሃይማኖትኩም ኣፅርይዎ። ፃዕዳ ዓለባ ጌርካ፣ ዙርያ ጌርካ ከይድካ፣ ማርያም ኣኒቴ ማናና ኣኒቴ ኣድሕንዮ፣ ቤተክርስትያን ኣሎ ከዓ ከምዚ በትረ መስል መስቀል ናይ እምባደንደን ቆቢዕ መስል ገይሮም ድግን ትክሳ ንሳ ኩሉ ሰብ ስዋ ይስተ ገለ ምታት ማይክል ጃክሰን ገለ እንዳደረፍካ ተሓድር ገለ። ምፅእ ኢልካ ሽዑ ሃይማኖት ኦርቶዶክስ እኮ ከምዚ ንፁሃት ኢና ዶ ገለ ገለ ገለ። ሃይማኖትካ ፅርዮ፣ ሃይማኖትካ ፅርዮ። ኣነ ኣብቲ ናትኩም ሃይማኖት ካብ ምእታው ዕድመይ ሙሉእ ኣብ ቶራቦራ ወይ ከዓ ኣፍጋኒስታን ምንባር ሕሸኒ። ምክንያቱ ከምዚ ዓይነት ሃይማኖት ኣነ ኣየድልየንን እዩ። እቶም ሃይማኖት ኣለና ትብሉ ሃይማኖትኩም ኣፅርዩ። ነቶም ኣቕሽትኹም ኣርሙ፣ ንቐፉ። እንተዘይነቒፍኩሞ ክሓዊ ይክእልኒ። ካልእ እንታይ እዩ? ኣነ ቀዳማይ ነጊረኩም እየ። ኦርቶዶክስ ማለት ዘይንቕነቕ ሓይሊ እዩ ዝብል እቲ መፅሓፍ፣ ወይ ከዓ ተሪር ዓንዲ እምኒ ዓረ እዩ ዝብል። እምኒ ዓረ ማለት ተሪር ማለት እዩ። ተሪር ዘይንቕነቕ፣ ዘይንቕነቕ ሓይሊ ማለት ከዓ ፀማም ማለት እዩ። ፀማም ዘይርድኦ፣ ጥራሕ በቲ ሃይማኖት ፀሚምካ ኦርቶዶክስ በቃ መዝሙር ኣብ ማርያም ትኣምን፣ ኣብ ጣዖት ትኣምን፣ ኣብ ሓደ ገለ ትኣምን፣ እንታይ ከም ዘላ ዓለምና ግን ኣይትፈልጥን ኢኻ። ነቕሽትኻ ከዓ ካብ ሰማይ ማና ዝወረደ ኣቕሽቲ ጌርካ ትወስዶም። ኣዴታትና ሸጥ ኣቢለን መዓንጠን ቅናተን ገይረን ኣቕሽቶም ክመፁ ከለዉ ሰስጎ ዓፅሙ ሜስ ገለ ሰትዮም ቁልፎኦም እንዳንውሑ እንዳበሉ ሽዑ እንታይ ምስሉልኩም? ቀሺ ዝበለካ ግበር፣ ቀሺ ዝገበሮ ኣይትግበር። ቀሺ ኣብ ኣንጎሎ ከይዱ ይንይኽ ረውእ ገለገለ፣ ቀሺ ዝገበሮ ግን ኣይትገብርን ኢኻ። ቀሺ ዝበለካ ግን ግበር ይብለካ። ቀሺ ዝገበሮ ግን ኣይትግበር። ፅኒሕ ኢሎም ሽዑ መን ግጥምን ዜማን ኣውፅኡ ኣነ ኣይፈልጥን እየ። ተካ እንታይ በለትካ ምሸት ኣቦኻ ምስ ገሸ ባምባ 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 ኣብቲ ከበሮ ከዓ ኣሎ። ሕጂ ቀሻ ተካ እንታይ በለትካ ምሸት ኣቦኻ ምስ ገሸ። ሕጂ ኣቦኻ ምስ ገሸ ውሽማ፣ ውሽማ፣ ውሽማ ኣቦኡ ምስ ገሸ ይሰርቕ ማለት እዩ። ከምዚ ዓይነት ትርኢት ዘለዎ ቁንቁኛ ሒዝኩምስ ኣብዚ መፂኹም ንዓይ ሕሉፋት ሰብ ሃይማኖት ኮንኩም ንዓይ ኣይተቕረቡኒ። ትንቀፉ ኣለኹም፣ ነቐፌታኹም ፍለጡ። እቶም ኣቕሽትኹም ዲያቆን ኣለዉ ከዓሲ ኣብ ሓደ ናይ ወደ ኦኬ እየ ከይደ። ምክንያቱ ዓመት ቆልዓ ነይርዎ። ዓመት ቆልዓ ነይርዎ ከይደ፣ ዝደንፀወኒ ማለት እዩ። ዝደንፀወኒ ኣብ ህይወት የምሉእ። ምግቢ ክንበልዕ ገለምታት ተቐሪብናስ እንጀራ ወሲደ ፀብሒ ገይረ ሂቦምንስ ኪድ ኣብ ባርኮ ኢሎምኒ። ኣበይ ክባርኾ ኢለዮ ነቲ ወደኮይ ማለት እዩ። ኣበይ ክባርኾ? ናብቲ ቀሺ ከይድካ ባርኮ። ሓደ ሕርጉስ ቀሺ ነይሩ ኣብቲ ጥቓና ማለት እዩ። ኪድ እንታይ ምስ ባርኾ ባዕለይ ባሪኸዮ ኣለኹ ኢለ ይበልዕ። በሊዐ ድሓር ነዕልል ገለመታት ድሓር ይእክቡ ገንዘብ። ገንዘብስ እክቡ። ፈሊጥኩም ኣለኹም? ናይ ትራንስፖርት ዝመፀሉ ክኸፍልዎ እኮ እዮም። ካልእ ከዓ ኣለዎ። ናይ ትሽዑ ዝመፀሉ ከዓ ክኽፈል እዩ። ድሓር ንሓደ ፅግዕ ኢለዮ፣ ነቲ ወዲ እኮ እዩ ከም ዘይምልሰለይ ይፈልጦ እየ። ንሓደ ፅግዕ ኢለስ፣ "እዚ ገንዘብ ንምንታይ እዩ ዝእከብ ዘሎ?" እብሎ ኣለኹስ፣ ነዚ ቀሺ እንታይ ስለ ዝገበረ? ናይ ትራንስፖርት ናብዚ ስኻ ስለ ዝመፀ። ክንደይ ኢኹም ከክንደይ ከ? ነፍሲ ወከፍ 30፣ 15 ዩሮ። ኣብኡ ከዓ ልዕሊ 30 40 ሰብ እዩ ነይሩ። ናይዚ ዓዲ ፕራይም ሚኒስተር ከምዚ ኣይክፈልን። ኣብ ሰዓት እንድሕር ንሓደ ሰብ ናይ 15 ደቂቕ፣ 20 ደቂቕ ብትሬን መፂ እሞ ሰዓት 2 ሰዓት እንተ ጸኒሕስ ካብ ሓደ ሰብ 30 ሰብ እንድሕር ዝኽፈል ኮይኑ እሞ ወርሓዊ ደሞዝ ከ ኣለዎ። ወርሓዊ ከ ኣዋፂኦም ዝህብዎ ኣለዎ። እዚ ደይኮነ እንተ ሃይማኖትኩም? እዚ ደይኮነ እንተ ሃይማኖትኩም? ንሓደ ሰብሲ ብኸምዚ ዓይነት ተብሎ፣ ቧ፣ ንዓ፣ ካብዚ ህድመኒ። ኣነ ምስ ናይ ኒቃዲሞስ ዓርከይ፣ እዞም ናይ ኮቶሊክ፣ ደሓን ኢኹም፣ ንስኹም ከማን ኣኽረርቲ ኢኹም፣ ግን ደሓን ኢኹም። እቶም ኮቶሊክ ቁሩብተይ ትዛረቡ ኢኹም፣ ቁሩብተይ ዓገብ ትብሉ ኢኹም፣ ኖ? ደሓር ኮቶሊክ ምሁራት እዮም። እቶም ኦርቶዶክስ ኮኒ ሕጂ እዮም ከማን እንዳማዕበሉ ከይዶም ቁሩብተይ እምበር፣ ትምህርቲ ዝበሃል እኮ የብሎም። እቶም ሓለፍቶም፣ ላዕለዎት ሓለፍቶም እኮ ደናቑር እዮም፣ ሽሞም ሽም ኣቦኦም ናይ ጽሑፍን እዮም። እታ ናይ ግእዝ ጥራሕ እታ ኣኒጆን ወንወና ሮኒ ናናና ናና ትብል ብቐሺ ይብሉ፣ ዕጣን ገለ ዓጣጢም እንታይ እዮም ከም ዝዛረቡ ከማን ኣነ ኣይፈልጥን እየ። ኣዴታትና ከምታ ዝሰምዖ ዘላ ኣሜን፣ ኣሜን፣ ኣሜን ከምዚኣ ጥራሕ እየን ዝብላ። እዚ እዩ፣ እዚ ቀቲልና ኣሎ። ካብዚ ውፁ፣ ካብዚ ውፁ። ኣዴ መዓረይ፣ ካብዚ ውፁ። ኣብ 21 ክፍለ ዘመን እዚ ሃይማኖት እዚ ዝፀፍፍ ተኾይኑ ፅቡቕ፣ ዘይፀፍፍ ተኾይኑ ኣነ ሓድሽ ሃይማኖት ከምፅኣልኩም እየ። ጆን ብላክ ሓድሽ ሃይማኖት ኣለና ኣነ። ኣነ ዝኣምነሉ ማለት እዩ። ሓድሽ ሃይማኖት ከምፅኣልኩም እየ፣ ንዓኣ ንእመነላ፣ ብኣ ንኸይድ። እቲ ሓድሽ ሃይማኖት ከዓ ልብኻ መጀመርያ ንፁህ ትኸውን፣ ዓድኻ ከዓ ትፈቱ፣ ሃገራዊ ትኸውን፣ ካብ ሓሶት ትርሕቕ፣ እዚ በላቤሎ ገለ ትገድፎ፣ እታ ሽምታ ናይ ሃይማኖት ግን ምነገርኩኹም ነይረ። ስለዚ እዚ ሃይማኖት እዚ ንሰብ እዩ ዘሽክዕ ዘሎ፣ የሽክዓኩም ኣሎ። ስዋ ኣብ ወፃኢ መፂኻ ስዋ፣ ኣቐሽቲ ዲያቆን ንክልተን ሰለስተ ደቂ 15፣ እዚ ሕጂ ትማሊ ዝነበርኩም ጓል 16 ዓመት ሲ ንወዲ 48 ዓመት ካብ ኢትዮጵያ መፂኡ ተመርዕዩ ወሊድላ ሓሙሽተ ቆልዑ። ጓል 16፣ 17 ቆልዓ። ሕሰብዎ ሕጂ። እሞ ሓሙሽተ ቆልዑት ዓመት ዓመት ኢኻ፣ ኣብ 6 ወርሒ፣ ኣብ 6 ወርሒ ኢኻ ዘጥንሳ። ምኽንያቱ ስዋ እያ ትፀምቀሉ፣ ተጎንቢሓ ስዋ እያ ትሰርሓሉ። ስራሕ ውዒሉ ክመፅእ ከሎ ስዋ፣ ፅራይ፣ ሓተላደ ገለ፣ ገለ እናተባሃለ ብርዚ፣ ሜስ፣ እዚ ገለ ግበሮ፣ ገለ መዓር፣ ገለ እንዳገበርካ። ነዞም ኣቐሽቲ እዚኦም ከምዚ ልሚድኩሞም ኮራፕሽን እዩ እኮ እዚ። እዚ ኮራፕት እኮ እዩ። ኮራፕት እኮ እዩ። ስርቂ እኮ እዩ። ብኸብዶም እዮም እኮ ተገዚኦም ዘለዉ። ኣብ ስራሕ ክውዕሉ ከለዉ፣ ቁልፎም ትጸብብ፣ ኣብ ገዛ ምስ መጹ ቁልፎም ኣግፊሖም፣ ከብዶም ናይ 9 ወርሒ ጥንሲ ዘለዋ ሰበይቲ ይመስል ኣብዚ በጺሑ ድንድሽ፣ ድንድሽ፣ ድንድሽ። እምባ፣ ስማዕ እስከ፣ ከምዚ፣ እዚ መግዛእቲ፣ መግዛእቲ ቱርኪ እዩ እዚ። ስለዚ ጠጠው ኣብልዎ፣ ኣነ ኣይኣምነሉን እየ። I'm sorry to say that። ክነቕፈኩም ከለኹ ብጽልኢ ኣይኮነን፣ እቲ ሓቂ ዝኸይድ ዘሎ ግን፣ መራሕትኹም ኣብ ናይ ስርዓት ህግደፍ ኣገልገልቲ እዮም ዘለዉ፣ ተኣረሙ በልዎም። እዚ ዝብል እምነት እዩ ዘለኒ ሎማዓንቲ። የቐንየለይ ጽን ኢልኩም ዝሰማዕኹምኒ። ኣብ ቀጻሊ ክንራኸብ ኢና። ዕረፍቲ ስለ ዘለኹ እየ ሎሚ ሶኒ ኣትየ፣ ምኽንያቱ ሰሙን እዚ ዕረፍቲ እየ። ሰራዊት ስርዓት፣ ሰራዊት ትግራይ ኣብ ኩሉ ቦታታት ይዕወት ኣሎ። ህዝቢ ትግራይ ብደሙን ብረሃጹን ክዕወት እዩ። ኣንጻር ህዝቢ ትግራይ ዝኸድኩም እቶም ጀልጃላትን ጥባሕ ጥባሕን በዓል ኣባጃማ፣ ዓርኪ ባገሪማን ካልኦትን ካልኦትን፣ ኣብ ስረኹም ሸይንኩም ኣለኹም። ንውጹዕ ህዝቢ ዝድግፍ ኩሉ ግዜ ወጽዓ ንኹላትና እዩ። ንኹላትካ ስለ ዝኾነ እቲ ወጽዓ ኸኣ ኣብ ኩሉ ሕብረተሰብ። ህዝቢ ኤርትራ ግን ከይተወጽዐ ውጹዕ እንዳመተ ንሞት ዝፈርሐ፣ ባዕሉ ሱሳይድ ዝወስድ ዘሎ ክድንገጾ ዘይግብኦ ሕብረተሰብ እዩ። ህዝቢ ኤርትራ ሽግር ተጋጠሞ ንዓይ who cares? እዝኒ የብለይን ኣነ፣ እዝኒ፣ ነዛ እዝኒ የብለይን። ምኽንያቱ ባዕሉ ዘምጽኦ ሰበብ እዩ። ደሓር ሓሶት ኣሎ፣ ሓሶት። ዘይስኻ ትመስል፣ ትሕሱ። ኣነ እኮ ኤርትራዊ እየ፣ ኣነ እኮ ከምዚ እየ፣ ኣነ እኮ ከምዚ እየ። ኣብ ዓድኻ ገዲፍካ ሰዲድካ መጺኻ ኣብዚ፣ ሒዝካዮ ዝመጻኻ ኮስቱመ ዘይቀየርካ፣ ኣብ ኣጠልጥያ እንዳኸደት ኣብ መዓልቲ፣ ኣብ ወርሒ ሓንቲ ግዜ ሻወር እንዳገበርካስ፣ ኣብዚ መጺኻ ክትንየትን ክትምካሕን ገለመታት፣ no way። ነብስኻ ፈትሽ በጃኻ ኢለካ። ኣንነትን ትምክሕትን ንሓደ ሕብረተሰብ የውድቖ እዩ። ምኩሕ ሕብረተሰብ ወደቓ እዩ። ከም ህዝቢ ኤርትራ ገይሩ ዝወደቐ ኣብዛ ዓለም ዋላ ሓደ ኣካል የለን። ከም ህዝቢ ኤርትራ ገይሩ ተመክሐን ከም ህዝቢ ኤርትራ ገይሩ ዝወደቐን ዋላ ሓደ ኣካል የለን። ስለዚ ህዝቢ ኤርትራ ካብቲ ወዲቕዎ ዘሎ ክትስእ ክኽእል ኣለዎ። ሓመዱ ነጊፉ ክትስእ ክኽእል ኣለዎ። ተዘይኮይኑ ነበረያ ነበረ ኮይኑ ይተርፍ። የቐንየለይ ጽን ኢልኩም ዝሰማዕኹምኒ። ኣብ ቀጻሊ የራኸበና። ጆን ብላኪኖ ዘማሳዊ ነገጂ መለኪኖ። እዘን ዘምዘምያ ደንብያ ገለመታት ገለገለ ብሕጓ ገለ ክትረኽባና ትኽእላ ኢኽን። ሕጽኖት ብቐዳማይ ጽብቕቲ እያ ነይራ፣ ሕጂ ካልኣይ ደንብያ ተድልየኒ ኣላ። ቁሩብተይ ወዝና ቅይርይር ክነብል። ንሳ እኳ ሓሊባ ሓሊባ ሓላው ስጥሕ ገይራትና እያ ከይዳ፣ ደምና ገለ ሰታትያቶ ጸማሚቓቶ ከይዳ። ሕጂ ካልእ ደንብያ ኢና ንደሊ ዘለና። ብሩኽ ለይቲ ክብለኩም እፈቱ። የቐንየለይ ጆኒ።